جاني لك جميل أن لسانك بس سجل لك وجلك سجل كل ولك يتكلم كل لسان أنت وتعمل عملك إجاك سمس ملاك أنت لكل جيس قال كل جنس جوا كنا بك مهارنا قدس ولكم زي بلانت مسس وتصلي كما جبل قدوس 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 بجابي رامي ينبرك هذا الله كل اللي فكار منزل ألم ألم تنور كم سراك سامرا كم سميك سعدب سم كان زل ألم ألم تمسكن سلام لخنت كان سلا فتارينت سلا قويتنت كان سلا نكسنت كان سلا ملكوتنت كان قدس بجابي رامي نخبرك كان مسكنت كان قلبلك كان جزاك جميلنا دمان شغلك ساعات ليتي زبارك كان نسخة أم أمرهم جرم ساعات زماتي أدمر فالفلم وقحتا بيتك ترفنا لبنانا بخان قعرينا لمنا لنا صلتنا لمنا أطعنا مسوعتنا كله أبقى نخا قبول قبر لنا علم سلام نزازل لنا يهجر سلام هجرنا نهجنا نقرابتنا من بنادم سلام هبنا ولسم ودات انت تصبقين ودات كلنا تصبقنا الحمام دلو فوسخا الحزن دلو مسنا أخا ميم سمين دلو مساحات الجنقم دلو لما مسوره فطر لهم أملخنا تأثيرهم دلو فتح لنا نفسات عقرتك وعماتك أبونا أنطونيوس ولا تأجزي ولا تجدان ولا تتمسائي نفس كلهم سماعتات إرتراني نفس عرفتها بلنا أبسمايات نبر أبونا اسمك يقدس من بسخات نساء فاركام تاب سمايكم ادمان بريفنا ألف مقبنا لما هذا احنا نزبدلنا بدلنكم زحلقنا لهم بدلنا نوسفنا دقنا وقفاد احنا ننبر فتنا يتتونا من بسن حيلي كبر نزل على منتكايما من أوزت كمرة ناي قدس كبريم ملا سلام تا سلام لك نحن دنگل سيغافون دنگلي فعلي جابير تواد كوي تاسراوي سلام لك مسغي كاب عن السبرق في فركرسكم بركم تسق يا بير مسافئي أوفيس تدسولك فتياتنا سري لنا نفتود قيس كرسوس من تانا نحرات لمن الماء استعوي سرق دينام لك من رانيس كرسوس كان كان سريات يدم ساتيا بسوا بلور كساتي برهان انتم عوية كانوا توحيد يكونا ترون سارقو زناك بسمكم مفتانون تخاني يرسين اسكولون سمين جيو مهارن كرسوس العصر جيو مهارن كرسوس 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 كمون بنتك جيتنا مريم مهارن كرسوس العصر تبنتي بنتك جيتنا مانكسوس بنتك جيتنا مانكسوس بنتك جيتنا مريم مهارن كرسوس بنتك جيتنا مريم مانكسوس بنتك جيتنا مريم مانكسوس بنتك جيتنا مريم مهارن كرسوس بنتك جيتنا مريم مانكسوس بنتك جيتنا مريم مانكسوس بنتك جيتنا مريم مهارن كرسوس بنتك جيتنا مريم مانكسوس بنتك جيتنا مريم مانكسوس بنتك جيتنا مريم مهارن كرسوس تفسي مريم لأدام فاسكاه ومائدة الهوان تيتاس مقبه زانو مكون لولج وتنسيه ورابرتش زبتيه يتركب كمان منو زي تكز ومنو زي لاهو ኃይለ ተአምር ችዝንቱ ሰበናጨር ውዳሴት መየሰት መዚያን በማይተመ ቅድስ ሥላሴ አርሳ ቃርብ ትንችድ ወንቀት ክትከይሴ فسه ማርያም ወለተ ዳዊት ወወልድ ጽጌመ ዳርገ ለአብርሃም ምስል ወጉን ያሰፈሳሃ ንጥቀ ዘናታምር ችለላዱ አይሁድ ሰሶበ መንክራተ ችክድ ሕያዋንዮ ሲወተ ወረዱ አኩተች ማርያም ወንሴባሃች ወትር ሰርከ ወነግሃ ኩሎ አሚሬ ኃይለ ተአምርኪ ዝንቱ ሰበ ንርየ ህብረ ለልበ ጠቢባን መላእክት
ዘያረሶ ለርሶም ወለሕፃናት ወለሕፃናት ይከስስ ይከስስ ስውረ አንሶተ ነዳይስ ዋለም ሸንጀት የድቀቱ ወለልበች እስመ ከማሁ ስምረቱ ወለዝኔ ፈቀርቼ ታሰን ይለቱ ጽብይ ማርያም እለ ይጸብዑኒ በተሃይሎ ወግፍዕ ካይበለ ይገፉኒ ኩሎ ታምረች ታሪ ወለወልደች በቀሎይ ብላብዳኮን እግዚአብሔር ኢሃሉ ሸበላልየሁ ፍጥነ እያርአየ ኃይሎ ማርያም ምስለ ወልደች ነዋይ ከመታውድቂ ፉጥነ ርእሰ ጸር ወጸላኢ ጣይት አንቲ ማእከለ ግፎ ወገፋኢ ብፁብስ ድቀተ ጸሩ ዘይርየይ ወብፁ ካይበ ፍታች ሰማይ እስከ ማእዝየኑ ይህሉ ማእከለ ብካይ ወእንባዜኦ ናዛዜ እንተ ወለች ናዛዜ ወንግሥት በኳኢት ብኩን ይእዜን እምዝኒ ያቤል ታምርች ንግሥተ ኩሉ ወሃበተ ተክል ለዋህደች መስቀሉ ሰራዊተ ደዌ ይክሉ በሪሆተች ማርያም ቀዳሜ ኩሉ ተሃቡ ወአፍቅሮትች ካይበ መሰረተ ጥበብ ጠይቆ ውሰታምረች ዝእትይ ለዘአብአ ናፍቆ ሲኦላጻቆ ካህናት ቤተችስ ማርያም ርግቤ ገሊላ እንዘ ታምር ኃይላ ያበልጽ ደብረ ወይነ መሉ ሰግላ ቤቱ ዘይጸመዶ በቅድመስ ያነስዶ ተስፋሁ ይረክብ ወይፈጽም መፍቀዶ እቀብኒ በተአምርች ወአድኅነኒ እማቴ ከመ አድኃኖ ወልደች ለዮናስ ወልደ እማቴ ለዕረፍት አንቲ ማርያም ጰንጠቆስቴ ያጸነ የብስስዋተች ፍቅርች ስቴ
ስስይኒ ማርያም ለጸማድች አሳ ህብስተ አእምሮ ሰናይ ወወይነ ጥበብ ህልብዳትያቴ ምለዘክርትየ የበረራይ ጭጹ ከማንሰይ ስኪ ወማየት የለጽሙ ከል ጊዮርጊስ የዋን በለመስበቱ በለመስበቱ አንከ ከመይትከም ማርያም መርባል በአንተ በቀል ወጊ ኦ ፍጡነ ረድኤት በብዙ ጾታ ከመግዝእት ከርግበ ኤፍራታ በሰማይ በላሉ ወታይታ ጊዮርጊስ በስመ ቴዎብሳ ሞገሰትም ታበኒ ከመስም ከመንዳ ጊዮርጊስ ከወትረ ጸሎተነ ወቃለ ስራእነ ኩሎ ሩባቤ ካሎ በሰላም ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በድናኪ ወድንግል በስጋኪ መእግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ነሥእኮ ለአምላከ ምሕረት ዘረዳይኮ ለአብርሃም አመይቀትሎም ለነገዛ ዳንኮ ለይስሐቅ እምነ በንጥባይ ዘመራይኮ ለያዕቆብ በውስተ መንገድ ወአሰራይኮ በዳእ ሌሊት በሀበ አቆሞን ለሐወል ዘአዕበይኮ ለዮሴፍ በብሔረ ባዕድ እግዚአብሔር አምላክነ አብ ሰማያት ትነብር አቦነ ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከሙድማ ምድሪ ይኩን ዕለተ ምግብነ ለመሃበነ በደሎም ከምዝሓደግና በደልና ናሳን እንደገና ክፋድሕነና አፈተና ይገትወና ንግሥትን ኃይልን ክብርን ዘለዓለምነት ካይማእሜን ወእግዝእቴ ማርያም ብነ ቅዱስ ገብርኤል ሰላምታ ሰላም ለክለሁ ህሊናከ ድንግሊከ በሥጋከ ድንግሊከ ያለ እግዚአብሔር ጽባሕ ጎይታ ሰራዊት ሰላም ለክለሁ ንስኺ ካብ አንስቲ ብረክቲ በረከትኩም ርኢኩም ለተጸጋ እግዚአብሔር ምሳኺ ኦ ፍስሕት ደስ በልኪ ኃጢአትና አሰሪየልና ንፍትሕ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እወ የአምላክነ ዘሃደፍ ክለ ንጉሠ ታቦት ወለዳንኤል ማፋናዊስ ወለእንስስና ምድረበናት ዘላኮ ለሙሴም ሳብየድ የረድኤት ዘመራይኮም ለሕዝብ ከማተ በደመና ኩለ ሌሊት ህብረ እሳት ወተናገር ከበዲበ ነቢያት ወአሰራይ ከጸጋ ከላለ ሐዋርያት እንዘ ጉባኤነ እሙንቱ ውሳድ ቤት ወረደ ለዓሌሁ መንፈስ ቅዱስ ከመዘ እሳት ወተናገሩ በነገረ ኩሉ ባህርቱ በሐውርት ወእተ መንፈሰ ከፈኑ አመዲ ሰማይ ወምድር ባርክ ማህበረነ
በኩሉ ጊዜ ወኩሉ ሰዓት በአሐዱ ወልድከ ዘወትረ ከም ስምሱ ቅዱስ መንፈስ ስብሐት ወኢዜ ይእዜኒ ዘልፈኒ ወለዓለመ ዓለም አሜን። ካዕበነ አስተበቁ ለንግሥተ ኩልነ ማርያም እምነ ወለእግዝእትነ ሙዳነ ኢየሱስ ክርስቶስ ንጉሥነ አስብነ ሰበቆን ወድስ በተአምሪሃ ብዝሃለ መጸባዖት ንግቦ ስለትነብሩ ተንስኡ ወለታረሙ ማአውስኡ ማርያ በቃለ ስብሐት ጸውዑ ወአጽምዑ ተአምረ ድንግል ከመ ጸልዩ ቅድመ ለቅድስት ድንግል ምሕረተ አብ ወእመ በግ ቡርክት አንቲ ማርያም ቡርክት አንቲ ማርያም በናታ አንቲ ማርያም ንስግድ ወንግነይ ላቲ ንትፈስሕ ወንትሐሰይ ባቲ እስመ አምላኪት ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት ስብከቶም ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ መንግሥተ መስቀሉ ሀብተ ረድኤት ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትሮ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን ኦ
ክርስቶስ ማረነ ማረነ ተማርያም መሐረነ እንደ ማርያም ተማርያም መሐረነ ማርያም ማረነ ክርስቶስ ማርያም ምሕረተ ወልድኪ ያውፀነ ማርያም ሰአሊ ለነ ማርያም
ለለ ሰአልቦ ደግባረ ደዊው ለወልኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ማሪ እስራኤል እግዚኦ ምሕረተከ በላዕሌነ እግዚኦ መዓተከ እምኔነ እግዚኦ ከቦ ለኵሎሙ ሕዝበ ክርስቲያን እግዚኦ ነፍሳተ አግብርቲከ ወአዕማቲከ ኩሎሙ እግዚኦ ነፍሰ አቡነ እንጦንዮስ እግዚኦ ከቦ ለጳጳሳቲነ መቃርዮስ ወሲኖዳ እግዚኦ ከቦ ለአገሪትነ ኤርትራ እግዚኦ ከቦ ለዛቲ ሀገር እግዚኦ ከቦ መካንነ ደብረ ሰላም መድኃኔዓለም ዳቱ እንተጸበቀ ይሞ መወዳእታ ኩልና ድማ አጸበቀልና ነፍሳታ ግብርቲከ ወአማቲከ አቡነ እንጦንዮስ ወለተ እግዚ ወለተ ኪዳን ወለተ ትንሣኤ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ንፅናዕ ካባኻ ይመስኻ ፀናናዓልና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ምታ ብሰማይ ከምኡ ድማ ምድሪ ይኹን መዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና እንድገልና ካብ ክፉ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሚን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሉ ሕሊና ከደንገል ኢኺ ብስጋ ኹን ደንገል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ተስሓልከዮ ምድረከ ሃሌ ሃሌሉያ ሃልከዮ ምድረከ ሃሌ ሰንበተ ፍስሓ ወሰላም ለለምነ ሚጥማተከ ምኔነ ሃሌ
ያ ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይሰአለነ ያስተሪርቶ በላዕሌነ ሰርአለነ ሰንበተ ለዕረፍተ ዚአነ ፍስሃ ወሰላም ለእለ አመነ። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ አብጥረ ዲየቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ያሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ ማረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወዳነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳልቦ ምሕረቱ ያህሉ ምስለ ኩሉ ሕዝበ ክርስቲያን ምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ዘጠምቀ አብሰይ በለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳተ መዓልቲ ከሙታት ተበለይሰ ብምስጋና ናብ ሰማይ ዛረገ ኣብ የማናቦ ዝተቐመጠ ንያዋንን ንሙታንን ክሰርሕ ሓድሽ ክመጽእ እዩ ጎይታ በለና ምስጋናና ምስጋና ንወን ምስጋና መንፈስ ቅዱስ ይሁን ሎሙን ኩሉ ዘላለም ዓለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር ሕያው ተሳለነ ስብሐት ለእግዚአብሔር ርቱ ይደሉ ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኽጥቦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣሪ ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓርብ ናይ ብቐቲ ኻሊኻ ንስኻ ብዘየቋር ምስጋናን ባዕሉኽ ሰራዊት መላእክትን ትምስገን ኢኻ ብኢ ዘይተፈጠርካ ብኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑሎም እያከ ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ንዝፈጠረ መዝገብ ጥበብ ረዳኣ መንፈስ ቅዱስ መሃብ ዘብቲ መምር ቅዱሳን መሰረት ዓለምን ዝኾንካ ጸሎን ጸሃን ትቕበል ኦድ ዋህድ ንዓኻ ነመስግን ኣለና ቀዳማይ ወኽርናዮም ካ ነዞም ንጽዋዓካ ንኣና ንኹሉ ዝኸውነትካ ጸጋ ዝሃብካና ንስኻ ኦ ነብሪ ዘይብሉ ንጹሕ ቦጻጽን ቁንቁንን ዘየባላሸው ሃብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘብቶም ዓለም ከይተፈጥነ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ኣባና ዝነበረ መዝገብ ጽልመ ታሪክ ካብ ፍቓድ ኣቦኻ ብረኻልና ካብ ማዕሙፀን ድማ ብርሃን ኣውፅኻልና ካብ ሞት ኣድንካ ሕይወት ሃብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ
نعاخانا أملاخنا خنودسم زي مقرات قدس عكنا مسكن برانا بالناس بون نعاخا يودس اللو لكل نزغان كايز ودي بير مسنا يزل على من قزغاز مسقانا زي مثال ساقزي كافنا نقرب لنا كل فترة دما بمرعاد من فسرحاتن يمسكنك كالو وكل نفس روح وكل نفسات تركان باغاتن يعمل نبر منافسهم توم وحسن عبالات كوانا زداخا كاب طفعات ودبي وزغون كان ننسغاخا نفتنا يزل عالم تسفى مدحان زلو توقيم يقوي زغون كان ننسغاخا نتوام بحري جنة تدحن نتوام دربدا زلو خاب صقها تحو نتوام أبصر ما سر سلو خامساتهم تنبر كما سرت مزبط حقنا مساخين زخين زنات زمن تمس أمود ما بنسفر زبجوم نتوام توكلنا كل معاد كوانا زمل سنزرق النسخاخا أقويتان بياتنا هورياتن بحبون زمسكونخا نعاخان ودسنا مسكن كان لنا أما دريوات من تغنى عرف باخا أمينا فقار كان قبرنا بتزاد كم من ملالس كبرنا أقويتان قلنا عشتنا عبيتن ما حدر النزبون نقواسان مقواسين بمرت كحلب أقويتنا أملاخنا أمبرخ من كسنات كايمو كاب قدم عالم مسكانانا أبن ولدن منفذ قدسن يقبا لو من كل ساعين نولد ولدن زي ودان زي العالم عالم لا عالم ولا تولد تولد زيالك لعالم عالم آمين እግዚአብሔር ያሉ ምስለ ኩልከ ምስለ መንፈስከ ለአምላክ ርቱ ይደሉ ህሊና ልብክ ብነ ሀበ እግዚአብሔር አቡነ አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱ እግዚአብሔር አብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ
نبي وزمرخ زي حلف حقوز زيب كما كبسل ما زوصخنا زير كبران كاسقخنا نتنباغنا من كما سرت فتح قب امنت كلل كنا كل ساعة كباروت زيرها مسعاتهم زنبر نتعب بنفرهم بمرعاد نتلمنا نفس زيتنا محاساب كل فلت كن محنا غاز مرمر كي لمنا زلينا فريت قريبنا زي مطرت كن سوخلنا سمعنا زي مرمر برهان بسراوي سماتي نايتا محدرهم ذنبلك أنا ملاكت مزقانا مالي السمعي أوغويتان لمنا كالنا سمعنا نعخان مسكن نعخان ودس نعخان بارخنا لنا باخاد ما كنت سنببنا زي قارس كالهابنا أوغويتان نحنا بارت كان مسكن هكالونا ጎይታ ኢየሱስ ክርስቶስ ለማናና ስምዐና ንዓባሳት ካድ ንስብራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕቲ ምሕወይ ንጸማማት ወብዝኾንካዮም ንሞት ዘለፎን ጸልማት ከኣስቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብልሉ ቅዱሳን ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በቢ ዘልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊት ዘይበርስን ዘይምርመርን እዩ ዘይርአ መንፈስነት ዘበሰርካ ናንስኻ ምስጉን ኢኻ ስምካ እውን መሰንክሪ እዩ ኦ ጎይታ ምእንቲ ዝንኽና በረትካ ንውድሰካ ኣሎና ጎይታ ነዚ ቅዱስ ምስጋናን ሳልሳ ጊዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ እቶም ባኻ ዝኣምኑ ቅንዕ ኢልና ዝሃብካ ንስኻኻ ንኩሉ ሓይሊ ፀላእ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና እማኸልና ኮንካ ድማ ዓረቕካና ጎይታ ነቶም ዝልሙንካ ስምዓዮም ኦ ጎይታ እዞም እንልምነካ ውናይ ንከሰሳብ ግዜ ክሰሳብ ልዕሊ ፀላኢና ዳዓወት ሃበና ካብ ምትላት ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘላምና ክስማዕ ንመበለት ኣፀናና ዘኽታማት ከዓ ተቐበል ብሓጢኣት ንርኩስ ስብረትካ ንፅን ዓይሻ ልብም ጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢመን ኩልና ፀግዑ ኩነና ስመለከ እግዚኦ አምላክነ መንግስት ብሮ አሜን ለእግዚአብሔር የሃሉ ምስሌክሙ ምስለ መንበዝከ ኮትዎ ለአምላክ ርቶ ይደሉ ኮንካን ዘይትልወጥና ኸና መሰረተባትን ዓቀባ ኣልባብናን ዓይን ልብናና ዘብራኸልና ጸልማት ሕልና ርሕካብናትካ ይምሮ ዝኸለልካና ንስኻኻ ነትን ጥፋቶ ፌናይ ትሰብ መስቀሎ ተኸድኸንካ የብ ዘይጠፍካ ሓደስካ ብትእዛዝካ ድማ ዝተታጠፈ ነቲ ጠፍአ ዘለኻ የብ ሞቶ ወድኸን ተበጀኸዮ ጎይታ ምእንቲ ዝንሕና ባረትካ ነመስክነካ ኣሎና ምስብሃከ እግዚኦ ጎይታ
ወድሰካ ኣለና ሊቃነ መላእክቲ ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ወጎይታ ዘኣጋእዝቲ ባኮዲትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብ ናትካ ምሳኽን ዝለኣካ ኢኻ ዓለም ከይተፈጥረ ምሳኻ ኣልው ዝኾነ ወእቲ ባህሪ ሰብን ምድሓም ስጋ ተገልፀ ቃልካ ባሮታት እያ ተሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንዌድሰከ እግዚኦ ወሃብ ህይወት ጎይታ ንኣኻ ከም ማዕምቕ ልብና ንሳልሳ ግዜ ውዳሴ ንቕርበልካ ኣለና ነፍሲ ትሖታት ዝርእን ጭኖሞን ፈሸለ ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ጥሙያት ዝሓሉን ግፍዓት ዝበቀለሎም ዓርክም ምናን ጻድቃን ዝምስክረሎም ንፅሕን መደርዮም ብፅድቂ ንዝፅውዕዎ ሰማይ መበለት ከዳን ዘኽታማት ዝኣልነት ኣምራ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸልአ ቤተክርስትያን ቁን መርዓ ዝህብ ኣጎይታ ከይረፍና ኩሉ ሰዓና ኸናወደስና ብኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም በእንቲአከ ተፍቁር ወልድከ እግዚእነ ኢየሱስ ዘበቶ ለከ ስብሐት ወኢዝ ለዓለመ ዓለም አሜን። መላእክተ ሰማይ በኪዳነ ቃሉ ስሉስ በአካል በአማኑኤል ስሙ በማርያም ወላዲት ይለምነን መሐረ አምላክ መሐረና ይቅረ በሃለ አምላክ ረበለልና ነብሳታ ግብርቲከ ሃይማኖቲከ አቡነ አንጦኒዮስ ወለተ እግዚ ወለተ ኪዳን ወለተ ትንሣኤ ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ፀናና ዓልና ኣብ ሕማም ዘለው ፈውሰልና ኣብ መረከራ ኣብ ፀበባን ዘለው መሰረፍ ጠረሎም ድራር እለሲ ኢኖም ጭነቁ ድማ ኢድካ ኢድ በረኸት ዘርግሓሎም ስራት ትሓልና ከምቲ ናይ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣሎና ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና ናናን ዝበደሉና በደሎም ከም ዝሓደግናሎም በደልና ናበሳናና ካብ ኩሉ ፍቃድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ይማ ወግዜትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንለክል ልዕልና ክድንግል ኢኺ ብስጋ ክውን ድንግል ወደ እግዚኣብሔር ፀባዖት ጎይታ ሰራዊት ሰላም ንለክል ንስኻ ብንስቲ ብረኽቲ ኢኺ ብረኸት ስኩምብሩ ኦም ልተጸጋ እግዚኣብሔር ምሳኺ ወፍስት ደስ ይበልኪ ኃጢአትና ከሓድገልና ናብ ፍቅሪ ወድኺ ኢየሱስ ክርስቶስ ምእንታና
እግዚኦ ጸወነ ኮንገነ ለትውልደ ወይሰር ለነ ተግባረ እደዊነ ለለይቁም አድባር ዘእንበለ ይኩን አድባር ይትፈጠር ወይትፈጠር ለወምድር ዓለም ወምድር ቅድመ ዓለም ቅድመ ዓለም እስከ ለዓለም ወእስከ ለዓለም አንተ ክመ ወመንፈስ ቅዱስ ዓለም ወለዓለመ ዓለም ወይትፈጠር ዓለም ወመምድር እምቅድመ ዓለም ወእስከ ለዓለም እግዚኦ ኩነኔ ከአቦ
ስባቴኦ ኩሎም ለይኩን ይትባረክ ይትባረክ እግዚአብሔር እስራኤል እግዚአብሔር አምላከ እስራኤል ሃሌሉያ ሃሌሉያ ዘገብረ አብየ ወመንገረ ባሕቲቱ ዘገብረ አብየ ወመንክረ ባሕቲቱ ስብሐት ለአብ ወወልድ ወመንፈስ ለዓለም ወለዓለመ ይትባረክ እግዚአብሔር አምላከ እስራኤል ሃሌሉያ ዘገብረ አብየ ወመንገረ ባሕቲቱ ግነዮ ለእግዚአብሔር መየር እስመ ለዓለም ምሕረቱ ሃሌሉያ ሃሌሉያ ሮግ ዘይመጽ ቡሩክ ዘይመጽእ እግዚአብሔር
በዝመ እግዚአብሔር ባረክናክሙ እምቤተ እግዚአብሔር ባረክናክሙ እምቤተ እግዚአብሔር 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 አሰራ የለነ አዋት ላወወል ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ቡሩክ ዘይመጽእ በዝመ እግዚአብሔር ባረክናክሙ እምቤተ እግዚአብሔር እግዚአብሔር አጥራየለ በሓድሽ ኩሉን ዝኽእል እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋኣት ናብ ሂወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡኻ ብሓይሊ መላእኽቲ ክሓፅርን ንልመኖ ኣለና ነዚ ኩሉ ግበርከ ስልጣን ዘለዎ እግዚኣብሔር ኣምላኽና እዩ ወይእፅር ህዝቦ በኃይል መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝዓደግና ሎም በደልና ንኣንሳና እንደበልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ይመሃሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልና ከድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ክብረካ ንስኹም ብርክ እዩ ኦኹም ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ንኩሉ ትሕዝ ጎይታ ንውሓት ለይቲ ስለ ዝሓለኻና ነመስግነና ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላም ብድሓንን ከም እንውዕል ግበረና ኦ ንኩሉ ትሕዝ ጎይታ ርህሩሕ መርሓ መላእካ ስረደልና ከም ፍቅርኻ ያረበለልና ከምዚ ምሕረትካ ድማ በሳና ደምስስ ካባና ንሓደካ ካብ ፀጋኻ ውፅኡን ፍሉይ ናይ ትግበር ምእንቲ ታብለና ስማዕ ብስምካ ኢልካ
ይቅረ በለልና ናይተሓደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክነክባበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ولا عالم قال እግዚአብሔር ጸራይጎ በደ ሙሴ ወአሮን ርእዩከ ማያት እግዚኦ ርእዩከ ማያት እግዚኦ ከማያት ያበሮ ርእዩከ ማያት ወፈቁ ደንገጹ ከላያተ ማያት ከላያተ ማያት ደምፀ ማያትዮ ወደ ሰማያቲሆሙ ትለአ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ርእዩከ ማያት እግዚኦ ርእዩከ ማያት ደንገጹ ከላያተ ማያት ወደ ሰማያቲሆሙ ዘይድቅስ ደቁ ዘይደቅም ፈጣሪ ኣብ ልዕሊ ኩሉ ስልጣን ዘለካ
ዘይትስወር ኣምላኽኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያእኩቶ አንተ አሃዚ ዓለም እግዚአብሔር አምላከነ ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻ ፈቃድካ ኣብ ሰማይ ከምኡ ድማ ይኩን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሚን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹም ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድረ ቤተ መቕደስካ ካብኻ ስርየትን ህይወትን ኩሉ ምውፃም እዮም ዝመፁ ስቡቱናን ስምባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብፃሕዎ ጎይትና ኣምላኽናን ትርኢ እምበር ኣይትረአን ኢኻ ኦ መሓሪ ጠምተና ተመለሰናኻ ብዘላ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስንስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዝየን ዘልፈኒ ወለዓለም ዓለም
وبزحان نولد ماتو وسينو كاسيتو لابني عزكت اسكي مثل يعقوب زكبون وستحقه زعلو يسقو امسبت كسته واستمريتو وكما هو بزوحان النبيات وسينو كسيتو تعالتك اسكيمت عبينو لاوي ام سماي كثته وعتمته بزحان إيزابل منكر تأمريه لمدعنين بكما وطع بترمسي وإسيب بأمثال بدريع إقابي بزير أباقي يئتي مريميتي وبنت زيبي وتبتر ويعرق سجين وإتوشي واحد وإتوشي ولد أملاك وإتوشي
ሃሌሉያ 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 ወስኖ ከሲቶታ ለእምኒ ማበ አዘት ያዕቆብ ዘክቡት ውስተ ሀብቄሁ ዘሃሎ ይሰጎ ወአሰየ መሬቶ ወከማሁ መጹ ስብሐነ ነቢያት ወስኑ ከሲቶታ ለጥምቀት እስከ ይመጽእ ኖላዌ ሰማይ ከሰተ ወአመ
ብዙኃን አሕዛብ በውእሴታ መንክር ተአምሬሆ ለመድኃኒነ በከመ ወጣት በትር ስርወ እሴይ አምሳለ በትረ ያዕቆብ በዘይር ያባ ግዮ ይእትኬ ማርያም ይእቲ ወበእንተ ዘይቤ ትወፅእ በትር ወየዐርግ ውእቱኬ ውእቱ ወልደ ውእቱ ውእቱኬ ዋህድ ውእቱ ውእቱኬ ወልደ አምላክ ውእቱ ወልደ አምላክ ውእቱ ውእቱኬ ዋህድ ውእቱ ውእቱኬ ወልደ አምላክ ውእቱ
ብዙ
ስርወ
Hallelujah.
አምሳለ እግረ ያዕቆብ የዚች ማርያም ይእቲ አምላክ መዝሙርና መዝሙር መላእክት ተቀበልካ አምላኽና ተቀበለልና ኩሉ ፀለና የጸሎት እስካ ትሪኦ እስካ ትቅበሎ እስካ ትሰምዖ ግበረልና ነብሳት አግብርቲከ ወአይማቲከ አቡነ እንጦንዮስ ወለተ እግዚ ወለተ ኪዳን ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዘናን ኩሎም ድማ ጸናንዐልና ብሰማያት ትነብር ኣቦና الحرام يقول كنا تفتح عليه هللويا تسألني እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ ኪያከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢዩ ሙሴ እግዚኦ አይረፍ ነፍሰ አቡነ እንጦንዮስ እግዚኦ አይረፍ ነፍሰ አቡነ እግዚኦ አይረፍ ነፍሳት አግብርቲከ ወአይማቲከ አቡነ እንጦንዮስ ወለተ እግዚ ወለተ ኪዳን ወለተ ትንሣኤ
ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንዓና ድማ ኣምላኽና መወዳእታና ፀብቐልና እቲ መወዳእታና ብቐንዲ መገዲ ፈሊጥና ድማ ብኡ ክንመላለስ እስካ ሓግዘና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሃደግናሎም በደልናን ኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኣውዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናከ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ከዓ ንስ ብረኽቲ ክፍረ ቅርፅኹም ድኹም ተፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወስረ ኢላቴ ለነፍስየ እስመ አበስኩ ለከ እግዚኦም ሃሌሉያ ወስረ ኢላቴ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ አይረፍ ነፍሳት አግብርቲከ ዋይማቲከ እግዚኦ አይረፍ ለነፍሳት አግብርቲከ እግዚኦ አይረፍ ነፍሳት አግብርቲከ ዋይማቲከ አቡነ አንጦኒዮስ ወለተ እግዚ ወለተ ኪዳን ወለተ ትንሳኤ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ፀናንዓልና ብሰማያት ትነብር ኣቦና ቀደስ መንግስትኻ ትምፃእ ፍቃድካ እምጣእ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናከ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ከዓ ንስ ብረክቲ ኢኺ ፍረ ቅርፅኹም ብርኺ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ሃሌሉያ ገጸከ ገጸከ ዋስመዓኒ ቃልከ ነፍሰ የሐሰሰት ያከ የኒ ገጸከ አርየኒ ገጸከ ዋስመዓኒ ቃለከ ነፍስ ገጸከ አርየኒ ገጸከ ዋስመዓኒ ቃለከ ነፍሰ የሐሰሰት ያከ ሃሌሉያ አርየኒ ገጸከ አርየኒ
አስምዓኒ ቃልከ ነፍስ ያዘ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሐሰሰትያከ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ እግዚኦ ይርብ ነፍሳተ አግብርትከ ወአዕማድከ ኩሎም ክርስቶሳውያን ነፍሳተ አግብርቲከ ወአዕማድከ አቡነ እንጦንዮስ ወለተ እግዚእ ወለተ ኪዳን ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዝብናን ኩሎም ድማ ምፅንናዕኻ ባኻ እማ ኣምላኽና ንስኻ ኣፃናንዓልና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ድማ ኣፀብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ አንግሰልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ናዚ በደልና በደሎም ከም ዝሓረግና ሎም በደልና ኣብሳና ተደገልና ካብ ክፉ ኣድሕነና እምበር ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን وعدينا في نوالي عملك كبري ملا سلام سلام لك اللهم إنا خدن قدي خبز قفن قدي سلام لك سلام ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹም ንስኸ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ካይበና ሰበቅ ዘኩሎ እግዚአብሔር አበለ ወመድኃኒነ ኢየሱስ ክርስቶስ በእንተ ለናሞ አግብርቲከ ወአዕማድከ ከመ ነፍሶሙ ያግዘ ወሰመካን ትዑር ወሀበ ማየ ዕረፍተ ወያሕምር አንሥኦ ሥጋሆሙ በሰባት ስራ ዕለተ በዘየተ ዘውደ ተስፋሁ ዘበሰማያት መንግሥተ ክብላ በእንተ ነፍሳተ አግብርቲከ ወአዕማድከ በእንተ ነፍሳተ አግብርቲከ ወአዕማድከ በእንተ ነፍሳተ አግብርቲከ ወአዕማድከ ዘለዕረፍት ስልጣን በቱ እግዚአብሔር አምላከነ እግዚኦ
ለነፍሳ ግብርቲከ ዋይማቲከ መሃራ እግዚኦ ተግብርቲከ ዋይማቲከ መሃራ ወተስሃላ ለነፍሳት ግብርቲከ ዋይማቲከ ኦ ኩሉ እተዝ እግዚአብሔር አምላኽና ምእንቲ ዝሞቱ ኣቦታትናን ኣዴታትናን ምንም ንልምነካን ማልደካን ኣለና ናብ ዝለምለመ ቦታና ናይ ዘለኣለም ህይወትን ነብሶም ዕረፍቲ ክትበታ ትንሣኤ ዝመደብካ ዕለትካ ስጎም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስቲ ሰማያት ከተውርሶም ንልምነካ ኣሎና በእንተ ነብሳት አግብርቲከ ዋይማቲከ በእንተ ነብሳት አግብርቲከ ዋይማቲከ በእንተ ነብሳት አግብርቲከ ዋይማቲከ መሃራ እግዚኦ ለነብሳት አግብርቲከ ዋይማቲከ መሃራ እግዚኦ ለነብሳት አግብርቲከ ዋይማቲከ መሃራ ወተስሃላ ለነብሳት አግብርቲከ ዋይማቲከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዘለ ግዜ ሓቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነብሳት አግብርቲከ ዋይማቲከ በእንተ ነብሳት አግብርቲከ ዋይማቲከ በእንተ ነብሳት አግብርቲከ ዋይማቲከ መሃራ እግዚኦ ለነብሳት አግብርቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ ወተስሃላ ለነብሳት አግብርቲከ ዋይማቲከ ወንዘ እሴተ ሰናየ ዛይንርየ ወሰማ ወሰለበሰብ ዘይተሃለየ ወይ መጠነ አስዳሎከ አንተ እግዚአብሔር መለ ያፈቅረከ መናህ ወመናዝዘ ለሰቦሙ ፈኖ ወመናዝዘ ለሰቦሙ ፈኖ ወመናዝዘ ለሰቦሙ ፈኖ ከወይነከ ክብል በክርስቶስ ዘባቱ ለከ ምስሌሁ ምስለ ቅዱስ መንፈስ ስብሐት የዜነ ወዘልፈኔ ወለዓለመ ዓለም በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ በመስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከለ ማእከለ ኩልክሙ ህዝበ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን Krialaison, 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 Krialaison. Krialaison, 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 Krialaison. Krialaison, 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 Krialaison. እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐራ ወረስያ ድልት ለመንግሥተ ሰማያት ነው ስሉስ ቅዱስ ማከነኦ ስሉስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዩ ንስኺ ካብ አንስቲ ብርክቲ ኢኺ ናብ ክርስቶስ ወድኺ ለምንልና ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። እግዚኦ ሰላም
ለኩልክሙ ምስለ መንፈስከ ወይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግና ካ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለይ ግና ካ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣይዛንኩም ብፅዋት እዮን ዝርከዮም ንኣና እውን ከማእታቶም ቃል ቅዱስ ወንጌል ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና ለዋነ ለሰሚ ወንጌል ቅዱስ ወሃለፈ እምትእቢት ቦሙ ወነበቦ ከንቶ ወነበቦ አመፃ ውስተ አርያም እምትእቢት ልቦሙ ሃለዮ ወነበቡ ከንቶ ወነበቡ አመፃ ውስተ አርያም ወሃለፈ እምትእቢት ቦሙ ሃለዮ ወነበቡ ከንቶ ወነበቡ አመፃ ውስተ አርያም ወንጌል
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላኪየ ኩሉ ጊዜ ኩሉ ጊዜ መሐረና ኩሉ ጊዜ ቅረባል አምላኽ ይቅረ ይበለልና ብሕጊ ወንጌል ይቁመና ቃሉ ሰሚዕና ንምግባር የብቅዓና ጸሎትና ንምህለላና ንቀበለልና እግዚአብሔር አብ ነፍሳት አግብርቴ ዋይማቴዎ አቡነ እንጠንዮስ ወለተ ጊዜ ወለተ ኪዳን ወለተ ትንሣኤ ነብስ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መጸናዕ መንፈስካ ስለደልና ንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅዱስ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ምሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ነፍሲ ብርኽቲ ኢኺ ፍረ ማኅፀንኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአት ማርገት ነፍት ወደ ኢየሱስ ክርስቶስ ምንታና ምሕረት ለመለልና አሜን። መንግስቱን ጽድቁን ተበስር ዘወፈየኒ ወፍየካ ኣለኹ የዲያቆን ኣብ ልጆች ርዕሰ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 12 ካብ ቁፅሪ 29 ክሳብ 37 ወይስ ቅድም ነቲ ሓያል ከይኣሰረ ናብ ቤት ሓያል ኣትዩ ኣቕሕኡ ክብዝብዝ ዝኽእል መን ኣሎ? ድሕሪ እዚ እዩ ቤቱ ዝብዝብዝ። ምሳይ ዘይኮነ መቐነቕ እንታይ እዩ? እቲ ምሳይ ዘይኮነ ዘይእክብ ከዓ እዩ ዘሩ። ስለዚ ንሰብ ኩሉ ሓጢአትን ጸርፍን ዘበለ ይሕደገሉ እዩ። ነቲ ንመንፈስ ጸረፈ ግና ኣይሕደገሉን። ነቲ ኣብ ወዲ ሰብ ገለ ዘረባ ዝበለ ይሕደገሉ እዩ። ነቲ ኣብ መንፈስ ቅዱስ ገለ ዘረባ ዝበለ ግና ኣብዚ ዓለም እዚኣ ኮነ ኣብታ እትመጽእ ኮነ ኣይሕደገሉን እዩ እብለኩም ኣለኹ። ኦም ካብ ፍሪኡ ይፍለጥ እዩ እሞ ነቲ ኦም ጽቡቕ ግበርዎ፣ ፍሪኡ ድማ ጽቡቕ፣ ወይስ ነቲ ኦም ክፉእ ግበርዎ፣ ፍሪኡ ድማ ክፉእ። ኣቱም ውሉድ ኣትማን ኣፍ ካብ ምልኣት ልቢ ይዛረብ እዩ እሞ ክፉኣት ክነስኹም ከመይ ገርኩም ጽቡቕ ምዝራብ ክትክእሉ? እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ ክፉእ ሰብ ከዓ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ። ኣነ ግና ብዘረባኻ ኢኻ እትጸድቕ፣ ብዘረባኻ ኢኻ እውን እትኹነን እሞ ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብሉ እዮም እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ይበለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል።
ክርስቶስ መጻ በዕድሜሁ ውስተ ቀበናሁ ንትቀበሎ ለወልድ ዘወረደ እምሰማያት ወሰራ ሰንበትህ ለዕለት ሃሌሉያ ክርስቶስኒ መጻ በዕድሜሁ ውስተ ቀበናሁ ንትቀበሎ ለወልድ ዘወረደ እምሰማያት ወሰራ ሰንበትህ ለዕረፍት ጻኦ ሕዝበ እስራኤል ተቀበሎ መራዊ ሰማያዊ ዘተፈነወ መራቡ ርሱየ ወስግው ዘመጣ በቤተልሔም ደርሱየ ወስግው ዘመጣ በናዝሬት ርሱየ ወስግው ዘመጣ ዮሐንስ አጥምቆ በዮርዳኖስ ወስነ ጠይቆቶ ርሱየ ወስግው ዘመጣ በብርሃነ ስብሐቲሁ ጽና ኃይሉ ኃይለ መለኮቱ ዘላኢለሁ ሃሎ
ጣዖት በእስራኤል ተቀበሎ መራዊ መራዊ ሰማያዊ ተተበተወ ማባቡ እሱይ ወዘርገ ዘመጣ በቤተልሔም ተወልደ እሱይ ወዘርገ ዘመጣ ወበናዝሬት ተሐጽረ እሱይ ወዘርገ ዘመጣ ዘዮሐንስ አጥምቆ በዮርዳኖስ ወዝነ ጠይቆቶ እሱይ ወዘርገ ዘመጻ በብርሃነ ስብሐቲሁ ወጽና ኃይሉ ኃይለ መለኮቱ ላዕሌሁ ናርግ ለከ ማሪ እግዚኦ መኑ ከማከ ለዘበንቲአነ እምሰማይ ወረድከ እግዚኦ መኑ ከማከ ቃልከ ወጽድቅ ኩነኔከ እግዚኦ መኑ ከማከ ዮርዳኖስ ተጠመከ ተሳሃልከ እግዚኦ እግዚኦ ምድረከ ሃሌሉያ አኮቴተ ስብሐት ናርግ ለከ ማሪ ወትረ ከማከ እግዚኦ መኑ ከማከ ለዘበንቲአነ ሰማይ
ወለድከ እግዚኦ መኑ ከማከ ሰላምከ ቃልከ ወጽድቅ ኩነኔከ እግዚኦ እግዚኦ መኑ ከማከ ሰራየ ቀለነ አኩተከ ለዘበ ዮርዳኖስ ተጠመቀ ሃሌሉያ ክርስቶስ እኔ በዕፃ በዕድሜሁ ወተቀበላሁ ንቀበሎ ለወልድ ዘወረደ ሰማያት ሰንበተ
ወስነ ጠይቆቶ ርሱየ ወስርግው ዘመጻ በብርሃነ ስብሐቲሁ ወበጽና ኃይሎ ኃይለ መለኮቱ ላዕሌሁ ሃሎ ተሳልከ እግዚኦ ሃሌሉያ አስፈትየተ ናርግ ለከ መሐሪ ወትረ ስሙ መኑ እግዚኦ መኑ ከማከ ለዘበዲአነ አነ እግዚኦ መኑ ከማከ ሰላም ቃልከ ወተከ ወነኔከ እግዚኦ መኑ ከማከ አሰይ ከለነ ነአኩተከ ለዘበዮርዳኖስ ተጠመከ አርየነ እግዚኦ ዛህለከ ሃሌሉያ ሰላም
ሰላም ወልድ ሰላም መንፈስ ቅዱስ ያሎ ማይከ ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና ማህሌትና ዕጣንና ስጋዕ ዘቕረብና ኣምላኽና ኣብ ቅድሜኻ ቅቡል ግበረልና፣ ንዓና ድማ ገጽካ መርኣይ ግበረልና። እቲ ሕጂ እነርጎ መስዋዕቲ ድማ ኣምላኽና ስሙር ግበረልና። ሰላም ጀሚርና ብሰላም ኣፈጽመና። ንብሳታ ኣግብርቲ ጓይማቲከ ኣቡነ እንጦንዮስ ወለተ እግዚ ወለተ ኪዳን ወለተ ትንሳኤ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ንጽንናዕ ሃባኻ እሞ ንስኻ ጸናንዓልና። ብሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ክንዝሓደግናሎም በደልናን ዕውሳና እንደገድና ክዋድሕነና እምበር ፈተና ይተእትወና። መንግሥትን ሓይልን ክብርን ዘለዓለም ናትካ ኢማ እምየን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ። ብሕልና ድንግል ኢኸ ብስጋኹን ድንግል ኢኸ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ። ንሱ ከዓ ንስቲ ብረክቲ ክብረ ከርጾም ረኹም ተጸጋ እግዚኣብሔር ምሳኺ እዩ። ፍስቲ ደስ በልኪ ሓጢአትና ሰሪየና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን።
بسم آبን ወልድን መንፈስ ቅዱስን ሓደ ኣምላኽ ኣተሓወይ ኣብ ዝልቦና ዝኹን ምእንቲ ገዛ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርቡልን ዘዕርጉልን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። እቲ ምእንታኻ ዝጽልን ዘቐርብን ካህናይ ትሕደጐዳ ከመይ ከምቲ ነቲ ዘይተጠምቀ ዘውፅዋ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽልበሎ ነቲ ምእንታኻ ዝልምኖን ስርየት ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። እታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝለምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ኮንቲ ኮይንካ በቲ ግዜ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ክትውፅአካ እያ ባዕዳ ኣብ ማእኸላ ስለዘይርከብ ንስኻ ንዘለኣለም ኣብኣ ምእንቲ ከይትኣቱ ኣፍ ደጊያ ተዓፅወልካ እያ። መርዓውያ ኣብ ዝመፀ ግዜ ሕፀይቱ ንመርዓውያ ማዕፆ ትኸፍተሉ ተመግቦ እውን ባዕዲ ግና ይትውሃቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝራየምን ኣሎ። ወዲ እግዚኣብሔር ኣብዛ ዓለም ሓዲስ ግብሪ ገበረ። ዓለም ካብ ዝፍጠር ከኣብ ዘይካኡ ከም ዝገበረ የልቦን ኣብ ግዜ መርዓኡ ካብኡ ክበልዑን ብኡ ዝኣመንካ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መሰን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽ ብሩኽ እዩ። ንዑ ክሳዕ ዘለኣለም ምስጋና ይኹኖ ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርእሲ እዛ ኣኻውሕ እዚኣ ንቤተ ክርስቲያነይ ካህንፃ እየ ናይ ሲኦል ኣብ ደጌታት ከጥፍኦን ከናውፅኦን ኣይኩሉን እዩ። መፍትሒ መንግስቲ ሰማያት ንዓኻ ክበካ እያ። ምድሪ ዝኣሰርካዮ ኣብ ሰማይ ዝኣስረ ክኸውን እዩ። ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ትበልካ እያ ንስኻ ኢኻ። ሰቡትና ንስን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ በቓል ባርያኻ ፍልጠት ብዘይፍልጠት እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓለዎምን ተማሕፀኖምን ከምኡኸ ሓጢኣተኛም በደለኛም ዝኾንኩ ንዓይና ኣገልጋሊኻ ፍትሓኒ። ብኣብ ቅዱስ ስሉስ ኣብን ወልድን መንፈስ ቅዱስን ዝተፈትሑን ነፃ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ በቓል ባርያኻ ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ እግዚኣብሔር ኣምላኽና ናይ ዓለም ሓጢኣት ተርሐ ናይ ሰቡትና ንስን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጐይታ ካብ ሓጢኣቶም እውን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰቡትና ንስን ባሮትካ ካብ በደልን መርገምን ኣድሕኖም ኦ ጐይታ በንዛረቦን ንሰርሑን ንሓስቦን ኩሉ ንዓኻ እንተበደልና ሕደገልና ስርየልና ናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ጐይታ ዝተፍትሐናን ነፃ ዝወፃናን ግብረና። ኩሎም ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ እውን ፍትሓኒ። ኦ ጐይታ ንርእሰ ሊቃነ ጳጳስና ኣባ እንጦንዮስ ነፍሱ ይዕርፍ። ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኣምላኽ ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንሃገርና ኤርትራ ዘክራ። ኦ ጐይታ ንሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናት ኣናጉንስቲ መዘምራን ደናግል መነኮሳት ረዳን ጠዋሪ ዘይብለ ዘኽታማት ሰብኡትና ንስን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ከቒሞም ዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽናዓዮም ነብሳት ኣግበርቲ ከቒማት ኩሎም ክርስቶሳውያን ኦ ጐይታ ብቑኑዕ ሃይማኖት ጸኒዖም ዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ሓሲኻ መሓልን ምውጋዝን ኣድሕነና። ብክሕደትን ብርክሰትን ምስካሓትን ለወጥቲ ሃይማኖትና ኣረማውያን ካብ ምጽንባር ኣድሕነና። ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሰዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺሙ ከም ንርሕቅ ግበረና። ኦ ጐይታ ፍቓድካን ድሌትካን ኩሉ ሰዕ ክንፍጽም ሃበና። ስምና ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መጽሓፈ ሕይወት ጸሓፈና። ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዕ ንዘለኣለም ዓለም ኣሜን።
باسم آبن ولدن منفس قدسن حدا أملاخ منفس قدس بقى هب سماء سمايات وريدو نز مسوات زي سلالان زقدسلان زعلت زياخن دي تفريها زي ساعات زياخن دي تسدمميا سلام እግዚአብሔር ምሳይን ምስ ኩልኻትኩም ንመን ትኽእሉ ብጽሞናን ብፍርሓትን ቁሙን ጸልዩ ዘገብራ ለጽድቅ ጻድቅ ውእቱ ያከብር ሰንበተ ኢይበል በላቲ ዘገባ ሀበ እግዚአብሔር ይበልጠ እኒኑ ሕዝቡ ኩሉ ዘገብራ ጻድቅ ውእቱ ወዘያከብር ሰንበተ መሳይብ ዘቅድሳተ ፍጽም ጸሎተ ቅዳሴ ተመጠውን ቁርባን ቤት እግዚአብሔር ሰማያዊ ንጉሥ ባትሊሶም አኒ ውእቱ መሶበ ወክልሶ ለውጌታ መናግቡር ቤተዘ ወረደ እንሰማያት አብ የሕይወት ለኩሉ ዓለም ኦ ጎይታ ነዚ መስዋዕት እዚ ንዓኻ ንዘቕረቡን መንቶም ንዘምፁን ዘክር ንኩሎም ኣብ ሰማይ ዘሎ ዓስቦም ሃቦም ዝበለፀ ድማ ብዛዕለት እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕት ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ ከምኡውን ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣማሆም ተቐበል ኣባይቶም እውን ኩሉ ግዜ ሰናያትካ ኣምላኽ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደለኹም ናትካ ገጽ ደለኹሞ ገጽካ ካባይ ኣይትምለስ ተወዲኻ ድማ ከባሪኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒየን ኢኻ እሞ ሸላላ ኣይትበለኒ ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣጊዮስ ማንጦስ ፓኖማንጦን ኣላቲኖን እዩ ክርስቶስ ኣምላኽና እዚ ሕብስ እዝን ስርየት ሓጢኣት ህዝብኻ ምእንቲ ትኸውን ብሓቂ ብየማን ካዕተ ብኢድካ ባርኽ ብሓይልኻ ቀድስ ብመንፈስካ ኣጽንዕ እዚ ሕብስ እዚ ንስርየት ሓጢኣት ህዝብኻ ይኹን
ኦ ኢየሱስ ክርስቶስ ሽቶን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስሬት ኃጢአት ንምርካብ እዚ ምስጋና እዚ ዝዕቤት ዝቕቡል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ዝተቐበልካ ንኖሃ ውሽጢ መርከብና ኣብርሃም ኣብ ርእሲ እንባን ኤልያስ ኣብ እምባ ቀርሜሎስን ዳዊት ኣብ ዓውደ ኦርና ኢዮቡሳዊ ኣብ ቤት መቕደስ 2 ሳንቲም ካብ መበለት ዝተቐበልካ ከምኡውን ንቅዱስ ስምካ ዘቐረቦን ይሓጥእ ባሪኻ መባኡን ቁርባኑን ተቐበል። በጀ ኃጢአቱ ይኹን በዚ ዓለም እዝን ብዝመጽእ ሰናይ ወጋፍ ደዮ ሎምን ኩሉ ሰዓት ንዘላለም ኣለ አሜን። ቤተ እግዚአብሔር አሜን። ኦ ክርስቶስ ኣምላኽና ናይ ብሓቂ ጐይታ ናብ ቀና ናይ ገላም ጽዑኸ ናብ ምርዓ ዝኸድካ እሞ ዝባረኽካሎም ነቲ ማይና ወይኒ ዝለወጥካዮ ዝብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ናጽናሓዮን ኩሉ ሰዓት ንህይወት ነብስናን ስጋናን ንመንፈስናን ይኹን። ኦ ኣብን ወልድን መንፈስ ቅዱስን ምስጋና ኹን እሞ ምሳና ኹን እሞ ወይኒ ደስታን ሓጐስን ምላ ንሰናይ ነገርን ንህይወትን ንመድሓኒትን ንስሬት ኃጢአትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘላለም ዓለም። ብሓቂ ሰብ ዝኾንከ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ብሩክ እግዚአብሔር ኣብ ኣሃዜ ኩሉ ኣምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድሃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም። ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ለመንካየ ኩሉ ይስማኻ ናይ ትፈክሩ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ ይቀበለልካ ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ወዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋሆን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኻውነት ብርኽቲ ኢኺ ፍረ ማኅፀንኩም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልካ ኃጢአትና ንኽሓድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኦ ኣቦይ ቀሲስ ብቅዲ ጸሎትካ ዘክረኒ መስዋዕትኻን ቁርባንካን ብብሩ ገጽ ይቀበለልካ ጐይታ ከተድሕነኒ ንእስመር ንበል 3 ጊዜ ኦ ጐይታ ክትነስመር ኦ ጐይታ ክትነስመር ጐይታ ክትነስመር
ኣብ ዘለናዮ ፍርሓት እግዚኣብሔር ንቁም ሃዱ ኣብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ ቅዱስ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ ሰብሕዎ ኩሎም ሕዝብ እስመ ጸንዐት ምሕረቱ ላዕሌነ ለዓለም ስብሐት ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ሃሌሉያ ተሳለነ
ለኩልክሙ ነአኩቶ ለገባርየ ሰናያት ላዕሌነ እግዚአብሔር መሃሪ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ዝገበረልና ይቅረ በሃሊ እግዚአብሔር አቦን ጎይታናን አምላኽና መድሓኒና ኢየሱስ ክርስቶስ ነመስግኖ ኣለና ሰዊሩናን ረዲእናን ሓልዩናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳብ ሰዓት እዚያውን ኣብፂሕና እዩ ሕጂ እውን በዛ ቅድስ ዕለት እዚያ ንኩሉ ዘመን ሂወትና ብፍጹም ሰላም ክሕልወና ንኩሉ ዝኽእል እግዚአብሔር አምላኽና ንለምኖ። ኦ ጎይታና እግዚአብሔር ኩሉ ትሕዝ ኣቦኡን ጎይታናን ኣምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኸናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። ኦ መፍቀሪ ሰብ ስለ ዝንምነካ ኣሎና ከም ምሕረትካ እንደሊ ኣለና ነዛ ቅድስ ዕለት እዚኣ ኣብ ኩሉ ዘመን ሂወትና ንዓኻ ምፍራህ ፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡኡን ግሁድን ዝኾነ ግብሪ ሰይጣንን ምኽሪ ኽፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታኻ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ጸላን ክንረግእ ስልጣን ዝሃብከና ንስኻ ኢኻ እሞ ካብ ኩሉ ክፉእ ድሕነና ባልሃና ምዕራፍ ፈተና ኣይተትወና ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕሬታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ቡ ዘለካ ሎሙ ኩሉ ሰዓት ንዘለዓለም ዓለም። እግዚኦ ለኩል ኩሉን ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግሁድን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማይ ይቀበለሎም ዘለኩልሁ ግብረ በረከት
ስልጣን በቱ እግዚአብሔር አምላክን ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕዊ መንፈስ ቅዱስን ቃል ካብ ሰማያ ሰማያት ዝወረድካ ናይ ህይወት ሕብሲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ህያውነትካ ሰናያት ልምንን ንምሕፀንን ኣለና መፍቀሪ ሰብ ካብዚ ናትካ መንፈሳዊ ታቦ ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርኢ እዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኣንጻሃዮም ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብ ጽዋዕ ዝተቐድሐ ወይኑ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቐርብ ኣሎና ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ ምስ ዝኾነ ምሕዊ መንፈስ ቅዱስን ሎም ኩሉ ሰዓት ዘላለም ዓለም በምሳል እቲ 3 መዓልትን 3 ለይትን ዝነበርካሉ መቓብር ኣብዚ ቅዱስ ጻሕሊ እዚ ኣንቢርና ኣሎና ኣዳወይ ስጋኻ ከም ዝገነዙ ከም ኣዳወይ ዮሴፍን ኒቆዲሞስን ግበረ ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎሚ ኩሉ ሰዓት ንዘላለም ዓለም አይኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ዝኾነት መከራ መስቃልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾነ ደቀ መዛሙርትኻ ንጹሃን ዝኾነ ኣገልገልትኻ ሐዋርያት ኡፍ ኢልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ካብ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስሩን ኩሉ ማዕሰርተ ዓመፃን ክፈትሑን ክኣስሩን ኦ ጎይታ ንስኻ ስልጣን ክነቲብካ ኢኻ ሕጂ ኸ መፍቀሪ ሰብ ካብ ምሕረትካ እንደምን እንደልና ኣለና ምእንቲ ዘንባረትካ ሰቡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰዊኻ ርእሶም ኣድኖም ዘለው ኩሎም ምእመናንን መኣመንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻን ትፈልጥ ኢኻ እሞ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበንና
بارخنا قدسنا ناس أكبرنا نقول لزبخان فتحيهم وقويتان بسبب برتقاماتك أبنا أنطونيوس ولا تأجزي ولا تجدان ولا تنسعي نفس كلهم سماعات عرفنا عنا دما فرهاسم كامل عنا قدس قاد كان بتصامتنا عنا ولو وقويتنا أملخنا مدحنا يسوع كريستوس نسغاي خام كان كبرن نعغان قرب لنا سمام زغنا ربغان سغا معرم حوم زغنا منفس قدسين لومن كل ساعة نزل عالم عالم هللويا. بار منفس قدس انتاس لبنا صبوخن عبي مسألة نبياتنا هورياتن كننات صلاتنا سمعك قبل نجابير أملاخنا قريبنا نلمنو سلام لكلكم سجد
መንፈስ ቅዱስ ومنفس ቅዱስ እንዘ ወመንፈስ ቅዱስ እንዘ ሰላም ምለኪ ክርስቲያን ማኅደረ መለኮት ሊለነ ማርያም ወላዲተ አምላክ ውእቱ ዘነሳ መቅደስ ዘይሰር ኃጢአት መስጌጋ ስሙረን ሰግደከ ክርስቶስ ሰማያዊ ወመንፈስ ቅዱስ እስመ መጻእከ ኦ እግዚአብሔር ቀደም ብኢድ ባርያኻ ኢያሱ ወዲ ነዌ ቐጽሪ ኢያሪኮ ከም ዘፍረስካ ከምኡ ኸዓ ብቓል ባርያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናባትዩ ኣብ ቅድሚያ ደው ኢልዎ ምልተ ጸጋ ተሓጐሲ ተሓጐሲ ባይ ይበል ክበላ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወዲ ክለምንልና ስብሓት
ስብሃት ወክብ ለስሉስ ቅዱስ ይደሉ ሄሎ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ እሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ እሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ እሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ እሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም አቦይ ቀሲስ በተቀድስ ጸሎትካ ክዝክረኒ ልምነካ ኣለኹ መስዋዕትካ የምዕል መዓዛታን ክነትካ ካብ ጽድቂ ይሓሉ ናይቶም ኣቦ ቅር ቤተ ክርስቲያን ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ አቦይ ቀሲስ ብቅድስ ጸሎትካ ክዝክረኒ ልምነካ ኣለኹ መስዋዕትካ የምዕዝ መዓዛታን ክነትካ ብጽድቂ ይሓሉ ናይቶም ኣቦ ቅር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ሰላም ለኩልክሙ ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ እሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ እሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ እሩይ ኩሎ ጊዜ ኢዜኒ ወዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ እሩይ ኩሎ ጊዜ ኢዜኒ ወዘልፈኒ ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስቲ ማርያም ውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብ ሓድሽ መጽኣት ጎይታ ይኹን። መልእክቲ ጳውሎስ ናብ ሰብ ሮሜ ምዕራፍ 9 ካብ ቁፅሪ 1 ክሳብ 16 እግዚአብሔርን ህዝቢ እስራኤልን
بكريستوس حق خمز الزارب امبر كم زي حسو حليناي بمنفس قدوس يمسكر اللي ايو بزح قواهن زي قوارد سقاين قبل يالله أنا نبعلي من تتوم بالسقا أحواتين أزمادين رقم كوينة كاب كريستوس كفل مدليخو نساتهم إسرائيلاويان يوم እግዚአብሔር ከአደቁ ገበሮም ክብሩ ገለጸሎም ኪዳን አተወሎም ሕጊ ሓገገሎም አምልኾ ሰርዓሎም ተስፋ ድማ ሃቦም ንሳቶም ካብ አቦታት ዝተወልዱ እዮም ክርስቶስ ውን ብስጋ ካብኣቶም እዩ ዝተወልደ ንሱ ልዕሊ ኩሉ ዝኾነ አምላኽ ንዘለዓለም ብሩኽ እዩ አሜን ግናኸ እቲ ቃል አምላኽ በዚ ከንቱ ኮይኑ ተሪፉ ማለት አይኮነን ምክንያቱ እቶም ካብ እስራኤል ዝተወልዱ ኩሎም እስራኤላውያን ማለት አይኮኑን ከምኡን ኩላቶም እቶም ካብ አብርሃም ዝተወልዱ ዘበሉ ደቂ አብርሃም እዮም ማለት አይኮነን እንተኾነ ካብ ይስሐቅ ዘርኢ ክስየመልካዩ ኢልዎ ነበረ እዚ ማለት ከዓ እቶም ከም ተስፋ ቃሉ ዝተወልዱ እዮም ደቁ ዝኾኑ እምበር እቶም ብስጋ ዝተወልዱስ ደቂ አምላኽ አይኮኑን ከመይ እቲ ቃል ተስፋ ንዓመታ ከምዛ እዋን እዚኣ ክመጽእ እየ ሳራ ከዓ ወዲ ክትወልድ እያ ዝብል እዩ ዝነበረ እዚ ጥራይ አይኮነን ርብቃ ውን ካብ ሓደ ሰብኣይ ማለት ካብ ኣቦና ይስሐቅ ጠነሰት ካብ ሕሬት እምበር ካብ ግብሪ ከም ዘይኮነ እቲ ምኽሪ አምላኽ ከዓ ኣብ ምሕራይ ከም ዝተመስረተ ምእንቲ ክገሃድ እቶም ደቂ ገና ከይተወልዱ ጽቡቕ ኮነ ክፉእ ከይገበሩ ከለዉ ንርብቃ እቲ ዓቢ ነቲ ንእሽቶ ክግዛእ እዩ ዝብል ተነግራ እዚ ከዓ እቲ ንያዕቆብ ኣፍቀርኩ ንኤሳው ግና ጸላእኩ ዝብል ጽሑፍ ስለ ዘሎ እዩ እሞኸ እንታይ ክንብል ኢና ኣብ ኣምላኽ ዶ ፍትሒ የልቦን እዩ ኣሎባ ከመይ ንሙሴ ነቲ ዝምሕሮ ክምሕሮ ነቲ ዝድንግጸሉ ውን ክድንግጸሉ እየ ኢልዎ እዩ ስለዚ ካብቲ ዝምሕር አምላኽ ይምበር ካብቲ ዝደልን ካብቲ ዝጽዕርን ሰብ ኣይኮነን of God has failed, for not all who are descended from Israel are Israel. Neither are they all children, because they are Abraham's descendant. On the contrary, in Isaac your seed will be called. That is, it is not the children by physical descent who are God's children, but the children of the promise who are considered seed. For this is the statement of the promise: at this time I will come, and Sarah will have a son. And not only that, but also when Rebekah became pregnant by Isaac, our forefather, she was told, the older will serve the younger, as is written, Jacob I have loved, but Esau I have hated. What should we say then? Is there injustice with God? Absolutely not. For he tells Moses, I will show mercy to whom I show mercy, and I will have compassion on whom I have compassion. So then it does not depend on human will or effort, but on God who shows mercy. በረከት ናይ አብ ፍቅሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይና ኣብ ልዕለይኹምን ብዕፅፍን ድርብን ኮይኑ ይውረድ ቅዱስ
እግዚኦ ምስለ ነፍስከ ዘለዓለም ቀዳማይ እንድሕር ዋይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕካ ሓያል ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ እትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣሎና ገዝካ ርኤና ማእከልና ምሳና ንበር ልብና አንጽ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣት ናሕደገልና ጐይታ ንጹህ መስዋዕትን ንባቢ ቁርባንን መንፈሳዊ ዕጣንን ናባኻ ከም ነቕርበልካ ግበረና ምስጋናኻ ኣብዚ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ጐይታና ኢየሱስ ክርስቶስ ምስ መንፈስ ቅዱስን ኣሜን። First John chapter 2, verses 12 to 19. I am writing to you, little children, because your sins have been forgiven on account of his name. I'm writing to you, fathers, because you have come to know the one who is from the beginning. I'm writing to you, young men, because you have had victory over the evil. I have written to you, children, because you have come to know the Father. I have written to you, fathers, because you have come to know the one who is from the beginning. I have written to you, young men, because you are strong, God's words are being, and you have had victory over the evil. Do not let love the world or the things that belong in the world. If anyone loves the world, love for the Father is not in him. Because everything that belongs to the world, the lust of the flesh, the lust of the eyes,
and the pride in one's lifestyle is not from the Father, but is from the world. And the world with its lust is passing away, but the one who is God's will remain forever. Children, it is the last hour, and as you have heard, Antichrist is coming. Even now many Antichrists have come. We know from this that it is the last hour. They went out from us, but they did not belong to us. For if they had belonged to us, they would have remained with us. However, they went out so that it might be made clear that none of them belonged to us. ቅዱሳን ኦርያን አርዳኢከ እንተ ቅዱስ ሰላም ለኩልክሙ ምስለ ጎይታናን ኣምላኽናን ናይ ወድኻ ክብሪ ወንጌል ምስጢርን ቅዱሳን ኣገልገልትኻ ዋርያ ዝገለጽካሎም ንስኻ ኢኻ ከም ምሕረትካ ዝኾነ ብዘይስፍሪ ዓብዪ ሃብቲ ጸጋ ዝሃብካዮም ዘይምርመር ብዙሕ ምሕረትካ ክሳዕ ወሰን ዓለም ከስተምህሩ ሰደድካዮም ንስኻ ኢኻ ኦ ጎይታ ንዓና እውን ርስቶምን ብፅሒቶምን ንምውራድ ዝበቓዕና ክትገብረና ንልምነካ ኣሎና ብመንገዶም ክንከይድ ኣሰሮም ክንስዕብ ኩሉ ግዜ ንዓቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ሃብቲ ሃበና ምንትኦም ዝመስረትካያ ቅድስ ቤተ ክርስቲያንካ ሓልዋ ወቀባ ለቤተ ክርስቲያንከ ቅድስት እንተሳረርካ በእንቲአሆሙ ወባርክ ላይለ አባግዕ አመርኤተከ ወአጽንዓ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ እግዚእነ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሃት ወእሂ ዚእዜኒ ወዘልፈኒ ለዓለም ዓለም። መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ ዝዘና ግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳታ ግብርቲ ጓይማቲከ አቡነ አንጦንዮስ ወለተ እግዚ ወለተ ኪዳን ወለተ ትንሣኤ ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብሪ ሃዋርያት ምዕራፍ 7 ካብ ቁጥሪ 6 ክሳብ 16 ኣምላኽ ድማ ከምዚ ኢሉ ተዛረበ። ዘርእኻ ኣብ ካልእ ምድሪ ስደተኛ ክኸውን እዩ። ክገዝእዎ 400 ዓመት እውን ከጽብሉ እዮም።
ነቶም ዝገዝእዎም ህዝቢ ከዓ ኣነ ክፈርዶም እየ በለ ኣነ ክፈርዶም እየ በለ ኣምላኽ ድሕሪዚ ካብኡ ክወፁ እሞ ኣብዛ ስፍራ እዚኣ ከገልግሉኒ እዮም ኪዳን ግዝረት ከዓ ሃቦ ከምኡ ድማ ንይስሐቅ ወለዶ እሞ ኣብ ሳምነይቲ መዓልቲ ገዘሮ ይስሐቅ ድማ ንያዕቆብ ወለዶ ያዕቆብ ከዓ ን12 ርእሲ ኣቦታት ወለዶም እቶም ርእሲ ኣቦታት ድማ ንዮሴፍ ቀኒኦምሉ ናብ ግብፂ ሸጥዎ ኣምላክ ግና ምስኡ ነበረ ካብ ኩሉ ፀባኡ ከዓ ኣርሃወሉ ኣብ ቅድሚ ፈርዖን ንጉስ ግብፂ ድማ ዕድልን ጥበብን ሃቦ ንሱ እውን ኣብ ግብፅን ኣብ ኩሉ ቤቱን ኣርኣሶ ኣብ ኩሉ ግብፅን ከነኣንን ከዓ ጥምየትን ብዙሕ ፀበባን ኮነ ኣቦታትና ድማ ዝምገብዎ ሰኣኑ ሽዑ ያዕቆብ ኣብ ግብፂ እኽሊ ከም ዝርከብ ምስ ሰምዐ ነቦታትና ቀዳማይ ግዜ ለኣኾም ኣብ ካልኣዮም ከዓ ንዮሴፍ ኣሕዋቱ ኣለለይዎ ዓልየት እውን ኣብ ፈርዖን ተፈልጠ ዮሴፍ ከዓ ነብኡ ያዕቆብ ነቶም 75 ነፍሲ ዝኾኑ ኩሎም ኣዝማዱን ሊቁ ፀውዖም ያዕቆብ ድማ ናብ ግብፂ ወረደ ንሱ ሞተ ኣቦታትና እውን ሞቱ ናብ ሰኬም ድማ ኣጋዓዝዎ ኣብታ ኣብርሃም ካብ ደቂ ኤሞር ብወርቂ ዝዓደጎ መቃብር ኣብ ሰኬም ቀበርዎ Acts chapter 7, verses 6 up to 16. But God spoke in this way, that his descendants would dwell in a foreign land, and that they would bring them into the bondage and oppress them for 400 years. And the nation to whom they will be in bondage I will judge, said God. And after that they shall come out and serve me in this place. Then he gave him the covenant of circumcision, and so Abraham begat Isaac and circumcised him on the 8 days. And Isaac begat Jacob, and Jacob begat the 12 patriarchs. And the patriarchs becoming envious and sold Joseph into Egypt. But God was with him and delivered him out of all his troubles and gave him favor and wisdom in the presence of Pharaoh, king of Egypt. And he made him a governor over Egypt and all his house. Now a famine and great trouble came over all the land of Egypt and Canaan, and our fathers found no sustenance. But when Jacob heard that there was grain in Egypt, he sent out our fathers first. And the second time Jacob was made known to his brothers, and Joseph was known to his brothers, and Joseph's family became known to the Pharaoh. Then Joseph sent and called his father Jacob and all his relatives to him, 75 people. So Jacob went down to Egypt, and he died, he and our fathers. And they were carried back to Shechem and laid in the tomb that Abraham bought for a sum of money from the son of Hamor, the father of Shechem. ናይ እግዚአብሔር ቃል መልአ ኣበይ ድማ ተለዓለ ኣብ ቅዱስ ቤተ ክርስቲያን በዝሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለዓለም ይኹን ቅዱስ ቅዱስ መንፈስ ቅዱስ
እግዚአብሔር አምላኽና መስዋዕት ኣቦና አብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኽኦም በጊዕ ኣዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን እዚ መዓዛ ዕጣንናን ተቐበል ኣብ ክንዱ ድማ ብዝሕሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጹሃን ክንከውን ግበረና መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ሂወትና ብሓቂ ንጽህና ኮይንና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ሰላም ለኩልክም መንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተክርስትያን ከኽዝክራ ንልምነካ ኣሎና ንሃዋርያት ጉባኤ ዘኮነን ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅናት ዘኮነ ጸልዩ አሜን ጎይታ ይቅር በለልና። ኦ ጎይታ ነብሲ ኣቦና እንጠንዮ ሳዕር ኣብ መንግስቲ ሰማያት ድማ ምጻድቃን ኣሕድሮሕ ኣለዎ ከምዘይብለና ባጊዕ ከይንኸውን መንጣል ተኹላ ዲያብሎስ ከይበታትነና ካባና ዝተፈልየ መናፍቃን ድማ ከይሳለቆልና ኣብ ክንዱ ሩሩሕ ኣለዎ ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመይ ያዕርፍ እግዚእነሶ በሰላም ወይሲም ለነ ሄንቱ ኖላዊ ሄደዋ ካቤዲ በመንበሩ አሜን ላይዞን ሊወተሳለ ዘኩሮም ባርኮምን ቅድስን ብፀትም ዝኾነ ብዘይምስንኻልን ብዘይምቁራፅን ፍቓድካ ከገብሩ ፀጋ ከዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓታት ዘክር ቤት ጸሎትን ቤት ንጽህናን በረኸትን ግበሮም ኦ ጎይታ ንዓና ንኣገልገልትኻ ብድሕሪና ንዝመጽእ ትውልድን ብድሕሪና ዝመጽእ ትውልድ ጸጋኻ ኣብ ክሳብ መወዳእታ ዓለም ከዓ መዋእልሃ እንቲ ማበና ሃለዋ ኩላና ጸልዩ አሜን ኦ ጎይታ ይቅር በለልና ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ተልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ብኡ ምስኡ ንስ መንፈስ ቅዱስን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም አሜን ድሕነት ንልምነልኪ ክብሪ ዝተመላኸ ቅዱስ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዕርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽህ ድንግል ነብሳትና ምሕረት ትገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስትን ንጽህትን ወላዲተ ኣምላክ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክረና ንልምነክሎና ዝውእቱ ግዜ ባርኮት ወዝውእቱ ግዜ ጣን ህሩይ ጊዜ ሰቦቱ ለመድኃኒነ ኩሉ ወለደቶ መጻ ዋድሃነ
موت يسوس كريستوس ونسكيلوت ونكبت زازاتي وإسرائيلنا ሚካኤል ወበስራኤል ለገብርኤል በሰማያት ለማርያም ድንግል ልቡና ለዳዊት ወድመስሎ ሳሙኤል ዝማውዱ ዘይከብነገ ራሁት ላቡነ ጴጥሮስ ወድንግልና ዮሐንስ ወመላቡነ ጳውሎስ እስመ ውእቱ ካህነ ለቤተ ክርስቲያን ማርያም ዘውዘ ገዛ ዘይትሌአል ኩሉ ዕጣን ነጻ ሰጎምንያ ማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ፍቁር ወልድ ለሙሴ ወክለላሉን ዕጣን ለምተራስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያዕርግ ዕጣነ ሱራፌል ሰግድ ሎቱ ወኪሩቤል ሲያብሕዎ ይሠርዎ ዘይብሎ ዕጣን ወመድኃኒነ ዘመጻእዮነ ክነ ተዛሃነ ቅዱስ አብዮታኖስ ተጠምቀ ልዕሊ ዕንፀይቲ መስቀል ዝተሰቕለ ጎይታ ይቕበለልና ቅዱስ እግዚአብሔር ቅዱስ ኃያል ቅዱስ ያሬድ ኣብ ሳልሳይ መዓልቲ ካብ ምዉታት ተገሊፀንሰ ምስጋና ናብ ሰማያት ዝዓረገ ኣብ የማና ተቐመጠ ሕያዋን ኣብ ምልክታን ክፈርድ ከም ብሓድሽ ክመጽእ እዩ ጎይታ ይቕበለና ምስጋና ንመንፈስ ቅዱስ ይኹን ሎሞም ኩሉ ሰዓት ንዘለዓለም ዓለም አሜን አሜን ይኹን ይኹነልና ቅዱስ እግዚአብሔር
ጸጋ ዘእግዚአብሔር ያሃሉ ምስለ ኩልክሙ መንፈስከ ሆ ለአምላክነ ይደሉ አጽንዑ ህሌና ልብክሙ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ ብርሃን እዩ ንኩሉ ዝኸውን ሃይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕቀብ ፀልማ ዘውፃእኻና ዘይርከብ ብርሃንካ ፀጋኻና ነጠማኻ ንኣምን ካብ ማእሰርቲ ፈቲሕካ ብእምነት ቀለልካና ኩሉ ሰዓት ካብ በሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙነ ነፍሲ ዘይፅነን ቅድሚ ሓሳብ ብኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና እዮ ዘልየና ፈሪጡ ፈቃዲበና ብዘይ ምጥርጣር ቅምጦ ከለና ሰማዓና ዘይምርምበር ብርሃን ብሰራዊት ሰማያት እዩ ናይቶም ሓድሩ ዝረቢ ሊቃነ መላእክቲ ምስጋና ማህሌት ሰማይ ኦ ጎይታ ንልምነካ ኦ ጎይታ ልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባረክና ኣለና ብኣኻ ድማ ክንፀንቕ እምነት ዘይቋርፅ ቃል ሃበና ኦ ጎይታ ንኽና ባረትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምፃማት መንፅሒ ብሕማም ተታሕዙ መሕወይ ንፀማማት ፈውሲ ኮንካዮም ንሞት ዘለፈው ንፀልማት ካሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነብሲ ዝመለስካ ንስኻኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእክቲ ዝፈጠርካ ኣቦ ኩሉ ገፅ ዓለም ንምድሪ ዝፈጠርካያ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመሪን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ ዝንሕና ባሮትካ ንውድሰካ ኣለና ኦ ጎይታ ነዚ ቅዱስ ምስጋና ንሳልሳይ ግዜና በኻ ንቐርብ ኣሎና ዘይልወጥ ናትካ እምነት ሃብካና ብኡ ከዓ ማእሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም በኣኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ኩሉ ሓይሊ ጸላኢ ብመንፈስ ክንረግፅ ሃብካና ዘይፍታሕ ንፈትሕ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ድማ ዓረግካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ልምነካ ይንከሰሳብ ግዜ ክስብ ልዕሊ ጸላይ ንዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናንዕ ንዘኽታማት ተቐበል ብሓጢኣት ዝረኸሱ ምሕረትካ አንስህ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዖ ኾነና
اسم لك እግዚኦ أملاكنا መንግስት ብሩክ በኪዳነ ቃሉ ስሉስ በአካሉ በማርያም እሙ እግዚአብሔር አምላክ ይምሐረና ነፍሳት አግብርት ዋይማቲሁ አቡነ እንጦንዮስ ወለተ እግዚ ወለተ ኪዳን ወለተ ትንሣኤ ገነት መንግሥተ ሰማያት አዕርፈልና ሽምካ ከንጽኦ ብቕዓት ግበረና ብሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በሰማይ ከምኡ ድማ ዕለት እንጀራና ሎሚ ሃበና በደሉና በደሎም ከምዝሓልና በደልና ናብሳና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ አሜን። ኦ ቤትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ስጋኸውን ድንግል ይኸያ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስር ብኽልቴኺ ፍረቐርፅኹም ኦ ምልእቲ ጸጋ እግዚኣብሔር ምሳኺ እዩ ኦ ፍስሕ ደስ ይበልኪ ሓጢኣትና ሓድገና ናብ ፍቑር ወድኺ ኢየሱስ ክርስቶስ ምእንታና ለምደልና ኦ ስሉስ ቅዱስ መሐረነ ኦ ስሉስ ቅዱስ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ጸሊልና ለምንልና ኢየሱስ ክርስቶስ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ለጸሎት እግዚኦ ተሳለነ ሰላም ለኩልክሙ እግዚአብሔር ጎይታናን አምላኽናን መድሓኒትናን ኢየሱስ ክርስቶስ ንቅዱሳን ደቀ ዘመርትኻ ንጹሓን ሃዋርያትካን ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይረኣዩ ንዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግና ካይሰምዑን ናታትኩም ግና ዝርእያ ኣዒንትኹምን ዝሰምዓ እዛንኩምን ብፃዕን እየን ዝበልካዮም ንዓና እውን ከማቶም ብጸሎት ቅዱሳን ቃል ቅዱስ ወንጌልካ ክንሰምዕን ክንሰርሕን ብቕዓት ግበረና እዩ በእንተ ወንጌል ቅዱስ
ኦ ጎይታ ካባኻ ንደልዮ ክንረክብ ኣብ ንጸልየሉ እንልምነሉን ግዜ ክንዝክሮም ዘክሩና ዝበሉና ዘክር። ኦ እግዚኣብሔር ኣምላኽና ብሞት ንዝቐደሙ ንዓርፎም ንዝሓመሙ ብቕልጡፍ ሓውዮም ናይ ኩልና ህይወትን ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ንቐርብ ኣሎና ንዘለኣለም ዓለም ኣሜን። አግረረለን አሕዛብ ወሕዝበ ታይተገሪነ ወሐረየነ ሎቱ ለርስቱ ስኖ ለያዕቆብ ዘአፍቀረ ስኖ አግረረለን አሕዛብ ወሕዝበ ታይተገሪነ ወሐረየነ ሎቱ ለርስቱ ስኖ ለያዕቆብ ዘአፍቀረ وحزب ታይገሪነ ሎቱ ለርስቱ ስኖ ለያዕቆብ ዘአፍቀረ አግረረለን አሕዛብ ወሕዝበ ታይተገሪነ ወሐረየነ ሎቱ ለርስቱ ስኖ ለያዕቆብ ዘአፍቀረ ታይገሪነ ሎቱ ስኖ ለያዕቆብ ዘአፍቀረ ሎቱ ለርስቱ ስኖ ለያዕቆብ ዘአፍቀረ
ልዑል እግዚአብሔር ብኩሉ መንፈሳዊ በረኸት ይባረኸናን ይቐድሰና ናብ ቅድስ ቤተ ክርስቲያን ምእታውና ኩሉ ሳዕቢ ፍርሃት ብምቅጥቃጥ ምስ ዘገልግልዎ ብግዚኡ ሰዓቱም ዘመስግንዎ መላእኽቲ ሕብረት ዘለዎ ይግበረልና ሎሚ ኩሉ ሰዓን ዘለኣለም ኣለ ኦ እግዚአብሔር አምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውዩን ካብ ዓለም ኣቐዲሙ ሕቡእ ዝነበረ ምስጢርካ ክምህሩ ዝለኣኽካዮም ንስኻ ኢኻ ሕጂ ኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናብ ልብናን ናብ ሕልናናን ኣዒንቲ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከምዚ ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ኣብ ክንዲ 1:30-60 ሰናይ ፍረ ኣብ ሂወትና ክፈሪ ባረኸና ናይ ህዝብኻ ኣበሳ ክትሓድግ ንመንግስቲ ሰማያት ዝተዳለወና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ዘሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ ኩሎ ጊዜ ረዳነ ወየብቡ ለአምላክ ያዕቆብ ስስው መዝሙረ ወሃቡ ከበሮ መዝሙረ ዋዝ በመሰንቆ ኩሉ ግዜ መሐረና ኩሉ ግዜ ድማ ቅረበለልና መንፈስካ ኣምርሓና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ ኢማ ኣምላኽና መወዳእታና ድማ
ኣጸብቐልና ትሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ድማ ብጥብዓት ክንሰምዕ ሰሚዕና ድማ ኣምላኽና ክንዓቑሮ መንፈስ ክንዓብየሉ ናብ ሰማይ ክንጥምተሉ ተኣዘዝናዮ ክንፍጽመሉ ስኻ ሓግዘና ዝፈሪ ቃል ኢኻ ክትበና ዘለኻ እሞ ኣምላኽና ንቓልካ ክነምኩነ ዘይኮና ስታይ ደኣ ኣብ ክንዲ 1:30-60 ሰናይ ፍረ ኣብ ህይወትና ክፈሪ ኣምላኽና ስኻ ሓግዘና ነብሳታ ግብርቲካ ኣይማቲካ ኣቡነ እንጦንዮስ ወለተ እግዚእ ወለተ ኪዳን ወለተ ትንሳእየ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅናዕ ሃባኻ ይመስኻ ጸናንዓልና ከምትን ሃዋርያት ዝማርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ትነብር ኣቦና ስምካ ይቅደስ ስምካ ከምቲ ኣብ ሰማይ ከምኡ ድማ ነግብና ኣለማ ሃበና ንሕና ድልና በደሎም ከም ዝሓደግናሎም በደልና ናብሰና ንሕተገልና ካብ ኩሉ ክፉ ኣድሕነና ምዕራፍ ፈተና ይተእስና ዓይደን ክብርን ዘለዓለም ናትካ ይመዓኒን ወዚት የመን ናይ ቅዱስ ገብርኤል መን ሰላምታ በሰላም ብሕላ ክድንግል ይኽብስኻ ያኹን ሊቃደ እግዚአብሔር ሰባስ ወይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርብጢ ፍረ ከርጽኹም ኦ ምልዕተ ጸጋ እግዚአብሔር ምሳኺ ደስ በልኪ እትያትና ነኽብር ወድኺ ኢየሱስ ክርስቶስ ነዋ ወንጌለ መንግሥት ጽድቆ ዝኣወፈየኒ ኣወፈይኩከ ሁየ ዲያቆን መንግሥተ ሰማያት ቀሪባ እያሞ መኑን ተነሱን ቃል ዘእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሃት ለዓለመ ዓለም አሜን። ወንጌል ዮሐንስ ምዕራፍ 4 ካብ ፍቕዲ 1 ክሳብ 25 ጎይታ ከዓ እቶም ፈሪሳውያንሲ ኢየሱስ ካብ ናይ ዮሐንስ ዝበዝሑ ደቀ መዛሙርቲ ከም ዝገበረን ዘጥመቐን ምስ መዖም ምስ ፈለጠ ግና ኸደቀ መዛሙርቱ ደኣ እምበር ኢየሱስ ባዕሉ ኣየጥመቐን። ምድሪ ይሁዳ ሓዲጉ ናብ ገሊላ ተመልሰ ብሰማርያ ብምሕላፍ ከዓ ናይ ግዲ ኾኖ ኣብ ጥቓታ ያዕቆብን ዮሴፍ ወዱ ዝሃቦ ምድሪ ዘላ ሲካር ናብ እትበሃል ከተማ ሰማርያ መጸ። ኣብኡ ከዓ ዔላ ያዕቆብ ኣሎ። ኢየሱስ ከዓ ብምኻድ መንገዲ ደኺሙ ኣብ ጥቓ እቲ ዔላ ተቐመጠ። እቲ ግዚኡ ሳድሰይቲ ሰዓት ኣቢሉ ነበረ። ካብ ሰማርያ ከዓ ሰበይቲ ማይ ክትቀድሕ መጸት። ኢየሱስ ድማ ማይ ኮታ ኣስቲኒ በላ። ኢየሱስ ደቀ መዛሙርቱ ግና ዝብላዕ ክዕድጉ ናብ ከተማ ኸይዶም ነበሩ። ኣይሁድ ምስ ሰምራውያን ኣይተሓባበሩን እዮም እሞ እታ ሳምራዊት ሰበይቲ ንስኻ ኣይሁዳዊ ንስኻ ኻባይ ሳምራዊት ሰበይቲ ደኣ ኸመይ ኢልካ ማይ ክትሰቲ ትልምን ኣለኻ በለቶ። ኢየሱስ ድማ ህያብ ኣምላኽን እቲ ኣስቲየኒ ዝብለኪ ዘሎ መን ምዃኑ እንተትፈልጥስ ንስኺ ግዳእ መለመንክዮ ነርኪ፣ ንሱ ከዓ ማይ ህይወት መሃበኪ ነይሩ ኢሉ መለሰላ። እታ ሰበይቲ ድማ ጐይታይ መቕድሒ የብልካን፣ እዚ ዔላ ከዓ ዓሚቕ እዩ። እቲ ማይ ህይወት ደኣ ካበይ ትረኽቦ? ንስኻ ዶ ካብቲ ነዚ ዔላ ዝሃበና ንሱ እውን ምስ ደቁን ማሉን ኣብኡ ዝሰተየ ኣቦና ያዕቆብ ተኣቢ ኢኻ በለቶ። ኢየሱስ ድማ ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ኣነ ዝህቦ ማይ ይሰቲ ግና ኣነ ዝህቦ ማይ ኣብኡ ንዘለዓለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለዓለም ኣይጸምእን እዩ ኢሉ መለሰላ። እታ ሰበይቲ ከዓ ጐይታይ ከይጸምእ እሞ ክቐድሕ ድማ ናብዚ ከይወርድሲ ካብቲ ማይ እትሃበኒ በለቶ። ኢየሱስ ከዓ ኪዲ ሰብኣይኪ ጸዊዕኺ ናብዚ ንዕ በላ። እታ ሰበይቲ መሊሳ
ሰብኣይ የብለይን በለቶ ኢየሱስ ከዓ ሰብኣይ የብለይን ብምባል ክስ ቁኑዕ ተዛረብኪ 5 ሰብኣይ ነይሮምኺ እዮም እሞ እዚ ሕጂ ምሳኺ ዘለውን ኣይ ሰብኣይክን እዩ እዝስ ሓቂ ተዛረብኪ በላ እታ ሰበይቲ በለቶ ጐይታይ ንስኻ ነቢይ ምዃንካ እርኢ ኣለኹ ኣቦታትና ኣብዚ ኸረን እዚ ሰገዱ ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ ኢየሩሳሌም እያ ኢኹም እትብሉ ኢየሱስ በላ ኣቲ ሰበይቲ ኣብዚ ኸረን ወይ ኣብ ኢየሩሳሌም ነቦ ዘይስግዱላ ግዜ ከም እትመጽእ እመንኒ ንስኻትኩም ንዘይትፈልጥዎ ኢኹም ትሰግዱ ንሕና ግና ምድሓን ካብ ኣይሁድ እዩ እሞ ንእንፈልጦ ኢና እንሰግድ ኣምላኽ መንፈስ እዩ እቶም ዝሰግዱሉ ድማ ብመንፈስን ብሓቅን ክሰግዱሉ ይግባእ ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ እቶም ናይ ብሓቂ ሰገድቲ ነቦ ብመንፈስን ብሓቅን ክሰግዱሉ ዝሰግዱላ ሰዓት ክትመጽእ እያ ንሳ ከዓ ሕጂ እያ እታ ሰበይቲ ድማ ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ ንሱ ምስ መጸ ከዓ ኩሉ ክነግረና እዩ በለቶ ኢየሱስ ከዓ ኣነ ዝዛረበኪ ዘለኹ ንሱ እየ በላ ብወዲ ዝኣምን ናይ ዘላለም ህይወት ኣለዎ ንኣምን ካለጎ ውእቱ ቃል ቃል እግዚአብሔር ውእቱ ቃል ሆነ ስጋው ማስነ እግዚአብሔር ኣምላኽና ብዘይትምርመር ሰብ ምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብዚ መፍርሂ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና ምሕረትካ እምበር ብጽድቅና ንምካሕ ኣይኮንናን ነዛ ባህሪና ነዛ ባህሪና ዝፈተኻያ መፍቀሪ ሰብ ደጊምና ካብ ርህራሄኻን ልምንን ንማልድና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻን ንኹሉ ህዝብኻን ንመፍረዲ ከይኮነና ንምድሓንናን ንምድምሳስ በደልናን ብንዛልነት ሰራሕናዮ መሰስሪን ዝተዳለወ ይኹን ኣብን ወልድን መንፈስ ቅዱስን ስምካ ክብርን ምስጋናን ይኹን ሎምን ኩሉ ሳዕን ንዘላለም ዓለም ኣሜን ሰላም ለኩልክሙ መንፈስከ ሕጂኻ ኩሉ ዝሓስካ እግዚኣብሔር ኣቦ ጐይታና መድሓኒና ኢየሱስ ክርስቶስ ካብ ራይኻን ልምን እንደልና ኣለና ጐይታኻ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያንካ ዘክልዩ በእንተ ሰላም ቤተ ክርስቲያን አሐቲ ቅድስት
ውስጥ ጉባኤ እንተ ሐዋርያት ሬትይት በሃበ እግዚአብሔር ለኩልክሙ ዛዕተ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ኦ እግዚኦ አይርፍ ነብሲ አቡነ አንጦንዮስ ንዓና ድማ ኣብ መንበሩ ሓላዊ ኣብ ክንዱ አንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ የር ዋቃቤ ዲበ መንበሩ ዘሃገር አባየ ኤርትራ ወዲበ ርእሰ ሃገር አበዊነ ብፁዓን ጳጳሳቴነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት ተሳለ ሰላም ለኩልክሙ መንፈስከ ሕጂኻ ኩሉ ንዝሕዝ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስን ልምን ኣሎና መፍቀሪ ሰብ ካብ ራእኻን ልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ብዘይ ምቁራፅን ብዘይ ምኽልካልን ቅድስትን ንእትን ፈቓድካ ክገብሩ ናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም
ንዓና ንባሮትካ ኻባና እንዳሓር ንዝመጽእ ንዘለዓለም ሰናይ መዋዕል ሃብተንስእ እግዚኦ አምላክየ ወይዘረው ጸርከ ወይጉየዩ ኩሎሙ ቅድመ ገጽከ ለይጸልኡ ቅዱሰ ወብሩከ ስመከ ጎይታ ኣምላኸይተን ስሞ ጸላእተኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊተ ኣእላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለመ ዓለም ኣሜን። ኩልነ በጥበበ እግዚአብሔር ጸሎተ ሃይማኖት ነአምን ባዶ አምላክ እግዚአብሔር አብ አዝየ ኩሉ ገባሬ ሰማያት ብዝሓዘ ሰማይን ምድርን ዝረን ዘይረን ብዝፈጠረ በሓደ እግዚአብሔር አብ ነአምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስኡ ህሉ ብዝኾነ ወልዳ ዋሕድና ነአምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላክ ዝተረኽበ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካው ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍት ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊጡ ተንሥአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ ንመንግሥቱ ግን መወዳእታ የብሉ ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ንሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ሕይወት ወንሴፎ ትንሣኤ ሙታን ወሕይወተ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቀበል ሰይጣን ንሰራዊቱ ምስ ተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐል ናብ ሕልንኡ ናይ ዝሙት ሓሳብ ዘለዎ ኣይቕረብ። ኢደይ ካብ ስጋው ርስሓት ከም ዘጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ ደፊርኩ ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። ነዚ ናይ ካልካሳ ቀረ ወይ ሳቀን ዝዛረበን ወይ ካፋት ኣብ ውሽጢ ቤተ ክርስቲያን ዘቆመን ተሎ ንጎይታና ኢየሱስ ክርስቶስ ከም ዝገጥኦን ኣብ ልዕሊኡ ከም ዝሽካላለን የርዳእ። ኣብ ክንዲ በረከት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ግናነ ምእሳት ክበል እዩ። ኦ ጎይታይን ኣምላኸይን ገባር ስርዓትን ውሃብ ሰላምን ፍቕርን ክፉእ ሕልናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ምስ ዘስመሩኻ
ቅዱሳን አገልገልትኻ ክጽምበርዎን ክፈለኒ ካብ ሰማይ ዝወረድካ ምስ ሰማያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ሰላም ለኵልክሙ መንፈስከ እግዚአብሔር አብይ ዘለዓለም ዘለሃኮ ለሰብእ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታና መድሓኒትና ኢየሱስ ክርስቶስ ዘጥፋእኻ ካብ ሰማያ ሰረኽበ ሰላምካ ንኹላ ምድሪ መላኸያ ናይ ሰማያ ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ከዓ ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰላም ስምረቱ ኦ ጎይታ ኣብ ልቢ ኩልና ስምረትካ ምላእ ካብ ኩሉ ርክሰትን ዕብዳን ናንጻሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞተ ካብ ትምፅእ ምዝካርከይና ድሕነና ንኩልና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ልዩ በንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ ከመ ንጥማዕ በበይናቲነ በአምሃ ቅድሳት ይቅረበሉልና ንሓድሕድኩም ይቕረ ይቕረ እናተባሃልኩም ሰላምታ ተለዋወጡ ወንትመጦ እንበለኩነኒ እምሃብትከ ቅድስት እንተ ይእቲ እንበለሞ ሰማያዊት ብዘይፍርዲ ኣብ ስጋኻ ደምካን ውበትካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ክብርን ስልጣን ቦ ዘለካ ሎመን ኩሉ ሰዓን ንዘለዓለም ዓለም ኣሜን
ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎትን በረኸቱን ምስ ርእሰ ሊቃነ ጳጳስና አባ አንጦኒዮስ ነብሱ ክዕርፍ ምስለ ሊቃነ ጳጳሳትና አባ መቃርዮስን አባ ሽኖዳ ምስ ኩልና ህዝበ ክርስቲያንን ይኹን ንዘለዓለም ዓለም አሜን። ሃገርና ኤርትራውን ብረድኤት ንዘለዓለም ዓለም ይሓልወልና። እግዚአብሔር ምስለ ኩልክሙ መንፈስ ኩትዎ ለአምላክነ ርቱዕ ይደሉ ሃሌሉ አልባቢክሙ ሀበ እግዚአብሔር አምላክነ እግዚአብሔር አምላክና በረኸትን ረድኤትን እምፃና ቅዳሴ መላእክት ከም ተቀበልካ ተቀበለልና። ነብሳት አክብርቲከ አማትከ አቡነ አንጦኒዮስ ወለተ እግዚ ወለተ ኪዳን ወለተ ትንሣኤ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና። ብሓዘን ዘለው ኩሎም ድማ አምላክና ምፅናዕ ኸባኻ እሞ ንስኻ ዝፀናንዓልና ብሰማያት ትነብር ኣቦና او ድማ ምድሪ ይኹን ናይለት በና ለመሃበና ናንዝበል በደሎን ከም ዝህደግናሎም በደልና ንሳና ህደገልና ናኩፋድ ናብ ፈተና ይተትወና መንግስትን ሃይልን ክብርን ንዘላለም ናትካ እዩ። ወብዘት ማርያም ናይ ቅዱስ ገብርኤል ሰላም ለካ ኣለኹ ብሕሊናኺ ድንግል ኢኺ ስጋኹን አደ እግዚአብሔር ዘባውት ዊዛ ሰራዊት ሰላም ለካ ኣለኹ ስኺ ኻበናይ ስብረት ኢኺ ብረኸርስኹም ብሮ ኦም ተጸጋ እግዚአብሔር ምሳኺ እዩ። ወብዝ ደስ ይበልኪ ኃጢአትና ናብ ፍቅር ወድኺ ኢየሱስ ክርስቶስ ምንዳና ምሕረት ለምንና እምቅድመ ዓለም ወእስከ ለዓለም ሃሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለም ክሳብ ዘላለም እግዚአብሔር ብሰለስነቱ አሎ እግዚአብሔር ብመለኮቱ ኣሎ እግዚአብሔር ኣብ መንግስቱ ኣሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቲ ከይተፈጥሩ እግዚአብሔር ኣብ መንግስቱ ኣሎ። ሰማያት ከይተረበ ምድሪ እውን ከይተረአየ ሓመልማል ኣትክልቲ ከይበቆሉ እግዚአብሔር ኣብ መንግስቱ ኣሎ። ቅድሚ ፀሓይን ወርሕን ከዋኸብትን ቅድሚ ምላስ ብርሃናትን እግዚአብሔር ኣብ መንግስቱ ኣሎ። ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ። ንኣዳም ባራይን ብኣምሳሉን ከይፈጠሮ ትእዛዙ እውን ከየፍረሰ እግዚአብሔር ኣብ መንግስቱ ኣሎ። ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። እንተ ብፁዕ ወቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም
ويسم لنا هينته نولاوي هير وعكابي دي بمنبرو وبتوان باباساتينا أبا مكاريوس أبا شنودا وكلهم انزعاكوتوك بتسألوتوم وبسلتوم እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ዝበኻበረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ኣኽናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸባ ግበረልና እምነት ቅዱስ ስላሴ ኻውን ክሳዕ መወዳእ እስትንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞ ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮሞ ብሰላምን ብጥዕናን እናቦቶኦም ብለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ እምባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምልስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኣምላኽና ነፍሲ ወከፍ በብስማም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ንብሳት ኣቦታትናን ኣዴታትናን ኣሕዋትናን ሓትናን ኣዕርፍ ንብሳት ኣግብርቲ ጋማትከ ኣቡነ እንጦንዮስ ወለተ እግዚ ወለተ ኪዳን ወለተ ትንሳኤ ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ከብሎም ብዕታን ብቁርባን ብወይኒ ብምረን ብምብራትን መጋረጃ ብመፅሓን ብባባት ብኣቑሑ ቤተ መቅደስ ንዝሓልዩ ባርኽ ንተጨንቐት ከብላ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምፅዋት ንዘቕረብልካ ኩሎም ተቐበለሎም ተጨንቐ ሰብነት ኩሉ ሓጎስ ብፅኑ መዓት ዝተኣስሩን ኣብ ስደትን ኣብ ምርኮኑ ዘለውን ብመሪ መግዛእንቲ ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባሪኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባረክ ክሳዕ ዘለዓለም ሓልዎምን ዓብዮምን መሃሮሙ እግዚኦ ወተስሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ እውን ጽንት በል መሰረታት ሕዚ እውን ይደንግጹ እለ ትነብሩ ተንስኡ ብፈቃድ አቡኡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ውስተ ጽባእ ነጽሩ ኣብ ደንበ እንስሳ ተነብረ ገጸ በረኸት ንግስነቱ ተቐበለ ካብ ኣጥባት ኣዲኡ ምግቢ እናደለየ ከም ህፃናት በኸየ አንሰሰ ወገሃደ ወአሰርአየ ከመ ሰብእ በበህቅልይከ በሰላሳ ክረምት በዮርዳኖስ ተጠምቀ
ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ገዛእቲ ጽልመት ሰዓረ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክንሱ ከም ግዙ ትሕትናው ኣርኣየ እግዚኦ በውስተ መንግሥትክ ተዘከረ እግዚኦ ሊቅነ ተዘከረነ እግዚኦ በውስተ መንግሥት በከመ ተዘከርኮ ለፈያታዊ የማን ዘሃኖከ ዲበ ዕፀ መስቀል እቲ ንሰብ ዝፈጠረ ብኣዳም ካብ ኣርዑት ሓጢኣት ምእንቲ ነፃ ኸውፅእ ኣዳኡ ንመከራ መስቀል ዘርገሐ እደዊክሙ ቀሳውስት በታንዑ ዝሓዙላ ለይቲ በታ ለይቲ እቲኣ ነውሪ ዘይብለን ቅዱሳትን ብፁዓትን ኣዳው ሕብስቲ ኣልዒሉ ሓዘ ከመ ዝንቶ ውእቱ በአማን ንአምን ንሰማይ ናባኻ ናብ ኣቡኡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሃን ሃዋርያቱን ሃቦም እዚ ሕብስ እዚ ንሕድገት ሓጢኣት ምእንታኻትኩም ዝቁረስ ስጋ እዩ እንኩ ብልዑ በሎም አሜን ንአምን ወንታመን ንሴብ ብሃከም ኦግዚእነ ወአምላክን ከዝቶ ውእቱ በአማን ንአምን ማይን ወይንን ሓዊሱ ከዓ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሃን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦም አሜን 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 ንአምን ወንታመን ንሴባከ እግዚእነ ወአምላክነ ዝንቶ ውእቱ በአማን ንአምን አይሁድ
ድሓዝዎ ነቲ ንሰራዊት መላእኽቲ ብምፍራህን ብምርዓድን ዝቖመሉ ንዑ ኣብ መጋቢያ ቆምዎ ኣብ ዕንጨይቲ ሰቐልዎ ብመስማር ሸንከርዎ ርሱ ብበትሪ ወቕዕዎ ገድኑ ኺናት ወግእዎ ነቲ ንእስራኤልን ንሰብዓ ዓይንን ካብ ሓደ እምኒ ማይ አንቲዑ ዘስተዮም ንጽሙ ሓሞትን ከርቤን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፎም ንምውታን ከተንስኦም ሞተ ሞተ ከግዚኦ ወትንሣኤ ቅድስተ እርገተከ ወናሰበክ አክምዎ ኣብ ዕንጨይቲ መስቀል ኣውረድዎ ብፍታ ገነዝዎ ብሓድሽ መቓብር ቀበርዎ ብሳልሳይ መዓልቲ ካብ ምውታን ተፈልዩ ተንሰ ናብ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዉ ሰደደሎም ብናይ ኩሉ ሃገራት ቋንቋ እውን ተዛረቡ ናብዚ ሕብስቲ እዝን ናብዚ ጽዋ እዝን ከምኣቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒትናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለመ ዓለም ንስኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከምዚ ተዛረብካ አሜን እግዚኦ ማረነ ተዘለ በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሃሎ ህልዎ ወየሎ ለትውልዳት ትውልድ ለዓለም ንኩሉ ህዝብኻ ንዘለኣለም ንህይወትን ካብ ርክሰት ሓጢኣት ንምፅኣን ክኾኖም ሓደ ጌርካ ሃቦም ሃበ ንይበር በዘዚአከ መንፈስ ቅዱስ ንይበር በዘዚአከ መንፈስ ቅዱስ ወፈውሰነ በዝንቱ ጵርስፎራ በዝንቱ ጵርስፎራ ከመ ብከን የውን ከመ ብከን ዘለኩሉ
ለዓለመ ዓለም ለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘይመጽእ ወብሩክ ዘየመጽእ ስመ እግዚአብሔር ስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ብሩከ ለይኩን ብሩከ ለይኩን ፈኑ ፈኖ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለጸሎት እግዚኦ ሰላም ለኩልክሙ ምስለ መንፈስ ጥበብ ሃገር አበዩ ምሕደሪ አበዩ ወሰናኸ አበዩ አሰር መንገዳኸ አበዩ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመናት ደይቡ ዘውረዳኸ መን እዩ ምዋቲ ሰብ መንገዳ ይፈለጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተሰወረ ተረስዐት ካብ ኩሉ ኣዕዋፍ ሰማይ እውን ተሓበት ንዓ ዘጥረዩ ምስ እግዚኣብሔር ተዓራርኹ ንዓ ጸልኡ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነጻጸረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልድ እውን ኣብ ነፍሲ ጻድቃን ትመላለስ ንሳ ካብ ክቡር ዕንቁ ትበልስ ኩሉ ክብሪ ኣይመዛዝናን እዩ ምክርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓይላት እውን በኣ ጽድቂ ይገብሩ ዓበይቲ በኣ ይኸብሩ መኳንንቲ ኻርስ መንግስቲ ሰማያት ይወርሱ ንዘፍቅርዋ ተፈቅር ንዘሕልዋ ትሕሉ ንዓኣ ንዝደልዩ ከዓ ሞጎስ ይረኽቡ ብሓቂ ብመንገዲ ሓቂ ትኸይድ ንዘፍቅርዋ ጥሪት ምእንቲ ክትብዎም ብመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መንገዲ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱሱን ሃቦ ብድሕሪዚ ኣብ ምድሪ ተረኣየት ከም ሰብ እውን ተመላለሰት እንሆ ንገዛ ርእሳ ቤት ሓነፀት 7 ዓኑድ ከዓ ቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳ እውን ኣሰናድአት
ንኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት። ነቶም ኣእምሮ ዝጐደሎም ከዓ ህብስተ ይብልዑ ወይነይ ውስተዩ ድንቁርና ሓዲኩም ብህይወት ንበሩ እናበለ ጸውዐት። ጥበብ ዝተባህለ ግና ብጥብሃ ስጉ ዝተበጀወናን ብምፍሳስ ደሙ ዝተሻየጠናን ዘለዓለም መንግሥቱ ዝሓረየናን መድሓኒና እዩ። አቡነ ዘበሰማያት በከመ በሰማይ ከማሁ በምድር ሲሳየነ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ለዘዓበሰ ለነ ኢዳብአነ ሱት አልአድነነ አሊአነ እምኩሉ መዚአከ ይእቲ መንግሥት ኃይል ወስብሐት ዓለመ ዓለም ገመሜ በቃምላይ ዋቆበከ ማበሳነ መከምሕረትከ አምላክ ዋቆበከ ማበሳነ መከምሕረትከ አምላክ ዋቆበከ ማበሳነ ዓለም ይቃወሙ ቅድሜሁ ለመድኃኔ ወይኬልልዎ ዓለም ሥጋው ወደሙ ለመድኃኔ መገጹ ለመድኃኔ በአሚነ ዚአሁ ለክርስቶስ ሆሃተ መኳንንት ርእሰክሙ በጊዕም ጻቡ ክንሕጐስ በዕንትና ንረአዮ በዳውና ንጥባሓዮ ስጉኡ ምዝሕብስ እዚ ሓደ ይኹን ዶሙ እውን ናብ ዝፅዋዕ እዚ ይብሰስ ካባና ሓደ እኳ ንዝሕብስ እዚ ክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነዚ ፅዋዕ እዚ እውን ክሰቲ ከሎ ካባና ሓደ እኳ ብዘይ ስጋን መንፈስን ደምን ጥራይ ከም ዝቕበል ለም ጥራሕ ከም ዝቕበል ኣይምሰሎ እንታይ ደኣ
ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ለእግዚአብሔር በፍርሃት ዕድሜከ እግዚኦ ንሰግድ ወንሴብሐከ ዓለም ዝሓዝካ እግዚአብሔር አምላክ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ቁዒኻ ብርሳ ቁሑ እዚኣ ንቤተ ክርስቲያን ካንፃየ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውፅዋን ኣይክእልን እየ መፍትሒ መንግስተ ሰማያት ንዓኻ ክበካዮ ምድሪ ዝኣስርካዮ ኣብ ሰማይ ዝተኣስረ ኸውን እያ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑና ፃ ዝወፅእ ንኾኑ ሓጥእን በደለኛም ዝኾንኩ ብቓል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልግልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓልቦምን ተማሕፀኖም ከምኡ ሓጢኣተኛም በደለኛም ዝኾንኩ ንዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑና ፃ ዝወፅእ ንኾኑ ሓጥእን በደለኛም ዝኾንኩ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተረቕ ናይ ሰቡትን ኣንስትን ባሮትካ ንስዖም ተቐበል ናይ ዘለዓለም ሂወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ፃድቕ ንዓይኒ ባሪኻ ሓጢኣተይ ይስርየለይ ንኩሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ ተበደልናካ ሕደገልና ስርየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሓና ናፃ ዝወፃና ንግበረና ንኩሉ ዝኻን ፍትሓዮም ሓጢኣተኛን ዝኾንኩን ዓይን ኣገልጋሊ ኢኻን ፍትሓኒ ኦ ጎይታ ነብሲ ባርያኻ ቅዱስ ኣብነ እንጦንዮስ ኣዕረፍ ኣብ ገነት ኣፀደ ህያዋን ኣብ ገነት ኣስፍሮ ንዓና ድማ ሓላዊ ከም ዘይብለና ባጊዕ ከይንብተን ፀላየ ሰናያት ከይበታትነና ኣብ መንበሩ ሕያዋይ ጓሳ እንበረልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም ጎይታ ንሊቃና ጳጳሳትን ኤጲስቆጶሳትን ንቐሳውትን ዲያቆናትን ኣናጎስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ንዘለዎም ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ነብሳ ኣቦነ እንተኒዮስ ወለተ ግዜ ወለተ ችዳን ወለተ ትንሳኤ ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃም ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምሓለ ምጓዝና ድሕነና ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያን ካብ ምጥንባራ ድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዓት ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ከም እንድሕር ግበረና ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና ኣብ ጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣን ቡ ዘለካ ሎምን ኩሉ ሰዓን ንዘላለም ዓለም ኣሜን ነጽር ቅድሳት ለቅዱሳን አሐዱ አብ ቅዱስ አሐዱ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ
مهارنا كرسوس ديو مهارنا كرسوس ديو مهارنا كرسوس ديو مهارنا كرسوس ديو مهارنا ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ እግዚኦ መሃረነ እግዚኦ መሃረነ ክርስቶስ ለውስተ ንስሐ ሃሎክሙ አትሕቱ ርእሰክሙ ኦ እግዚአብሔር አምላኽና ብንስሓ ንዘለዉ ህዝብኻ ተመልከት ከም ዕቤት ለውሃትካ ይቕረበለሎም ካብ ብዝሒ ምሕረትካ እውን በደሎም ደምስሰሎም ካብ ኩሉ እከይ ከኣሰውሮምን ሓልዎምን ዝቐደመ ኣበስኦም ብሰላም የቕረየልካ ንነብሶም በጃኹኖም ናብ ቅድስ ቤተ ክርስቲያንካ ጸምብሮም ብሓደ ወድኻ ጐይታናን መድሓኒናን ኢየሱስ ክርስቶስ ብመጎሱን ምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን። ለጸሎት እግዚኦ ተሳሃለነ ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጐይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጐይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣምን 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 እመን እውን ክሳዕ ድሕረይቲ ስንፋስ እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይምትሕውዋስን ምድብላቕን ብዘይምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣኣምን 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 መለኮቱ ካብ ትስብኢቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣምን ኣምን
ኣምን ኣምን እመንውን እዚ ናይ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ። ስለዋ ሰማያዊ ኣቦኡ ምስ መሕወኢ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ኃጢአተያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ጠራዕ ኣሎ እዚ ዝዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢል እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንጥጉ ወጊኒ እሞ ኦ ጎይታ ንሱ ጽኑዕከታት ስለዝኾነ ምሕረትካ ሃበኒ ብምኽንያት ኃጢአት ተቲሉኒ እዩ ካብ ሕይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣነንን ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁስለ ነፍሰይን ስጋይን አንክጸለይ ኦ ጎይታ ኢየሱስ ክርስቶስ ብኃጢአት ኣብ ተተብልዐ ሰብ ንትሓደር ዝግባእና ኣይኮንኩን ኣና ቈጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዛትካ ምራስ ኣብትሕየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ መድሓነይ ሰብ ስለ ዝኾንካ ምእንቲ ኽቡር መስቀልካን ማሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደል ንርገምን ካብ ኩሉ ኽተትን ከተንጻኒ እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣይ ቕረበለለይ ኦ ሕይወት ዓለም ብኡ ስርየት ኃጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኑን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። ሰብዓን ሰለስተን ክፍሊ 11 ካብ ናይ እስክንድርያ ሊቀ ጳጳሳት ኤጲስቆጶስ ቅዱስ ቄርሎስ ናብ ንስጥሮስ ዝጸሓፎ መልእኽቲ እቲ ዓብይን ቅዱስን ጉባኤ ዝበሎ ቃል ብህላዊኡ ወዲ እግዚኣብሔር እዩ ካብ ናይ ሓቂ ኣምላኽ ዝኾነ ናይ ሓቂ ኣምላኽ ካብ ብርሃን ዝኾነ ብርሃን ኣብ ንኹሉ ብኡኡ ዝተፈጥረ ወልዲ ሰብ ኮነ ብስጋ ሞተ ኣብ መበል ሳልሳይ መዓልቲ ከዓ ተንስአ ናብ ሰማይ ዓረገ በሉ ምእንቲ ነዚ እምነት እዚ ክንሰምዕ እዩ ዝግባአና ከመይ እቲ ካብ እግዚኣብሔር ኣብ ዝተወልደ ቃል ብዘይምልዋጥ ሰብ ኮነ ባዕሉ ኩለንትንኡ ካብ ነብሱ ስጋን ዝኾነ ሰብ እዩ ግናኸ ንሱ ነፍሲ ዘላቶ ከም ዝኾነ ንብል ቃል ምስ ነባቢት ነፍስን ስጋን ክነገር ብዘይከኣል ተወልደ ሓደ ኣካል ኮነ ሰብ ኮነ ወዲ ሰብ ድማ ተሰምየ ብድልየት ወይ ብሓሳብ ጥራሕ ኣይኮነን ካልእ ኣርኣያ ጥውይዋይ ጥራይ እውን ኣይወሰደን ብዙሓት ነትናቱ ህላዌ ናብቲ ሓቀኛ ተዋሃዶ ክርስቶስ ኣይኣተውን እዮም ንሱ በይኑ ወልድ ካብቶም ክልተ ሓደ ዝኾነ እዩ እቶም ክልተ ህላዌ ከዓ ምእንቲ ተዋህዶ ኣይተሓዋወሱን እዮም ከመይ ጎይታና ኢየሱስ ክርስቶስ ወልድ ብዘይምርመር ተዋህዶ ፍጹም ሰብን ኣምላኽን እዩ ብዛዕባኡ ከምዚ
ይንገር። ቀዳማዊ ኣምላኽ ክንሱ ቅድሚ ዘመናት ካብ ኣብ ከም ዝተወልደ ከም ብሓድሽ ካብ ድንግል ብስጋ ተወልደ። ጥንተ መለኮት ግና ካብ ድንግል ኣይኮነን። ካብ ኣብ ምስ ተወልደ እውን ጥንተ ልደት ቀዳማዊ ክውለድ ኣይከኣለን። ከመይ ነቲ ቅድሚ ዘመናት ምስ ኣብ ዝነበረ ጥንቲ ዘይብሉ ቀዳማዊ ክንሱ ደኣ ከመይ ኢሉ ንሱ ናብ ካልእ ጥንቲ ዳግም ክውለድ ከም ዝደለየ ይንገር። እዚ ከንቱነትን ዕሽነትን እዩ። ዳግም ንሱ ብስጋ ከም ዝተወልደ ብዛዕባኡ ከምዚ ይበሃል እዩ። ቅድም ከም ኩሉ ካብ ድንግል ኣይተወለደን። ብድሕሪ እዚ ቃል ኣብ ልዕሊኡ ዝሓደረ ኣይኮነን። እንታይ ደኣ ኣብ ማሕፀን በይኑ ሓደ ኾነ። ብስጋ ክውለድ ከዓ ተዓገሰ። ልደት ስጋ ድማ ንበይኑ ናቱ ገበረ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሚን። ይወርድ መንፈስ ቅዱስ በላዒለ ህብስቱ ወወይኑ ሰበይ ይብልካህን ጸጋ መንፈስ ቅዱስ ፈን በላዕለ ዛቲ ቅድስት ቤተክርስቲያን ይወልዶሙ በቅጽበት አባላተ ክርስቶስ ይኩን በኃይለ ስልጣኑ እጹብ ወመንክር። ሰላም ለክሙ ጻድቃን ወሰማዕት እለ አይረፍኩም በሃይማኖት ነዋያነ ዓለም አንትሙ በብዙ ትዕግሥት ሳሉ ቅድመ ፈጣሪ ወኩሉ ሰዓ ንበለ ንስሐ ከያነ ይንሳአነሙ። ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋአንስ በበአስማት ቅዱሳነ ሰማይ ወምድር ማኅበረ ሥላሴ ዝክሩነ በጸሎትክሙ እንተ ማርያም እሙ ተማይጠነ ለክርስቶስ በሥጋው ወደሙ። ጽድቅከን ለወልደ ጸራ ታይበገሪሃ ሕዝባ ሃይማኖታ ለቅድስት ቤተክርስቲያን እግዚኦ መሐረነ እግዚኦ እግዚኦ መሐረነ እግዚኦ እግዚኦ መሐረነ እግዚኦ መሐረነ ክርስቶስ ማርያም መሐረነ ክርስቶስ ሳሊለነ ማርያም ምህረተ ወልድኪ ሳይሎ ይክፍለነ በእንቲአነ ወበእንተ ኩሎሙ ክርስቲያን እለይቤሉነ
Gibero تذكرومو بسلام وبفكر يسوع كريستوس سبحوا وزمروا ቅዱስ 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 ስሉስ ዘይትነገር عليك مسعد ለሕይወት ዘንተ ሥጋ ወደመ ለኩነኔ ሀበኒ እግበር ፍርየ ዚያሰምረከ ከመ አስተሪ በስብሐቲከ ወሕየውለከ ዘዚያ ከፈቃደ በተአምኖ እጽየዋ ከአ ወእጽየው መንግሥተከ ይትቀደስ እግዚኦ ስመከ በላዕሌነ እስማያል አንተ ፍቁር ስቡሕ ወለከ ስብሐት ለዓለመ ዓለም እስማያል አንተ ፍቁር ወስቡሕ ወለከ ስብሐት ለዓለመ እስማያል ፍቁር ወስቡሕ ስብሐት ለዓለመ እስማያል አንተ ፍቁር ወስቡሕ ወለከ ስብሐት ለዓለመ ዓለም እስማያል ፍቁር ወስቡሕ ወለከ ስብሐት ለዓለመ እስማያል አንተ ፍቁር ወስቡሕ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር ዝስጋን ደምን ብዘይኩነኔ ሕይወት ኮነና አበኒ ኣብ ክብርኻ ምንቲ ክርአ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘፅበረካ ፍርሃበኒ ብእምነት ኣቦ ኢለተዋዓካ መንግሥትኻ ውስጥ ስለዚ ወጎይታ ስምካ ዋና ይቀደስ ንስኻ ሓያልን ምስጉንን ስቡሕ ኢኻ እሞ ንዘላለማ ምስጋና ንዓኻ ይኹን እስማያል ፍቁር ወስቡሕ ወለከ ስብሐት ወለዓለመ እስማያል ፍቁር ወስቡሕ ወለከ ስብሐት
ولعلم علم اسمها يا لأنت قد ولك سبحات العالم على اسمها يا قد وسبوه ولك والعالم علم اسمها يا لأنت قد وسبوه ولك سبعد العالم على اسمها يا لأنت قد وسبوه ولك سبحات والعالم ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኩነ ህይወት ክኾነና ሃበኒ ኣብ ክብረኻ ምእንቲ ክረን ናካባኻር እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ዝዋዓካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ ዘላለም ዓለም ምስጋና ንዓኻ ይኹን እስማሃ ያለ አንተ ኮት ወስቡዕ ወለከ ስብሐት ለዓለመ ዓለም እስማዕ ያለ ኮት ወስቡዕ ወለከ ስብሐት ወለዓለመ ዓለም እስማዕ ያለ ኮት ወስቡዕ ወለከ ስብሐት ለዓለመ ዓለም እስማዕ ያለ አንተ ኮተ ወስቡዕ ወለከ ስብሐት ወለዓለመ ዓለም ቅዱስ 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 ስሉስ ዘይምርመር እዚ ስጋ ደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብረኻ ምእንቲ ክረአ ናካኻ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ዝዋዓካ መንግሥትኻ እውን ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማዕ ያለ አንተ ኮት ወስቡዕ ወለከ ስብሐት ለዓለመ ዓለም እስማዕ ያለ አንተ ኮተ ወስቡዕ ወለከ ስብሐት ለዓለመ ዓለም እስማዕ ያለ አንተ ኮት ወስቡዕ ወለከ ስብሐት ለዓለመ ዓለም እስማዕ ያለ አንተ ኮተ ወስቡዕ ወለከ ስብሐት
ዓለም ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህለቱ ሰብህዎ በከመ መዛበዩ ሰብህዎ በቃለከ ሰብህዎ ሽሮ መሰንቆ ሰብህዎ በከበሮ በትብስይ ሰብህዎ በአውታር ሰብህዎ በጸናጽል በሰናይ ቃሉ ሰብህዎ በጸናጽል በይባቤ ኩሉ ሲሸቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስ እል ወንት ማሐፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ሎሚ ኩሉ ሰዓት ንዘለኣለመ ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት ተመጦ ኦነ እምሥጋሁ ቅዱስ ወእም ደሙ ክቡር ለክርስቶስ መዓልቲ ባረኸካ ንስምካ እውን ምስጋና ቀርብ ንዘለኣለመ ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት ወናይኩቶ የደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘላለመ ዓለም አቡነ ዘበሰማያት ኢታባነ እግዚኦ ውስተ መንሱት ብሓድሽ ኩሉ ዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስን ልምና ኣሎና ልማኖና ኣይነዓቐን ኣይተቆጥዐናን ምሕረቱ እውን ካባና ኣይርሓቐን እሞ እግዚአብሔር ኣምላኽና መሓሪ እዩ
ጎይታ ናይ ኩሉ ኣምላኽ ኢኻ እወ ጎይታ ናይ ኩሉ ንጉስ ኢኻ እወ ጎይታ ናይ ኩሉ መላኺ ኢኻ እወ ጎይታ ናይ ኩሉ መድሓኒ ኢኻ እወ ጎይታ ናይ ኩሉ ፈራዲ ኢኻ እወ ጎይታ ናይ ኩሉ መሕወይ ኢኻ እወ ጎይታ ናይ ኩሉ መጋቢ ኢኻ እወ ጎይታ ናይ ኩሉ ሴሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ከዓ ምፍራህ ኣብ ልብና ሰናይ ኣምልኾት እውን ኣብ ሕልናና ሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋ እውን ንሰርሕ ብመንገዲ ስጋ ኢና ንነብር ንስኻ ደኣ መንፈሳዊ ሕጊ መሃረና ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተምሓርካና ሽዑኻ መሓሪ ትበሃል ንጻድቃንሲ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምጻና ሃቤከ ንጸርህ ሃቤከ ነአወዩ ሃቤከ ንትማሃለል ለዓለመ ዓለም ኦ ጎይታ ኣምላኽ ናባኻ ንጠረ ናባኻ ነእዊ ናባኻ ንምህለል ኣለና ዝተቐበልናዮ ቅዱስ ስጋኻን ክቡር ደምካን ንነብስን ንስጋን ምሕረትን መቐደስን ግበረልና ንዘይተቐበልና ኣብቅዓና ኦ ጎይታ ኣምላኽ ነብሳት ኣግብርቲ ገዋይ ማቲከ አቡነ እንጦንዮስ ወለተ እግዚ ወለተ ኪዳን ወለተ ትንሣኤ ገነት መንግሥተ ሰማያት ያዕርፈልና ንዝሓዘኑ ደበሳ ቅዱሳን ደብሰልና ንዝሓመሙ ምሕረት ኣውርደልና ሽምካ ክንጽዎ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ሕናን ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደግ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘላለም ናትካ እሞ አሜን ኦ እግዝእትየ ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ እንስት ረቐርጽኹም ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ሓድገልና ንፍቑር ወድኺ ኢየሱስ ክርስቶስ ምእንታና ምሕረት ለልና አሜን خلاص
Keep going. Stop. Back up. Second. I know. You need በስመ አብ ወወልድ መንፈስ ቅዱስ ወመንፈስ ቅዱስ ምስጋና ይሁን ለእግዚአብሔር ክርስቶስን ክርስቶስን ስም ቅዱስን ሊና ሊና ኣብ ዙርያ መቅደስ ርከባ ልደት ቤተ ኖስን ትርጋኖስን ሃይማኖት ተዋሕዶ ስጋ ነፍስን ስጋ ነፍስን በጃ ሁሉ ዓለም መስዋዕት ነግና መና ክርስቶስ አምላክ ፋሲካና ፋሲካና ጎይታ ጎይቶ ትልዑ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛታ እምነትና ንጽና መንፈስ Alpha Omega, Alpha
Mega እግዚአብሔር ንሂድ ምስ በሉኒ ናቤት እግዚአብሔር ንሂድ ምስ በሉኒ ከም ዳዊት ከምቲ ንጉስ ሓጎስ አብሰለኒ ከም ዳዊት ከምቲ ንጉስ ሓጎስ አብሰለኒ ዳዊት ከምቲ ንጉስ ሓጎስ አብሰለኒ ከም ዳዊት ከምቲ ንጉስ ሓጎስ አብሰለኒ ቤት እግዚአብሔር ንሂድ ምስ በሉኒ ናቤት እግዚአብሔር ንሂድ ምስ በሉኒ ዳዊት ከምቲ ንጉስ ሓጎስ አብሰለኒ ከም ዳዊት ከምቲ ንጉስ ሓጎስ አብሰለኒ ዳዊት ከምቲ ንጉስ ሓጎስ አብሰለኒ ዳዊት ከምቲ ንጉስ ሓጎስ አብሰለኒ እግዚአብሔር ንሂድ ምስ በሉኒ ናቤት እግዚአብሔር ንሂድ ምስ በሉኒ ከም ዳዊት ከምቲ ንጉስ ሓጎስ አብሰለኒ ዳዊት ከምቲ ንጉስ ሓጎስ አብሰለኒ ከም ዳዊት ከምቲ ንጉስ ሓጎስ አብሰለኒ ከም ዳዊት ከምቲ ንጉስ ሓጎስ አብሰለኒ አነ ወአድሕነነ ርድአነ ወአድሕነነ በከመ ሰማዕኮሙ በከመ ሰማዕኮሙ ንቅዱሳን ሰማዕኮሙ በከመ ሰማዕኮሙ ንቅዱሳን በከመ ሰማዕኮሙ ንቅዱሳን በከመ ሰማዕኮሙ ንቅዱሳን ርድአነ ወአድሕነነ ርድአነ ወአድሕነነ በከመ ሰማዕኮሙ ንቅዱሳን በከመ ሰማዕኮሙ በከመ ሰማዕኮሙ ንቅዱሳን በከመ ሰማዕኮሙ በከመ ሰማዕኮሙ ንቅዱሳን በከመ ሰማዕኮሙ በከመ ሰማዕኮሙ ንቅዱሳን ርድአነ ወአድሕነነ ርድአነ ወአድሕነነ በከመ ሰማዕኮሙ በከመ ሰማዕኮሙ ንቅዱሳን በከመ ሰማዕኮሙ በከመ ሰማዕኮሙ ንቅዱሳን በከመ ሰማዕኮሙ ንቅዱሳን በከመ ሰማዕኮሙ ንቅዱሳን ሞትሰ ሕይወት የለም
ሞትሰ ለመዋቲ የደሉ ለማርያም የአስብ ለኩሉ ሞታ ለማርያም የአስብ ለኩሉ ሞታ ለማርያም የአስብ ለኩሉ ሞታ ለማርያም የአስብ ለኩሉ ሞትሰ ለመዋቲ የደሉ ሞትሰ ለመዋቲ የደሉ ለማርያም የአስብ ለኩሉ ሞታ ለማርያም የአስብ ለኩሉ ሞታ ለማርያም የአስብ ለኩሉ ሞታ ለማርያም የአስብ ለኩሉ ሞትሰ ለመዋቲ ሞትሰ ለመዋቲ ሞታ ለማርያም የአስብ ለኩሉ ሞታ ለማርያም የአስብ ለኩሉ ለማርያም የአስብ ለኩሉ ሞታ ለማርያም የአስብ ለኩሉ አማነ አማን በአማነ አማን በአማነ አማን በአማነ አንቶኒዮስ መሰረት አንቶኒዮስ መሰረት አንቶኒዮስ መሰረት አንቶኒዮስ መሰረት በአማነ አማን በአማነ አማን በአማነ አማን በአማነ አንቶኒዮስ መሰረት አንቶኒዮስ መሰረት አንቶኒዮስ መሰረት አንቶኒዮስ መሰረት Antonios Messerati Antonios Messerati Antonios Messerati Susana Bangla Yahweh Baha Kame Amateta Sie Abged Mahatati Lahi Hamoyim Washi Hamoyim Lisaka Nabala Oba Yahweh Kame Amateta Sie القدمها تدفي أملاك خامو أكا أنغوش خامو يسكا Sena Bamla Oba Kame Negosi hamo yengesaka
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒሕኩም? አሜን። ክብሪ አምላክና ይኹን። ህፃናት መዘምራን ሰለስተ መዛሙር ክዝምሩልና ጸኒሖም ራብዒቲ ናይ ኣቦና እታ ቀዳመይቲ ናብ ቤት እግዚአብሔር ንኺድ ምስ በሉኒ ተሓጎስኪ እያ ትብል ኣብ መዝሙር 122 እያ ደላ። ንሎሚ ከዓ መዝሙር ዳዊት 27 ካብ 4 ክሳብ 5 ክነንብብ ኢና። ብመዓልቲ ፀበባ ኣብ ዳሱ ክሓብኣኒ ኣብ ውሻ ድንኳኑ ክኽውለኒ ኣብ ከውሒ ልዕል ከብለኒ እሞ ንእግዚአብሔር ሓንቲ ነገር ለሚነዮ ውቃበ እግዚአብሔር ንምርኣይ መቅደስ እውን ንምምርማርሲ ምሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ እያ ትብል። እታ ካልአይቲ ከዓ ርድኣነ ወኣድህነነ በከመ ሰማዕኮሙ ለቅዱሳን ከምቲ ንቅዱሳን ድሰማዕካዮም ንዓና ድማ ርድኣናን ኣድሕነናን እያ ትብል። ኣብ ካልኣይ ዜና መዋዕል ምዕራፍ 34 ቁጥሪ 27 ልብኻ ስለ ዝለስለሰ ኣብ ቅድሚ ኣምላኽ ድማ ትሕት ስለ ዝበልካ ቃሉ ብዛዕባ እዛ ቦታ እዚኣን ብዛዕባቶም ዝነብርዋን ምስ ሰማዕካ እወ ኣብ ቅድመይ ትሕት ኢልካስ ክዳውንትኻ ቀዲድካ ኣብ ቅድመይ ስለ ዝበኺኻ ኣነ ድማ ሰሚዐካ ኣለኹ ይብል እግዚአብሔር እያ ትብል። እታ ሳልሰይቲ ከዓ ኣማን ብኣማን እንጦንዮስ መሰረት ትብል ናይ ድንግል ማርያም እውን ናይ ዕረፍታ ዘሚሮሙልና። ንክልቲኤን ትኾነና ጥቕሲ ከዓ መዝሙር ዳዊት መበል 116 ቁጥሪ 15 ኣብ ቅድሚ እግዚአብሔር ሞት ቅዱሳኑ ክቡር እዩ እያ ትብል። ጽኒልኩም ስለ ዝሰማዕኩምና እግዚአብሔር ኣምላኽ ኣብ ትገብሮ ጸሎት ጽኒሉ ይስማዓኩም። አሜን። መደበኛ ፍትሓት ንግሆ ንናይ ምእመናን ገርና ኢና። ሕጂ ድማ ናይ ቅዱስ ኣቦና አንጦንዮስ ሰማዕቲ እንበለ ደም ናይ 4ይ ዓመቶም ፍትሓት ክንገብር ኢና። ዕለት 9 እዮም ዓሪፎም ፅባሕ 4ይ ዓመቶም እሞ ብፀሎተ ፍትሓት ክንገብር ኢና። ሃሌሉያ ተሳሃለኒ ተሳሃለኒ መችያ ከተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ እግዚኦ አይርፍ ነፍሰ አቡነ አንጦንዮስ ቅዱስ እግዚአብሔር አምላኽና ነፍሲ ኣቦና አንጦንዮስ ኣብ የማንካ ኣቐምጠልና ንዓና ድማ
أبون مرحن حلاون ديبلن كوينا خيني ترف أبكن دعم كم حق أنيان رحن أبو أمن بركة أمن برا مقمت ألنا نحنا نذكرهم زلنا أملاخنا حدرم كانت أن نحنا دما أبتنسهم زصنعوا صنعنا خم زلنا كنحدث قال دائنا تأكبنا زلنا مو نخلنا دما نتما بحق مسيلنا خنبر أملاغنا سخ حق زلنا سلا كله تمسجن أب سمايات نبر أبونا سماعي قدس سخات سماعيكم لما لا تنقرنا لهم هابنا نحن نزود لنا بدلهم كم زحينا بدلنا وسماء حدا قلنا وقوالنا برفتنا يتطورنا من قسين حايلين كبر نزل عالمنا في إيمان وعدنا نرزق المريم ناكل جبريل الله سلام لك الله احنا خير نجلي خير سكاهن نجلي خير تجاري هير سراوي سلام لك الله نسخة ونكبر خير رمحتهم ستلقاو جاري مساخي وبس الاسبرسي سعدنا حرقنا نفتو دهس كل سوس من ثانا نحرق من لنا امين هللويا وسر العدي لنفسي يسمع بس كلك هللويا وسر إلهي لنفسي يسمع بصوتك وسر إلهي لنفسي يسمع بصوتك سبحات ووداسي لأملاك نبي موسى سبحات ووداسي لأملاك نبي موسى እግዚኦ አይርፍ ነፍሰ አቡነ አንጦንዮስ እግዚኦ አይርፍ ነፍሰ አቡነ አንጦንዮስ ነፍስ አቡነ አንጦንዮስ አምላኽና ምስቶም ገድሎም ወዲኦም ዝኸዱ ሓለፉ ሰዊን ገድሎም ወዲኦም ነታ እምነት ሓልዮም ሓሊፎም እዮም ምስኦም ኣቐምጣልና ንዓና ድማ ጸሎቶም በረኸቶም ረድኤቶም ድማ ኣይፈለየና ኣብ ክንደኦም ድማ ኣምላኽና ስለ ህዝቡ ዝሓሊ ብሓቂ ዝመርሕ ኣቦ ኣብ መንበሮም ከተቐምጠልና ድማ ንልምነካ ኣሎና ኣብ ሰማያት ትነብር ኣቦና ስምካ نعلز بدلنا بدلهم كم تحرقنا له بدلنا وسعرنا قبل فاتنا نابل عفتنا عيدتونا انقسم عيلة كبرين سلالم ناتكا امامي وقزيتي ماريا انا قدوس قبرين خدا سلام لك له بعدنا اخي دنقل يخيب سقاهون دنقل يخيب ادك زيابير قويتا سراوي سلام لك له صغي كوان السبرغ يخيب ركر صوم رخيو قوم لتسقى زيابير متاخيب وفي السيدي لسي بركي حاجاتنا حرقلنا نفتو ودخي يسوس كريستوس منتانا محرد من لنا آمين ገጸከ ወአስመ አኔ ቃልከ ነፍስ ያዘዝ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስ ያሰሰክ
ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ አኒ ቃለከ ነፍስ ያሰስ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለ ነፍስ ያሰሰክያከ ሃሌሉያ ሃሌሉያ የኔ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰ አርየኒ ገጸከ አርየኒ ገጸከ ዋስምዓኒ ቃለ ነፍስ ያሰሰክያከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ እግዚኦ አይርፍ ነፍሰ አቡነ አንጦንዮስ እግዚኦ አይርፍ ነፍሰ አቡነ አንጦንዮስ አቦና አንጦንዮስ ምስ በዓል አቦና አብርሃም አቦና ይስሐቅ አቦና ያዕቆብ አቀምጠልና ንሕና ድማ ኣምላኽና ከምቲ መገዶም መገድና ፀብቐልና ከምቲ ብሓቂ ዝነበሩ ንሕና ድማ ኣምላኽና ሓቂ ሒዝና ኣሰሮም ክንክተል ሓይሊ ሃበና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ ስምካ ይምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይለትና እንጀራና ወደድና በደሎም ከም ዝሓደግናሎም በደለና ስገድና ኢየሱስ ክርስቶስ ሕያዋን ሕይወተ ሙታን ተስፋ ቅቡፃን ዳየ ምድባን ወመጽአተን ዞተ አጽናይከ ማእሰረ ሰይጣን ከህይወት ለትነጸፍ ተጎርከ
ዘይትመውት መዝገበይወት አቤከ ውእቱ እለኖ በሃይማኖት አይረቡ አበው ቅድምት ጳጳሳት ኤጲስቆጶሳት ቀሳውስት ወዲያቆናት አናጉንስጢስ ወመዘምራን ደናግል ወመነኮሳት ሕፃናት ዜራት ተነፍተ አቡነ አንጦንዮስ በእንተ ኩሎ እለዝየ አለው ሕዝብከ በጽል ወበርስ ነፍሶሙ ወሰመጋንስር ወሀበ ማየረፍት ተጽናብርሃም ይስሐቅ ወያዕቆብ በነፍሰ ገብርከ አቡነ አንጦንዮስ አቡነ አንጦንዮስ በእንተ ነፍሰ ገብርከ አቡነ አንጦንዮስ ዘለረፍት በቱ እግዚአብሔር አምላክነ በእንተ ለኖሙ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወሃዊነ ዲያቆናት ወአበዊነ መነኮሳት ወሃዊነ ህዝባውያን ያን ወሃቲነ አንስት ከመ ያዕርፍ እግዚእ ነፍሳቲሆሙ በሰላም ወይስረይ ለነ ኃጣውኢነ ነፍሳት መሐራ እግዚኦ
ማዲከ በእንተ ነፍሰ አቡነ አንቶኒዮስ ዘገብርከ አቡነ አንቶኒዮስ በእንተ ነፍሰ ገብርከ አቡነ እግዚኦ ለነፍሰ አንቶኒዮስ መሐራ እግዚኦ ለነፍሰ አቡነ አንቶኒዮስ ለነፍሰ አቡነ አንቶኒዮስ والذي هلو زانت ጸዋዕከ ውስተ ህዝብከ በጽድቅ ወበርት አኢርፍ ነፍሶሙ ውስተ መካን ሱር ወሀበ ማየ ዕረፍት ውስተ ህፅነ አብርሃም ይስሐቅ ወያዕቆብ በመራህያነ ብርሃን መላእክቲከ ህፅን ነፍሶሙ ምስለ ቅዱሳኒከ ውስተ ዘለዓለም ማኅደር ወሥጋሆሙኒ አንስ በዕለተ አደምከ በእንተ ዛቲ ሰራይከ በከመ ቅዱስ ወቡሩክ ዘኢይትሐሰው ተስፋከ ዘበሰማያት መንግሥትከ መሐራ እግዚኦ ለነፍሰ አንቶኒዮስ መሐራ ነፍሰ አቡነ አንቶኒዮስ መሐራ ለነፍሰ አቡነ አገልገልትኻ ኣብዚ መግዓዝ እምበር ሞት የብሎምን እሞን ዝበደልዎን ዝተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ ኣብዚ ዓለም እዚ ሓንቲ ሰዓት እኳ ብህይወት እንተነበሩ ኣብ ቅድሜኻ ካብ ሓጢኣት ንጹህ የልቦን መገዲ ነብሶም ብዘይምክልኻል ሓራ ክኾኑ ንስኻ ኣቕንዓሎም ሰቦም ከዓ ናዛዝን መፀናንዕን ቅዱስ መንፈስ ናዛዜ ወመናእየ ለሰቦሙ ናዛዜ ናእየ ለሰቦሙ መንፈሰ ናዛዜ ወመናእየ ለሰቦሙ መንፈሰ ናዛዜ ወመናእየ ለሰቦሙ ናዛዜ ወመናእየ ለሰቦሙ ናዛዜ ወመናእየ ለሰቦሙ በክርስቶስ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይእዜኒ ወለዓለመ ዓለም ወልደ መንፈስ ቅዱስ ፍቅር አለቅነ ማርያም እንግሯይት አምላክ መገሰ መስቀሎ ሀብተ ረድኤት ስለዚህን አምላክ ነው መድኃኒነ ኢየሱስ ክርስቶስ ወስረይ ራቅ ማእከለ ማገለክለኩም እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ ላይሶን ኪርያ ላይሶን ኪርያ
eleison, Kyrie eleison, Kyrie eleison, Kyrie eleison, Kyrie eleison, Kyrie eleison. Kyrie eleison, Kyrie eleison, Kyrie eleison, Kyrie eleison. Kyrie eleison, Kyrie eleison, Kyrie eleison, Kyrie eleison. Marana Christos, Marana Marana Christos. ورسيا دلوت لمنك سمايات سلوس دوس ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስቲ ብርክቲ ራሶም ብሩኽ እዩ ስ ወድኺ የለምንልና ሓጢኣትና ክሓድገልና ስሉስ ቅዱስ አብን ወልድ መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም
ኩልከሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሩብ ብዙሓት ነቢያትን ጻድቃንን ደለይ ግና ከዓ ይረኣዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግና ከዓ ይሰምዑን ናታትኩም ግና ዝርእያ ዘሎ ዓይንትኹምን ሰማዕ ዘሎ ኣእዛንኩም ብጻት እየን ዘልካዮም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለሰሚዐ ወንጌል ቅዱስ ክቡር ሞቱ ለጻድቅ በከመ እግዚአብሔር እግዚኦ አነ ገብርከ ወልደ አመተከ ኣብ ቅድሚ እግዚኣብሔር ሞት ቅዱሳኑ ክቡር እዩ ወ እግዚኣብሔር ኣነ ባርያኻ እየ ባርያኻ ወዲ እታ ባርያኻ እየ ሞቱ ጻድቅ በቅድመ እግዚአብሔር እግዚኦ አነ ገብርከ ገብርከ ወልደ አመትከ በቅድመ እግዚአብሔር እግዚኦ አነ ገብርከ ወልደ አመትከ ክቡር ሞቱ ለጻድቅ በቅድመ እግዚአብሔር እግዚኦ አነ ገብርከ ወልደ አመትከ ሞቱ ለጻድቅ በቅድመ እግዚአብሔር እግዚኦ አነ ገብርከ
ሃሌሉያ ቆሞ ዋጽምዖ ወንጌለ ቅዱሰ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ ለከ ክርስቶስ ጊዜ ይምሓረና ኩሉ ጊዜ ቅረብ አምላክ ይቅረ ይበለልና ሰላም ዘሕደረ ሰላም የውዕለና ጸሎትናን መስዋዕትናን ይቀበለልና ነብሰያ አቦና አቡነ ንጦንዮስ አቅፋ አብርሃም ይስሐቅን ያዕቆብን የንበረልና ንዓና ድማ ካብቲ ጽንዓቶም ጽንዓት ካብ እምነቶም እምነት ካብ ትዕግስቶም ትዕግስቲ ካብቲ ህድኣቶም ህድኣት ከበና እግዚአብሔር አምላክና ቅዱስ ፍቃድ ይኹነልና ኣብ ክንደኦም ድማ ኣብታ መንበሮም ንሕና ሓላዊ ከም ዘይብለና ባጊዕ ከይንብተን ሕያዋይ ጓሳ ከንብረልና እግዚአብሔር አምላክናን ንልመነካ ኣለና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር አቦና እናበልና ንፅዋዕካ ኣብ ሰማያት ትነብር ነብር አቦና ይቅደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብሳና እንደገልና ክፋት ፈተና ይተእትወና ናለምናካ ኢልማ እምየን ወቅዝት ማርያም ቅዱስ ገብርኤል ሰላምታ ሰላም ለክለሁ አደ እግዚአብሔር ጸባኦት ወይታ ሰራዊት ሰላም ለክለሁ ካማንስ ብርክቴ እግዚአብሔር ምሳኸ ደስ በልኪ
حتتنا سريلنا نفتو ودخل يسوع كرسوس منتانا محرات لمنلنا أمين نوا وانجيل መንግስት ጽድቁን ተበስር ዘወፈየኒ ወፍየካ ኣለኹ የዲያቆን መንግሥተ ሰማያት ቀሪባ እሞ እመኑን ተነስዑን አውሎጅ ችሪዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 25 ካብ ቁፅሪ 14 ክሳብ 30 መገሻ ዝደለየ ሰብ እሞ ንገላውኡ ፀዊዑ ገንዘቡ ዝሃቦም እዩ። ንነፍሲ ወከፎም ከከም ዓቕሞም ንሓደ 5 መክሊት ንኻልኣይ 2 ነቲ ሳልሳይ ድማ 1 ሂብዎም ገሸ። እቲ 5 መክሊት ዝወሰደ ብኡ በኣ ከይዱ ብኡ ነገደ 5 ካልእ መክሊት ድማ ወሰኸ። እቲ በዓል 2 ከዓ ከምኡ 2 ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኩዒቱ ወርቂ ጎይታኡ ሓብአ። ድሕሪ ብዙሕ ዘመን ከዓ ጎይታ እቶም ባሮት መፀ ምሳታቶም ተፃባፀበ። እቲ 5 መክሊት ዝወሰደ ካልእ 5 መክሊት ኣምፀ። ጎይታይ 5 መክሊት ሂብካኒ እንሆ ካልእ 5 መክሊት ረባሕኩ እናበለ ቀረበ። እቲ ጎይታኡ ሕራይ ኣታሕያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ በሎ። እቲ 2 መክሊት ዝወሰደ ድማ ቀሪቡ ጎይታይ 2 መክሊት ሃብካኒ እንሆ 2 ካልእ መክሊት ረባሕኩ በለ። ጎይታኡ ከዓ ሕራይ ኣታሕያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ። እቲ 1 መክሊት ዝወሰደ ድማ ቀሪቡ ጎይታይ ዘይዘረእኻዮ እትዓፅድ ዘይበተንካዮ እትእክብ ጽኑዕ ሰብኣይ ምዃንካ ፈሊጠሞ ፈሪሐ ከድኩ ነቲ መክሊትካ ኣብ ምድሪ ሓባእኽዎ እንሆ ገንዘብካ በሎ። እቲ ጎይታኡ ግና መሊሱ በሎ ኣታኽፉእ ሃካይ ባርያ ዘይዘራእኽዎ ከም ዝዓፅድ ዘይበተንክዎ ከዓ ከም ዝእክብ ፈሊጥካ ኣለኻ እምበኣርሲ እቲ ገንዘበይ ንሰረፍቲ ክትቦም ተገባእካ ነይሩ። ኣነ ከዓ መፅየ ምስ ወለዱ ምወሰድክዎ ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ ይውስኸውን፣ ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወፃ ጸልማት ደርቢዎ ኣብኡ ብኽያትን ምሕርቃ ማስናንን ክኸውን እዩ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል እለሎቱ ተቀንዩ በሕይወቶሙ እምፀሃይ ይበርህ ገጾሙ እምፀሃይ ይበርህ ገጾሙ እለ አጥረይዋ ለትዕግስት እለሎቱ ተቀንዩ በሕይወቶሙ እፎ አምሰጥዎ ለመጽብብ ከመ ይባእዎ ለመርህብ እለሎቱ ተቀንዩ በሕይወቶሙ እፎ አምሰጥዎ ለሞት አደውእ ሞት ውስተ ሕይወት እለሎቱ ተቀንዩ በሕይወቶሙ
እለጸውዖሙ ወይቤሎሙ ንዑለ አቡየ ቡሩካኑ እለ ሎቱ ተቀንዩ በሕይወቶሙ አመ ያቀውማ ባጋ በየማኑ ወአጣልየ በጸጋሙ እለ ሎቱ ተቀንዩ በሕይወቶሙ አሜሃ ይብሎሙ ለእለ በየማኑ ንዑለ አቡየ ቡሩካኑ እለ ሎቱ ተቀንዩ በሕይወቶሙ ወያወርሶሙ ምድረ ሃዳሰ እንተ ታውዝ ሀሊበ ወመዓረ እለ ሎቱ ተቀንዩ በሕይወቶሙ ገነተ ትፍስሕት ኪያሃ አውረሶሙ ወአቀቦሙ ከመ ብንተ ዓይን ለጻድቃን ለሎቱ ተቀንዩ በሕይወቶሙ ሃሌሉያ ዮም ነፍሰከ መላእክት
አኢረጉ በስብሃት ምድር ውስተ ሰማያት እንዘ ይብሉ ባርያም ስብሃት አማን እንጦንዮስ መሰረት እንዘ ይብሉ ያም አማን
እብሎ በአርም ያም ስም እብሃ አት አማን እንቶነ ይሆስመሰር ማንማ ማለ እንቶነ መሰረት አማን ማነ አማን በአማነ እንቶን አማን በአማነ መሰረት መሰረት አማን ማነ
Aman ba mani aman
Aman be amane, aman be amane, entone. Aman be amane, aman be amane, entone. Dios me serve, entone. Dios me serve, entone. Dios me serve. Entone Dios me serve. Aman be amane, aman be amane, entone Dios. Aman be amane, aman be amane, entone Dios me serve. Entone Dios me serve. Entone Dios me serve. Entone Dios me serve. Aman be amane, aman be amane, entone Dios. Aman be amane, aman be amane, entone Dios me serve. Entone Dios me serve. Entone Dios me serve. Entone Dios me serve.
ቡሩካኑ እለሎቱ ተቀንዮ ለሕይወቶም ወያዌ ክርስቶስ ምድረ ሃዳሰ እንተ ዳዊት ሃሌሉያ ወማረ እለሎቱ ተቀንዮ በሕይወቶም ወነተ ተስፈይተ አውረሶሙ ዋቀወሞ ከመምንታይነ ዘጻቃነ እለሎቱ ተቀንዮ በሕይወቶም ተሳልከ እግዚኦ ምድረ ሃሌሉያ ወሰኑ ሃይማኖት በውስተ መክብብ ኢየሱስ ለአርዳኢሁ ርወርከ ወብሩረ ወአልባሰ ክቡረ ምጽዋት በተፋቅሮ ወበሰላም አርየነ እግዚኦ ሃሌሉያ ሰላም ሰላም ለወልድ ወሰላም
መንፈስ ቅዱስ ማይከል የቅምቆ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ዘመርናዮ መዝሙር ጸለናዮ ጸሎት ድማ ሕድርና እንሕድሰሉ መገዲ ቦና ንኽተለሉ ኣብቲ ዘረአዩና ድማ እንመላለሰሉ ግበረልና። ቅዱስ እግዚአብሔር አምላኽና በረኸቶም ረድኤቶም ጸሎቶም ድማ አይፈለየና። ነፍሲ ቦና ኣምጣም አንጦንዮስ ኣብ የማንካ ኣቐምጠልና። ንዓና ድማ ኣቦን መራሕን ሓላይን ዘይብሎም ኮይና ከይንተርፍ ከምኦም ኣብ መንበሮም ርሕሩሕን ብሓቂ ዝሕሉ ጓሳን ሃበና። ንሕና ድማ ተመራሕቲ ግበረና። መራሒ ሃበና ጥራሕ ዘይኮነስ ንሕና ድማ ነቶም ብቕንዕና ዝመርሑ ተመራሕቲ ንዓቶም ተኣዘዝቲ ድማ ግበረና። ስለ ኩሉ ተመስገን። ነብሰታ ኢማቲከ ወለተ እግዚ ወለተ ችዳን ወለተ ትንሳኤ ነብሰን ገነት መንግስተ ሰማይ ዕርፈልና። ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና። ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ናይ ዕለት መግበና ሎሚ ሃበና። ሕና ንዝበደሉና በደሎም ከም ዝሓደግናሎም በደልናን ዕበሳናን እንደገልና ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ። ሕልናኺ ድንግል ኢኺ ብስጋኺ እውን ድንግል ኢኺ። ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ። ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና እሜን። ክብርን ምስጋናና ኣምላኽ ይኹን። እግዚኣብሔር ይቀበሎ ብሰማይ ይዕረግ። All right, Dr. Youngsters, Dr. Mahatma is going to present today. Please go to your classes. Yeah, the youth, all of you, go to classes. Even deacons is very good presentation. Deacons, كلهم كيدنا class, please. We have a speaker, guest speaker. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ተቐኒኹም? ከመይ ሓዲርኩም? ከመይ ኢልኩም ኣርፊድኩም? እግዚአብሔር አምላኽና ዝተመስገነ ይኹን። እዛ ህልም ውልዕ ትብል ዘላ ስክሪን ሲ ንብዙሓት ገለ ሪኢኹም ኣሰቢልኩም ላ ክትኮኑ ትኽእሉ ተስፋ ገብር። እዞም ኣሕዋትና ናይ ቪድዮን ኣውድዮን ደለው እንተትሕግዝዎም ፅቡቕ ነይሩ። ከም ኣላቃይና ገለ ቀይልላ ነይሩ ዶክተር ፅጋብ ግን ኣይተፈወሰትን ዘላ እሞ ተኾነ ናብ ካልእ ቁርብ ትለይ ምርኣይ እውን ትፅግም ኣላ ሰሚዕና ኣለና ብዙሕ ይፍትሽ ኣለዉ እንታይ ይሓይሽ ይርኢ ኣለዉ ግን
ንግዚኡ ድማ እዚኣስ እታ ዝርከባ ትጠፍእ ኣላ መሊሳ መንጎሞ ተሓጋገዝዎም እቶም ቁርብ ሰሙያ ዝኾንኩም ብዚ ናይ ኣውዲዮ ቪድዮ ናይ እዚ ፕሮጀክተር ተሓጋገዝዎም ንበዓል ዶክተር ጽጋብ ሞ በጃኻትኩም ንጸግና ጸሎተ ፍትሓት ናይ ኣቦና ኢልና ኢና ክንገብሮ ጸኒሕና ግን ወስራዕ ከም ስርዓት ቤተ ክርስቲያንና ከምኡ ፈጺምና ኣብዛ ናይ መጨረሻ ዝገበርዋ በዓል ኣበይ መርጌታ ግን መላእክቲ ተቐቢሎማ ንነብሱ ኣብ ኣርያም ብምስጋና እዮም ዝብሉ እሞ ወንጌል ሉቃስ ምዕራፍ 16 ዘኪራተኒ እቲ ሃብታም ሰብኣይን ኣልኣዛርን ኣብ ኣፍ ደጊኡ ኣብ ግዜ ሞት ነታ ነብሲ ኣልኣዛር መላእክቲ ተቐቢሎማ ኢና ንብል ዘለና ሕጂ መልእኽቱ ናባና እዩ ንሕና ነቦና ጸሎት ክንገብረሎም ኣይንበቅዕን ኢና እኳ ደኣ ጸሎት ክገብሩልና ኢና ንዕድሞም ዘለና እምበር ንሶምሲ ዝጎደለኒ ዳዊተይ ክደግም እግዚኣብሔር በዚ ፈተና ዘሕሊፍኒ ኢሎም ነቲ ጸቢብ ኩነታት ናይ ማእሰርቶም እውን ብሓጎስ ተቐቢሎሞስ ብዓወት ከኣዛዚሞሞ እግዚኣብሔር ኣምላኽ ተመስገነ ይኹን ብዛዕባኦም ኢና ቁርብ ክንርኢ እዚኣ ምክፋል ኣብያት ንል ሸር ክገብር ደልየ ግን ኦኬ መፅያ ኣላ ሕጂ ኣራይ መበራብዓይ ዓመት ዝኽሪ ዕረፍቶም ናይ ቅዱስ ሰማዕቲ እንበለ ኣብነ እንጠኒዮስ ኢና ንገብር ዘለና እሞ እዛ ዝበልኩኹም ምስ ተዘከርኩሲ ንሶም ሰብ ሕቕፊ ኣብርሃምን ይስሐቅን ኣብ ሕቕፊ እግዚኣብሔር ኣለዉ ማለት እዩ እጂ ኣብኡ እንታይ ይብሉ ኣለዉ ይጽልዩ ኢልና ኣለዉ ከምቲ ሃብታም ሰብኣይ ግን ኣብቲ ሓደ ኮይንና ንሕና ከም ነቶም ኣሕዋቱ ዝልምነሎም ነበረ ተረርቲ ልቢ ከይንኸውን እፈርሕ እቲ ናውየ እቲ ሃብታም ሰብኣይ ምንም ክገብር ኣይከኣለን ግን የሕዋተይ ኣለዉ እሞ ነልኣዛር ስለ ደሎም ኢልዎ ንሕዋትካሲ 5 ኣሕዋት ኣለውኒ ኢልዎም ሙሴን ነቢያትን ኣለዎም ንዖም ይስምዑ ኣይኮነን ካብ ምዉታት ሓደ እንተኸደ እዮም ድሰምዑ እምበር ነቶም ኣብኡ ዘለዉ ስኒዕቐሞም እዮም ልቦም ኣትሪሮም እዮም ሸለል እዮም ዝብልዎ ዘለዉ ስለዚ ኣይፋልካን ኢሉ ኣይኮነን ዋላ ካብ ምዉታት ሓደ ኸይዱ እንተነገሮም እውን ኣይክሰምዑን እዮም ልቦም ተሪሩ እዩ ዝብል እዚ የስጋኣኒ የፍርሓኒ ልብና ተሪሩ ኣሎ ከምቶም 5 ኣሕዋት ናይቲ ሃብታም ሰብኣይ ኮይንና ከይንህሉ እንገረና እሞ ምስማዕና ኣቢ ምምላስና ኣቢ መከራና ከዓ ይነውሕ ይሽልሕ ጥፍኣትና ከዓ ይበዝሕ ኩሉ ግዜ ኣብ ጥፍኣት ኣብ መከራ ኣብ ኩናት ኣብ ሓዘን ኣብ ፍርሒ ንነብር ስለምንታይ ምስማዕ ስለ ዝኣበና እምበር እቶም ንዕኡ ዝተገዝኡሲ ነቲ ጸቢብ ረሃዋ ገይሩሎም እዮም ክብሉ ጸኒሖም እዛ መወዳእታ ዝበልናያ ንዋሕ ነቲ ጸቢብ ረሃዋ ገይሩሎም ስለምንታይ ንዕኡ ስለ ዝተገዝኡ ስለዚ እግዚኣብሔር ኣምላኽ ልብና ይተንክፍ ልብና የራህርህ ክልመነና ቀረባ እዩ ክዕረቐና ቀረባ እዩ ንሕና ግን ልብና ትሪርና ኣለና ከምቲ ናይ ኣቦና ጽንዓት እምነት ትዕግስቲ ልኡም ቃል ክህበና ከዓ ቅዱስ ፍቓዱ ይኹን ንእሽተይ ካብዛ ወንጌል ከነንብብ እሞ ናብዚኣ ናብቲ ዝኽሮም ኢና ክንኣቱ ምስዛ ወንጌል ግን ከነተሓሕዛ ኢና ኣብ ወንጌል ዮሃንስ ሎሚ ምዕራፍ 4 ናይ ቅዳሴና ዝነበረት እዛ ናይ ኣቦና ዝተነበት ከዓ ምስአን ከነተሓሕዘን ኢና እንታይ ነራ 25 ሰብ መክሊት ጥቕልል ከነብላ ኢና መክሊት ተዋሂቦም 1 2 5 ምፅብፃብ ከዓ ዘይተርፍ እዩ ድሕሪ ነዊሕ ዘመን እዩ ዝብል እግዚኣብሔር ግዜ ይህብ ዕድል ይህብ እዩ ድሕሪ እዋን ግን ምፅብፃብ ከዓ ኣሎ ማለት እዩ ኣብዚኣ ድማ ከንብብ ከለኹ እስከ ብጭኹም ፅን በሉ መፀቢቕኩም ካብዞም ኩለን ጥቕስታት ሓንቲ ኣዝያ ትወግኣካ መመሊሱ ካብ ኩለን ነናህና ማለት እዩ እንዳንበብና ክንከይድ ከለና ሓንቲ ጥቕስሲ ክትወግኣና ክትክእል ኣለዋ መልእኽቲ ንዓና ብልጭ ክትብለና ክትክእል ኣለዋ ኩሉ እንዲት መልእኽቲ ዓሚቕ ግን ሓንቲ ቀልጢፋ ትስቆረና ማለት ፅን እሞ ንበል ቀስ ኢለ ከንብባ ጎይታ ኢየሱስ ካብ ናይ ዮሃንስ ዝበዝሑ ደቀ መዛሙርቲ ከም ዝገበረን ከም ዘጥመቐን እቶም ፈሪሳውያን ምስ ፈለጡ
سميعهم مسمعهم مسفلته جناخه دق مزامرتو دا أمبر إيسوس بعلوس آيات أمغن استوعل الله إذا مسفلته خا مدري يهودا حاديقو ناب قليلا تملسي بسماريا أبيلو خحلف كا قد خنو فايزو قد يزقلو سكنا استوعل بسماريا خحلف كا قد خنو تلازون نابتقاتا يايقوب نيوسيف ودو زهابو مدري زلا سيكارت بحال كتما سماريا مصي أبوها إلى يعقوب نبره إيسوس لما بمخاد مقدي دخيمو أبتقاتا علا أعرفه شعو فرق معالتي أبيلو نبره حانت سامراوي سبيتخا مايك تقدح مصت إيسوس لما مايك وتاستيني بلا بقى حلفنا جدا يخينوه ممكن أقدر وخود أفتح إلى خوفي لخا ما يستيني له دك مزامر سجنا مجبخ عدقو ناب كتما كيدم نبرو أي هود من سامراويان أي تحبابرون نبرو مو إتا سامراوي سبيتي نسخا أيهوداوي خلخاس كاباي كاب سامراوي سبيتي دعا كميل كماي كتستت من اللغة بلبتو إيسوس دما هي أملاخن إتاستي نزب لكي زلو من مخانون تتفلتس نسخ ملمن كيو نسخا ما هوت مهابك كنيرو إلو ملس الله إتاسبيت دما ويتاي مقدحية بالكان إذا علاقة عميقيو إتما هوت دا كابي كتم صيخة نسخادو كابتن زعيل عزيز هابنا بنا يعقوب تعبيها نسون دقون مالون كابو ستيو بلتو إيسوس دما كابز ماي زي ستي زبله مليسو خصمئيو كابتا أنا زهبو ماي ستقنا إتا أنا زهبو ماي أبو نزل عالم هيوات زفلفل عين ماي كخونر لي ينبر نزل عالم ماي كتصمئنيو إلو ملس الله إتا سبيتها قويتاي كي تصمئ إمو خقدح دما نابزي كي متصي كابت ماي تهابني بلتو إيسوس كأخيدي سبعيكي تصوعي نابزن عبلا إتا سبيتي مليسا سبعي بالليين بلتو إيسوس كأ سبعي بالليين بمبالكس صبوق تزاربكي حموشتا سبعي نيرو مخيوم إذا حجي مساخي زلو سبعيون زلون أي سبعي كنيو إذا حق تزارب كبلا إتا سبيتي خا ويتاي نسخا نبي مخانكا جنا حجي يرد عن الله يا ريتا جنا حجي يرد عن الله أبوتاتنا أبز إمبازي سجدوا نسخاتكم جنا تاز سجد الله كسجد الله زجبا سفرة أب يرسالم يا إخوم تبلو بلتو يسوس كا أتسبيتي أبز إمبازي وي أب يرسالم نبوز سجدلو نبوزي سجدلو جزية 5 متر إمانني نبوزي سجدلو جزية 5 متر إمانني نسخاتكم نزي تفلتوا إخوم تسجدوا نحنا جنا مدحان كاب أيهودي إمو نفلتوا إنا نسجد أنت خانة እቶም بحقي سجدتي لبو بمنفسن بحقن سجدوا لا ساعات كتمصيا نساخا حجيا أبوخا كمزيام زبلو سجدتي يزدلي كمي أملاخ منفسيو إتم سجدلو خا بمنفسن بحقن سجدلو
ይግባእ በላ እታ ሰበይቲ ድማ እቲ ክርስቶስ ዝብልዎ መሲሕ ከም ዝመጽእ እፈልጥ እየ ንሱ ምስ መጸ ከዓ ኩሉ ክነግረና እዩ በለቶ እዚ ዝዛረበክ ዘሎ ንሱ እዩ ድማ ትብላላታ ምስኣ መቐጸልታ እዚ ዝዛረበክ ዘሎ ንሱ እዩ ተስፋ ገብር ሓንቲ መልእኽቲ ሒዝኩም ክትኮኑ ሓንቲ ጥቕሲ ኩላት ትንክፈካ እያ ሓንቲ ነገር ግን ክብል እሞ ናብታ ርእስተይ ክኸይድ እየ ንሳ ዝተረኣያ ንስኻ ኣይሁዳዊ ኣነ ሳምራዊ ናይ ዓልየት ፍልሊ ጥራይ ከም ዘለዋ እምበር ናይ ፈጣርን ፍጡርን ፍልሊ ከም ዘለዎ ኣይትፈልጥና ኣላ ተዋሂብክ ዘሎ ጸጋ እንተትፈልጢ እዚ ልምነክ ዘሎ መን ምዃኑ እንተትፈልጢ እሲ ከመይ ነይሩ ናይ ዓልየት ናይ ሰብኣይን ሰበይትን ዘሎ ፍልሊ እስኻ ይሁዳዊ ከለኻ ንዓይኒ ሳምራዊት ከመይ ጌርካ ትልምነኒ ምስ ያዕቆብ ኣዋዳዲራቶ ካብ ያዕቆብ ዝዓቢ ምስኣ ከሎ ፈጣሪ ንኩሉ ክገብር ዝኽእል ምስኣ ከሎ እቲ ዘገደዶ ድማ ንዓ ክረክብ ምምፁ ዘይምፍላጣ ደንጉያ ግን ተኻራኺሩ ክትሪኦ ምስ ገበረ ከመይ ገይሩ ዘሳልየና ኣምላኽና ከመይ ገይሩ ዘሳልየና ምርኣይ ንስእኖ ማይ ከስትየና እንተመፀ ክምግበና እንተመፀ ክፍውሰና እንተመፀ ሸለል ንብሎ ናብ ካልኦት ንኸይድ ኣየዚ መድሃኒት ክበኩም ክኾነኩም ዝብለኩም ዘሎ እንተትፈልጥዎስ ኣየዚ ማይ ከስትየኩም ዝብለኩም ዘሎ እንተትፈልጥዎስ ኣይፈለጠቶን ምስ ኣምላኽ እናተዛረበሲ ከም ተራ ኣይሁዳዊ ሪኣቶ ገና እስኻ ነቢ ምዃንካ ንእሽተይ ተሰዊጣታ ሕጂ እርኢ ኣለኹ ኢላ እግዚአብሔር ኣምላኽ ንሕና ኣዚና ልብና ተሪሩ ርሕቕና ካብኡ ኣብ መከራ ኣብ ሽግር ኣብ ፀበባ እንነብር ዘለና ህዝቢ ኢና እሞ ከምዛ ነዛ ሰበይቲ ኩሉ ሰብ ኒዒቕዋ ጉሒፍዋ 5 ሰብኡት ፈቲሖማ ፍርቂ መዓልቲ ንማይ ዘውረዳውን ጽምዋ ክኾነላ ሰብ ምርኣይ ይሕሚምዋ እቲ ዘይጽየፍ ኣምላኽና ግን ኣፍታ ናይ መከራ ሰዓት ተጸቢ ረኺብዋ ሽግራ ከዓ ፈቲሕላ እስከ እግዚአብሔር ኣምላኽና በቲ ዘለናዮ ጽጉም ኩነታት ሓሊፉስ ንጸገምና ንሕማምና ንመከራና ይፍትሓልና እግዚአብሔር ኣምላኽና ነስተውዕለሉ እሞ በኣና ምሳና ክኸውን ግዲ ኮይኑዎ ኣሎ ንሕና ግን ሸለል ንብሎ ኣለና ገና ከምዛ ሰበይቲ ኣምላኽ ምዃኑ ኣይፈለጥናዮን ዘለና ከምዛ ሳምራዊት ሰበይቲ ኣይፈለጥናዮን እቲ ዝልምነክ ዘሎ ሰብኣይን ሰብ እንተትፈልጥዮሲ ካብ ውሽጢ ልብኺ ፈልፋሊ ማይ ንዘለኣለም ዝውሕዝ ማይ ምፈልፈለ ነይሩ ኢሉ ሕጂ እውን ማይ ከይትቀድሕ ተሸጊራ ከይቀድሕ ከይመፅእሲ ሃበኒ ካውያ ኢላቶ እሱ ንላዕሊ ኣፀቢቑ ከኽብራ ፅዋዕ ኣሎ እሳ ግን ገና ምድራዊት ትሓስብ ኣላ እግዚአብሔር ኣምላኽ ካብዚ ከምዚ ንዓና ድማ የናግፈና ኣብታ መከራና ኣብታ ፀገምና መፅዩ ሰብ ቁሊሕ ምባል ምስ ኣብየካ ሰብ ምስ ፈንፈነካ ምስ ነዓቐካ ምስ ኣጋፋዓካ እግዚአብሔር ግን ኣብ ኣሎ ምዚኣ እውን ትተሓሓዝያ ክንሪኣ ኢና ስለዚ ናይ ኣቦና ቅዱስ ኣቡነ አንጦንዮስ ንዕኦም ኣይኮንና ነፅሊ ዘለና ፀልዩልና ኢና ንብል ዘለና መብዛሕትኡ ዝፀሎት እንተሪኢኹሞ ንዓና እዩ እቲ ፀሎት ንዓና እዩ ንዕኦም መሓራ ንብል ወእግዚአብሔር ኣምላኽ ብሓንሳብ ከም ዘለና ኣቦና ብመንፈሱን ምሳና ህያው ምዃኖም የርእየና ኣሎ ንሕና ግን መወቲ ምዃንና እዩ ዝነገረና ዘሎ ሓለፍቲ ምዃንና ኢና ኣብቲ ፅንዓት ክንካፈል ምዃንና 4 ዓመት ኮይኑ ኣብታ ወንጌል ማቴዎስ 25 ኣቦና በይቀሽ ዘንበባ መክሊት ሂቡ ናብ መገሻ ኸይዱ መንግስተ ሰማያት ምሳሌ እዩ 5 2 ሓንቲ እቶም 5 2 ረቢሖም እቲ በዓል ሓደ ግን ቀቢርዋ እንታይ ኢሉ ከዓ ወቂስዎ ዘይዘራእኻዮ ተዓፅድ ዘይበተንካዮ ትእክብ ምዃንካ ፈሊጠስ ፈሪሐካ ኣቐሚጠ ኣለኹ ገንዘብካ ኢሉ ከምኡ ምዃነይ ተትፈልጥሲ ንሰረፍቲ መሃብካያ እሞ ምስ ወለዱኻ መወሰድኩ ኣነ ግን ከምኡ ይኮንኩን በረኸትካ ኣጥፊእኻ ይሕዲጉ ነቲ በዓል 5 ሂቦ እትዮም 5 2 ተዋሃቡ ግን ዕፅፊ ረቢሖም ኣይወሰደሎምን ንዕኦም እዩ ተዋሂብዎም
እንታይ ግን ኮይኖም አንቱም እሙናት ባሮት ኣብ ውሑድ እሙናት ኮይንኩም ኢኹም እሞ ኣብ ብዙሕ ከዓ ይሸመኩም ናብ ሓጎስ ጎይታኹም ከዓ እተው ከመይ ዝበለ ዝተዓፃፀፈ ረብሓ እዩ እዚ ከመይ ዝበለ ዝተዓፃፀፈ ረብሓ እዩ ምስ መን ምስ ኮንካ ምስ እግዚኣብሔር ኣብ እግዚኣብሔር እሙን ኮይንካ ተተረኺብካ ተዓፃፀፈ ረብሓ ዘይረኣናዮ ዘይሓሰብናዮ ዘየስተንተናዮ ረብሓ ዘለዎ ኣምላኽ ስለዚ ኣታሕያዋይን እሙንን ባርያ እዛ ናይ ወንጌል ማቴዎስ 25-21 ክልቲአን ደልዋ ክንሪኣ ኢና ስለዚ ኣብ ቤተ ክርስቲያንና ከምዚ ሕጂ ክንገብሮ ዝፀናሕና እዚ ንግደታት እንኸዶ ናይ ቅዱሳን መዓልቲ ዕረፍቶም እዩ ዝሓለፈ ወርሒ 21 ጥሪ ናይ መን ዕረፍቲ ኣብዒልና 21 ጥሪ ሕጂ ታስተርእዮ ዕብልል ተብላ እያ ወርሓቱ ስለ ዝኾነ ተዛሪብናላ ነርና ኢና ኣስተርእዮ ዘብል ትዘበን እዩ ኣስተርእዮ ናይ ምግላፅ ወርሓት እዩ እንታይ ተገሊፅሉ ስላሴነት ዝተገልፀሉ ዘበዓልናያ በዓልናያ ኣዴና ቅድስት ድንግል ማርያም ግን ዕረፍታ እያ ናይ ኣዴና ቅድስት ድንግል ማርያም ካብቶም ካልኦት ቅዱሳን ፍልይ ተብላ ልደታ እንተላ ይነብዕሎ ኢና ግን ናይዞም ኩሎም ቅዱሳን መዓልቲ ዕረፍቶም ኢና ነብዕሎ ደስ ኢልና ደነብዕሎ ዋላ ሓዚና ንኣብነት ሕጂ ዝመፅእ ዘሎ ሰሙን ናይ ኣቦና ናይ ኣቡነ እንድርያስ ኣብ ባልቲሞር ዕድመት ዓዲምና ኣለና ሓቂ ደ መዓልቲ ዕረፍቶም መወዳእቶኦም ኢና ነብዕል ዘለና ደስ ኢልና ኢና ነብዕሎ ስለምንታይ ምስ ጎይቶኦም መሕሊፎሞ ፍፃሜ ረኺቦም ጉዮኦም ብዓወት ዛዚሞም ኢልና ኢና ነብዕሎ ዘለና ኣብ እግዚኣብሔር ፀኒዑ ምስ እግዚኣብሔር ዝወደአ ጉይኡ ንቅዱስ ንሓደስ ድማ ተብዕሎ መወዳእትኡ ተብዕሎ መጀመርታ እሞ ዝጅምር ብዙሕ እዩ ዝውድእ እዩ ውሕድ ዝኸውን ዘሎ ስለዚ ብክብሪ ብሓጎስ ግን ካብቲ ሂወቶም ንምሃር ካብቲ ገድሎም ንምሃር ከመይ ገይሮም ሓሊፎሞ ንእግዚኣብሔር ከመይ ገይሮም ኣስሚሮሞ እንታይ ነይሩ እቲ ሂወቶም እቲ ምስጢር ፅንዓቶም ከታይ ነይሩ ኢና ክንርኢ ዘለና ብምንታይ ሓሊፎም ብኸመይ ፀኒዖም ታሪኾም ንዓና መምሃሪ ይኾነና ኣብነት ይኾነና ማለት እዩ ኣቦና ቅዱስ እንጠኒዮስ ሓደ ምስ ብዙሓት ምስ ሃገር ምልእቲ እዮም ዳርጋ ገጢሞም ምስ ብዙሓት ምሁራትን ክኢላታትን ብዙሕ መሳለጥያ ዘለዎም ኣብ ሶሻል ማሕበራዊ ሚድያ ተበልካ ድዩ ብሬድዮ ተበልካ ድዩ ብማይክሮፎን ተበልካ ድዩ ብቴሌቪዥን ተበልካ ድዩ ኩሎም ፖለቲከኛታቶም ጳጳሳቶም ሰበኽቶም ኩሎም አንጻሮም ሓደ ንበይኖም እቲ ዝበዝሕ ዓመታት ብፍላይ ተን 10 ዓመት ዝብሎን ዝበፃሕ እውን ኣይፍቀዶም ነይሩ እዩ ዝበሃል ከመይ ገይሮም የሕሊፎሞ ካብ ምንታይ ስለምንታይ ከምኡ ፀኒዖም ነዞም ኩሎም ክኢላታት ምሁራት ኣይኮነን ኣቡነ እንጦንዮስ ብጀካታ ዳዊቶምን መጽሓፍ ቅዱሶምን ካልእ ዘይፈልጡ ሳሪሃ ማሪሃ ዘይብሎም ሲ ንኻልኦት እኳ ዘታልሉ ስለምንታይ ነዚኦም ክዕሽውዎም ዘይከኣሉ እቲ ምስጢሩ እንታይ እዩ እዚ ንዓና መወከሲ ዝኾነና እንታይ እቲ ምስጢር ዓሊፎም ክህብኹም ከለዉ እንታይ ከም ትዛረቡ በታ ግዜ እቲኣ ክወሃበኩም እዩ እሞ ከመይ ወይስ እንታይ ከም ትዛረቡ ኣይትጨነቁ መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን ትዛረቡ ይብል ወንጌል ማቴዎስ 10:19 ክሳብ 20 ዘላ ስለዚ ኣቡነ እንጦንዮስ ጉዳዮም ንመን የመሕሊፎም ሂቦሞ ንእግዚኣብሔር ስለዚ እሶም ኣይኮኑን ዝማጎተሎም ኣሎ እቲ ኣብ ምሳሌ 23:11 ድማ እቲ ጠበቆም ብርቱዕ እሞ ባዕሉ ኣብ ክንዶኦም ክማጎተልካ እዩ ክማጎተካ እዩ ትጠበቆም ብርቱዕ እዩ ከምዚ እቲ ኣገልጋሊ ናይ ኤልሳዕ ድማ ልክዕኹም ይረአየና ንኤልሳዕ ክሕዝዎ ኢሎም ሰራዊት ሶርያ ምስ መፁሲ ፈሪሑ ርዒዱ ጎይታይ ብዙሓት መፅኦምና ኢሎም ኣይትጨነቕ ካብቶም ናቶም ናህና ይበዝሑ ኢልዎ ካብቶም ናቶም ናህና ይበዝሑ ምክንያቱ እቶም ኣብ ዙርዮም ዝነበሩ መላእኽቲ ኣይሪኦምኒ ነይሩ እቲ ኣገልጋሊ እዩ እንታይ ዝፀልይሉ ሽዑ ጎይታይ ይዕንቲ መንእሰይ እዚ ክፈተን
እትጸበቃኻ ኸትርኢ ልክዕ ምዛ ናይ ሰበይቲ መርኣይዋ ንሳ ከም ተራ ሰብ ትሪእላ ምስኣ ዘሎ ግን ግዲ ኮይኑዎ ናብኣ ዝመፀ ካልእ ምክንያት ዘይነበሮ ካልእ ጉዳይ ዘይነበሮ ንሳ ግን ከም ተራ ሰብ ማይ ዝልምን ዘሎ ጌራ ወሲዳቶ ኣየ ዝምሳኺ ዘሎ መን ምዃኑ እንተትፈልጥ እዩስ ተዋሂብክ ዘሎ ጸጋስ እንተትፈልጥ እዩስ ምሳና ዘሎ ሓይሊ እንተንፈልጦ እዩ ሕጂ ንሕና ናብኡ እንተንጽጋዕ ምሳና ዘሎ ሓይሊ እንተንፈልጦ ይጣበቐልና ክንዛረበ የድልየና ክንከራኸራ የድልየና ጉዳይና ንዑ ጥራይ መሃብ እዚ ጉዳዮም እዚ ንዑ ስለ ዝሃብዎ እዮም ኣንጻር ኩሉ መኪቶም ብዘይ ፍርዲ ኣይትእሰር ትብል ቃል ንዓይ ኩሉ ግዜ ኣትትንክፈኒ ሰብ ኣብ ነብሱ ምስ በፅሖ ዘይማርር ዋላ ሓደ የለን ኣብ ነብሱ ምስ በፅሖ ዘይጠርዕ ዘይበኪ ዋላ ሓደ የብልናን ሓቂ ኣብ ነብስኻ እንድሕር ቃንዛ ኣለካ ተቐንዝየ ትብል ኢኻ ንሰብሰብ ዘብሎ ግን ቃንዛ ካልኦት ክርድኦ ክኽእል ከሎ እዩ ንኻልኦት ክድንግፅ ክኽእል ከሎ እዩ ካብኡ ናብኡ እንስሳ እኳ እዚ ሃድን ኣነስ ብዙሕ ግዜ ይከታተሎ እሞ በጃ ደቀንሲ ናብ በላዒ ጠኒነ ንኣትዋ ናብ ኣንበሳ ናብ ነብሪ ይዋጋኣ ዘን ዓጋዘን ሪኢኹመን ኣለኹም ይዋጋኣ ሰብ ዘብሎ ናይ ካልኦት ስቃይ ናይ ካልኦት መከራ ከደንግጾ ከሎ እዩ ባህረ ናይ ፈጣሪ እንተሊና ኢኹም ንኸውን ባህረ ናይ ፈጣሪ እንተሊና ከምኡ ክንከውን ይግባአና ስለዚ ብዘይ ፍርዲ ኣይትእሰር ትብል ቃል ኣብ ቅድሚ ፕረዚደንት ዘብፅሑ ሓደ ሰብ ንሶም ጥራይ እዚኣ ክልተ መልእኽቲ እዩ ዘለዋ ብመንፈሳውን ብስጋውን በቲ ስጋዊ ኪኢላ ናይ ሕጊ እዮም ዝመስሉ ሪኢኹሞ ስራሕ መንፈስ ቅዱስ ብፍርዲ ብርትዒ ንዝበደለ ንዝዓመፀ ከኣስር ሓላፍነቱ እዩ ኣብ ስልጣን ዘሎ ከዓ ነቲ ምክንያት እቲ እዩ እዚኣ ብሕጊ እያ ብመንፈሳዊ ህይወት እንተሪኢኹም ድማኒ ፍትሒ ውፅእ ንዓኻ ድማ ከይትኹነን ኣነ ሃዋርያት እዚኦም ምሂሮምኒ ኣነ ድማ ናይ ሎሚ ሃዋርያ እየ ንዓኻ ከይከፍኣካ ፍትሒ እንተጉዲልካ ንዓኻ ክኸፍኣካ እዩ ስለዚ መፀዋዕታ ናይ ኩልና ድማ እዚ እዩ ናይ ኩልና ክርስቲያን እዩ ናቶም ጥራይ ኣይኮነን እንታይ ዝብል ኣብ ክንዲ ዓባስ ኣብ ክንዲ እቲ እቶም ፀግዕ ዘይብሎም ኣፍካ ክፈት ብቕንዕና ፍረድ ንሽጉርን ንምስኪንን ብይን ኣውፅእ ኣሎም ኣብ ምሳሌ 31:8-9 እዚኦም ገይሮም ኣብ ነንጠኒዮስ ኣፎም ከፊቶም ኣብ ክንዲ መን ኣብ ክንዲቶም ብዘይ ፍትሒ ብዘይ ፍርዲ ዝተኣስሩ ገበኖም ዘይተፈልጡ ዘይፈለጡ ንስለ መሰሎም ዘይተጣበቁ ኣፎም ዘይከፈቱ እግዚአብሔር ምሕረት የውርደልና ምድርና ቤት ማእሰርቲ ቤት ግፍዒ ጋህሲያ ኮይና ዘላ እግዚአብሔር ማጨሎቱ ይኸዓወላ ነስተውዕል ወላ ኣምላኽና ሓያል እዩ ተሓያል ኣምላኽ ሒዝና ፍትሒ ውፅእ ኢልና ክንልምን ንሕና ይግባአና ደቆም ክንከውን ይግባአና እዩ ኣሰሮም ክንስዕብ ይግባአና እዩ ካብቲ ስልጣን ከውርድዎም ከለው መልእኽቲ ሒዞም ምስ መፅዎም ሲ ስልጣነይ ሰማያዊ ምዃኑ ኢሎም ክነግሩን ከለው ኣብ ሃይማኖታዊ ስልጣን ዘለዎም ጽንዓት እዚ ስልጣን እዚ ካብ እግዚአብሔር እምበር ካብ ሰብ ኣይኮንኩን ተቐቢለዮ ስለዚ ንርእስኹምን ነታ ብገዛእ ዶሙን ዘጥረያ ማሕበር ጎይታ ክትጓስዩ መንፈስ ቅዱስ ኣብ ኤጲስቆጶሳት ገይሩ ድሸመኩም መጓሰ ሓሉ ዝብል ቃል ካጽኒዖሞ ኣነ ንሰብ ከገልግል ንዓኻትኩም ሓለፋ ክገብረልኩም ኣይኮንኩን ተሸይመ ካባኹም ኣይተረከብኩን ሽመት መንፈስ ቅዱስ ሽመተይ እሱ ከዓ ብትኽክል ቃል ኣምላኽ ክነግር ሃዋርያ ኮይነ ደው ክብል እምበር ንስኻትኩም ዝደለኹሞ ክገብር ኣይኮንኩን 80% ደቅኹም እዚኦም ዕፀውዎ ቤተ ክርስቲያን እዚኦም ኣይደቅኹም እዮም ተባሂሎም 80% እንተጥፊእኻሲ ታሒዝካ ትተርፍ እሞኻ መንእሰያት ኣይፈልኩምን
ዝምህሩ ንግበረሎም ዝግስጹ ንግበረሎም ዝኣሊ ንግበረሎም እምበር ቤተ ክርስቲያን ክኸፍት እምበር ክዓጽ ይመጻ ኾንኣነ ናትኩም ትእዛዝ ኣይቅበልኒ ኣየት ትሕትንኦም ነቲ ንክእከለስ ጎግዎ ዝበሎም ኣታ ጎይታና ብሎ ኣታ ጎይታና ኣይፋልካን እዚኣስ ኣይትምልከተኩም እያ ኣብ ልዕሊ ሕጊ ቤተ ክርስቲያን ቀኖና ቤተ ክርስቲያንን ጥልመት ተፈጺሙ ኢሎም ክዓው ኢሎም ተዛሪቦም ኣውሪድናኩም ምስ በልዎም ተማሕዋቶም ሲ ንስኻትኩም ኣብ ልዕለይ ዝወሰድኩምዎ ስጉምቲ ኣብ ልዕሊ ሕጊ ቤተ ክርስቲያንን ቀኖናን ዝተፈጸመ ጥልመት እዩ ኢሎሞ ጥልመት እዩ እዚ ኣባኻ ወሲንናዮ ትብልዎ ዘለኹም ጥልመት እዩ ኢሎም ነቶም ደብዳቤ ዘብፅሕሎም ድማ እንታይ ኢሎሞ ንሓቂ ክትምስክሩ እምበር ንሓሶት ክትግዝኡ ኣይነበረን ዝግባኣኩም ከምኡ ይግባኣኩም ነይሩ እዮም ንሓቂ መስክሩ ንሓቂ ደው በሉ ከምዚ ዝበለ እሞ ክንደይ ምፍርራሕን ምግብዕባዕን ዘለዎ ህሞት ከይፈርሑ ነዚ ክምልሱ ዘኽኣሎም መንፈስ ቅዱስ ምስኦም ስለ ዝነበረ እዩ ፀዊዖም ድማ ብስም ኢየሱስ ክርስቶስ ንሓደ እኳ ከይትነግሩ ምስ በልዎም ንሃዋርያት ወይስ ከይምህሩ ኣዘዝዎም ጴጥሮስን ዮሃንስን ግና ንሕናስ ነቲ ዝረአናዮ ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ እሞ ካብ ንኣምላኽ ንኣኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኮይኑሲ እስከ ባዕልኻትኩም ፍረዱ ንመን ምእዛዝ ዝቅድም ንእግዚኣብሔር ምእዛዝ ዝቅድም ነዚኣ እዮም ካቀዲሞም ንሶም ኣምላኽ ዝኣዘዘን እዚኣ ቤተ ክርስቲያን ክፈት ኣባጊዐ ይሓሉ ዕያውተይ ኣብልዕ እዩ ዝበለኒ ስለዚ ተኣስራን ስለ ዘለዋን ግደን ክገብር ሓላፍነተ እዩ ኣብ መጨረሻ እዋን ዝበልዋ ድማ ብዛዕባ ሕልናን እምነትን ኣነ ንሞት ድልው እየ ንሓቂ ግና ኣይክሕዳን እየ ኣብዚኣ ፀኒዐ ደኣ መውት እምበር ኣብ እብረይ ኣብ ግዜይሲ ንቤተ ክርስቲያን ይሕሊፈ ኣይህብን ኣብዚኣ ክፅንዓኒ ከዓ እንታይ ይብሉ ነይሮም ጸልዩለይ ንሕና ፀኒዕና ከም ዘለና ሲኣይ ኣበይ ኮይና ዳ ክንፅንየሎም ንሕና ዳ እግዚአብሔር ይቅረ ይበለልና ጠሊምናዮም እንዲና ደቆም ዳ መራ ውሽጥን ኣብ ደገን ዘለና ጫቁጫቁተን ንብል ፍትሒ ምስኣኑ ጠሊምና ኣባ እንታይ ገደሰኒ ኣነ እንታይ ለውጢ ከምፅ ኢለ መን ክሰምዓኒ ደልዩ ንመን ኢና ረሲዕናዮ ነቲ ኩሉ ዝገብር ኣምላኽ ኣምላኽ ግና ምስኡ ነበረ ትብል ቃል ኣብ ግብረ ሐዋርያት ሎሙ ዝተነበትልና ዮሴፍ ኪዳን ከም ዝኣተው ጌርኪ ከርኢ ከዓ ናይ ግዝረ ስርዓት ሃቦ አብርሃም ከዓ ይስሐቅ ምስ ወለደ ብሳምነይቲ መዓልቲ ገዘሮ ይስሐቅ ድማ ያዕቆብ ወለደ ያዕቆብ ከዓ ነቶም 12 ኣቦታት ነገደ እስራኤል ወለደ እቶም ኣቦታት ነገደ እስራኤል ድማ ዮሴፍ ስለ ዝቆንኡሉ ናብ ግብፂ ሸጥዎ ኣምላኽ ግና ምስኡ ነበረ እግዚአብሔር ተመስገነ ይኹን መን እዮም ቶም ቀኒዮምሉ ዘለው የሕዋቱ ቶም 12 ነገድ ካብ ኩሉ ፀበብኡ ከዓ ኣርሃወሉ ኣብ ቅድሚ ፈርዖን ንጉስ ግብፂ ድማ ሞጎስን ጥበብን ሃቦ እግዚአብሔር ኣምላኽ ተመስገነ ይኹን ነዚኣ ኣምላኽ ምስኡ ነበረ ዮሴፍ ዋላ ሓደ ይነበረ ንሕዋቱ ተምናትኦም ጠሊሞሞ ኣበና ዋላ ሓደ ምስኦም ኣይነበረን የሕዋቶም ቶም ምስኦም ዝተሸሙ ዝመሓሉላ ናታ ቤተ ክርስቲያን እዮም ጠሊሞሞ መንግን ምስኦም ነይሩ ኣምላኽ እዚ ኩሉ ዝተተትዐ ሸርሕታት ናይ ምትላል በታቲኸም መወፂኦም ኣብ ፍጻሜኻ በፂሖም ስለዚ ዝመዓልቲ ዕረፍቶም ከነኽብሮ ከነሕጎሰሉ እዩ ዝግባአና ንቤተ ክርስቲያን ሕሊፎም ሂቦም እንኳ ኣይሓለፉ
እንጠንዮስ መሰረት እዩ ኢሉ መሰረት እንታይ መሰረት ሓቂ መሰረት ጽንዓት መሰረት ትዕግስቲ መሰረት እምነት ከም ሐዋርያ ጳውሎስ ደፊሩ ከም ኣነ ንክርስቶስ ዝመሰልክዎ ንዓይ ምሰሉ ኢሉ ከም ኣነ ንክርስቶስ ዝመሰልክዎ ንዓይ ምሰሉ ናብ መን እቲ ቀንዲ ጉዕዞ ናብ ክርስቶስ እዩ ከም ኣነ ዝጸንዕኽዎ ጽንዑ ስለ ፍትሒት ተዛረቡ ተቃለሱ ስለ ስርዓት ስለ ሕጊ ተዛረቡ ስለዚህ እቲ ደው ኢሎምሉ ዝሓለፉ ሕጊ ቀኖና ቤተክርስትያን ስርዓት ቤተክርስትያን ነባሪ እዩ ኣምዋት ጠፋእ ነገር ኣይኮኑን ጠጠው ኢሎም ነይሮም ስለዚህ ገሊኦም ምስ ሓለፉ ተወዲኡ ኣብቅዑ ናይ ኣቡነ እንጠንዮስ ጉዳይ ይብሉ ጉዳዮም እኮ ይኮነን ጉዳይ ቤተክርስትያን እዩ ጉዳዮም ንዘለዓለም እዩ ዝነብር ምክንያቱ እቲ ድሰረታ ክርስቶስ ባዕሉ ስለ ዝኾነ ዋና ኣይሓልፍኒ ኣይውዳእኒ ትጠበቆም ሓያል እሞ ንሱ ንጉዳዮም ክምግተሎም እዩ ብመንፈስን ብሓቅን ትስገደላ ሰዓት ጽያ ዝበላ ጎይታ ነታ ሳምራዊት ሰበይቲ እታ ብመንፈስን ብሓቅን ዝሰገዱ ብሓቂ ጸኒዖም ኣብኡ ስለ ዝሰገዱ ንዕኡ ስለ ዘምለኹ እለለቱ ተቀነዩ ንዕኡ ስለ ዝተገዝኡ ኣምላኽ ኣትጸቢብሲ ኣርሂሎም እዚ ንዮሴፍ ንሪኦ ዘለናሲ ኣብ ጉድጓድ ንቁጽማይ ጉድጓድ እዮም ደርቢዮሞ ካብኡ ካውፅኦም መሊሶም ሸይጦሞ እቲ ቤቱ ብሰንኩ ተባሪኻ ዝነበረት ጶጢፋር ድማ ታሰበይቱ ተጻቢኣቶ ብሓሶት ብዙሙት ከሲሳቶ ነሰበይቱ ኣሚኑ እንታይ ደኣ ኮይኑዎት ኣብ ቤት ማእሰርቲ ከዓ ደርቢዎ መን ግን ምስኡ ነይሩ እግዚኣብሔር ኣብቲ ቤት ማእሰርቲ ከዓ ተሓላፍ ቤት ማእሰርቲ ፈትይዎ ሓላፍ ገይርዎ እግዚኣብሔር ድማ ንዑ እንታይ ሂብዎ ካብ ኩሉ ፀበብኡ ኣርሃወሉ ኣብ ቅድሚ ፈርዖን ንጉስ ግብፂ ድማ ሞገስን ጥበብን ሃቦ እግዚአብሔር ኣምላኽ ተመስገነ ይኹን እዚ ዘድልየና ዘሎ ንዓና ኣምላኽናሲ ኣብ ቅድሚ እቶም ሓያላት ሞገስ ዝህብ ኣብ ፀቢብ ዘርሁ ኣብ ሞት ህይወት ዘለዎ ኣብ ጸልማት ዘብርህ ኣምላኽ እዩ ዘለና ንጥበበኛታት ኩሉ ምኽሮም ብትን ደብል ነቶም ልባማት ዝመስሎም ዓያሹ ዕሽናቶም ዝገልጽ ሕፍረቶም ዘውፅእ ኣምላኽ እዩ ዘለና ስለዚ እታ ብሓቅን ብመንፈስን ዝስገደላ ሰዓት ሎሚያ ሕጂያ ንዓና ሎሚያ ከም ኣቦና ሎሚ ብሓቂ ቤተ ክርስቲያን ክንመላለስን ከለና ብሓቅን ብመንፈስን ክንሰግድ ትግባአና መዓስያ ሕጂ ህይወትና ንፈትሽ ህፁፅ መፀዋዕታ ሎሚ ሕጂያ መዓልቲ ድሕነት ሎሚያ ስለዚ ህፁፅ መፀዋዕታ እዩ ብመንፈስ መስጋድ የድልየና ብሓቂ ድማ ክንሰግድ የድልየና ልብና ንፈትሻ ንድንግፀሎም ዘለና ኮይኑ ከይስማዓና ናብኡ እንጠንዮስ እሶም ኣያደንግፁን እዮም ነደንግፅ ንሕና ኢና ነደንግፅ ትዝጠለመ እዩ ዘደንግፅ ዝዓመፀ እዩ ዘደንግፅ ትዝበደለ እዩ ከምቲ ጎይታ ዝበሎ ዝገብርዎ ይፈልጡን እዮም እሞ ኣቦይ ይቕረበለሎም ኢልዎ ብኹናት እናወግእዎ መኺሮም ዘትዮምሲ ብኹናት ወግእዎ ኣለዉ ይቕረበለሎም ግን ኢሉ ዝገብርዎ ኣይፈልጡን እዮም ኢሉ ስለምንታይ ንዕኡ ብስጋ ክመውት ፈቒዱ እዩ ባዕሉ ዝወግእዎ ዘለዉ ንግዚኡ ስጋ ትቕንዞ እያ ክትሓልፍ እያ ንሶም ግን ብልሒ ሓጢኣት ንነብስን ስጋን ዝቐትል ናብኦም ይውርወር ምንባሩ ንሱ ጥራይ ዝርኦ ነይሩ ከም ዳታ ሰበይቲ መን ምዃኑ ይረኣየቶን ሰብ ጥራይ ኢላቶ መቕድሒ የብልካን እስኻ ይሁዳዊ ከመይ ጌርካ ተስትየኒ ኢላቶ እቲ ኩሉ ዝፈልጥ ኣምላኽ ግን ክንደይ ሰብኡት ከም ዝነበርዋ ህይወታታይ ምዃኑ ፈትሹ ኣብ ቅድሚኣ ኮፍ ኣቢልላ መፅኡ ንዓይ ንዓኹም እንተዝነገረና ሓጢኣትናስ ክንደይ ኮን ምኾነ እግዚአብሔር ምሕረት የውርድ ዘለና ኣቡነ እንጠንዮስ እሙን ዝኾንሉ ምክንያት እንታይ እዩ እንተኢልናስኒ ምስ ምንታይ ኣዋዳዲረያ ምስ ቅዱስ ኣትናቴዎስ ኣንጻር ዓለም ምልእቲ ዝብል ዛንታ ሰሚዕኹምዎ ትኾኑ ኢኹም ታሪክ ኣሎ ቅዱስ ኣትናቴዎስ ዲያቆን ኮይኑ ኣብ
መጀመሪያ ጉባኤ ዓለም ለኻዊ ጉባኤ ቁስጥንጥንያ ንቅያ ይቅሬታ ንቅያ ብ325 ናይ እቶም ፓትርያርክ ዝነበሩ አሌክሳንድሮስ ዝበሃሉ ንዖም ዓጂቡ ዝኸይዱ ንአርዮስ ዝተማጎተ እዩ ድሕራይ ግን ጳጳስ ምስኮነ ንርእሲኡ ፓትርያርክ ምስኮነ ነቲ ናይ አርዮስ ዝገበሮ መኸተን ምስ መንግስት እንዳተሻረኹ ምስ ካልኦት እንዳበሉ አሳጉይጎሞ ስደት በዚሕዎ ክቐትልዎ ደልዮም ኣብ ዝሃድመሉ ኣብ ዝነበረ እዋን ን17 ግዜ ካብ መንበሩ ተሰዲዱ እዩ ልክዕ ከምዚ ናይ አቡነ አንጦንዮስ 16 ዓመት ዝተኣስሩ 16 ግዜ ሃዲሙ ግደፍ እንዶ ዓለም ምልእቲ አንጻርና ኮይናስ ታይ ማለት ታገደሰካ ዝብልዎ ድማ ነይሮም እዮም ኩሉ ግዜ ዛይ ታገደሰካ ርኢኹም ካብ ቃየል ጀሚራ ኩሉ ግዜ ላ ታገደሰካ ትብል ቃየል ንሓው ምስቀተሎሲ ታገደሰና ኣነ ዳሓላው ሓወ እኮ ኢሉ እዛ ታገደሰና ኣነ ትብል ቃል ቀታሊት ንጠንቀቀላ ሓደራኹም ይግድሰና እዩ እግዚአብሔር ይሓተና እዩ መክሊት ኣለና ፀብጻብ ክንህብ ኢና ደንጊጽካ ዶ ተሰሚዕካ ዶ ጸሊኻ ዶ ራህሪኻ ኣሎ ዶ ሓሊኻ ኣሎ ዶ ሓሊኻ ኣላ ዶ ዝብል ሕቶ ክመፀና እዩ ጠምየ ዘይብላዕኹም ንዝብል ኣምላኽና ዶ ስኡን እዩ ዓሪቐ ዘይከደንኩም ንዝብል ኣምላኽና ዶ ዕሩቕ እዩ እቲ ከዳን ግርማ እቲ መጋብ ኩሉ እቲ መርወይ ኩሉ ሲ ከምዚ ይብል መክሊት ኣለና በቲ መክሊት ክንሕተት ኢና ሕፅር ምእንቲ ኸብላ ዓለም ብምልእታ ኣንጻርካ ኮይና ምስ በልዎ ኣነ ድማ ንዓለም ብምልእታ ኣንጻር እየ እንታይ ዝብል እዩ ሞገት ነይሩ ክርስቶስ ኣምላኽ እዩ አርዮስ ድማ ክርስቶስ ፍጡር እዩ ሰብኢ ዝብል ነይሩ ክርስቶስ ኣምላኽ እዩ በዚ መስዋዕት እዚ ይሕሊፎም እዮም ናባና ምፅኦሞ እዚ ሕጂ ንኽንፈልጦ ክንግንፅለው እንደፀግመና ዘሎ ምስታፍቲ መእተዊ ዝበልክዋ አቡነ አንጦንዮስ ድማ አንጻር ዓለም ምልእቲ ጠሊማቶም ሃገርና ብምልእታ ንሕና ብምሉእና ግን ክምህ ከይበሉ አንጻር ዞም ኩሎም ስለምንታይ እግዚአብሔር ምስኦም ስለ ዝነበረ እቲ እሙን ባርያ ዝብል ኣብ ውሑድ እሙን ኮይንካ ኢኻ እሞ ኣብ ብዙሕ ክሸመካ እየ ዝብል ከዓ ንኹልቲኦም ይምልከት ኣዝዩ ገላፂ ኮይኑ ትረኽቦ ኣብ ብዙሕ ክሸመካ እየ ይብል ማለት እዩ ከጠቃልላ ከለኹ እዚ ፈተና ዝነበረ እዩ ክህሉ እዩ ክቕፅል እዩ ኣየቋርፅን እዩ እቲ ንዮሴፍ ብሕዋቱ ክሽየጥ ክጥለም ክእሰር ብሓሶት ክኽሰስ ዝገበረ ሕጂ እውን ኣሎ እቲ ንሙሴ ክድርበን ኣብ ባሕሪ ብሕዋቱ ክጥለም ኣሕዋቱ ከኦም ከዲዖሞ ክሳብ ዝሃድም ዝገበርዎ ንድሕነቶም ከም ዝመፀ ይፈለጡን ይብሎም ዳሕራይ እውን እናመርሖም ከሎ ክንደይ ግዜ ከሲሶሞ ሕጂ እውን እቲ ከሳስሱ ኣሎ እቲ ንኤልያስ ንኣምላኽ ኣምልኹ ክንዲ ዝበለሲ ብኣክዓብን ኤልዛቤልን ኮይኖም ክቐትልዎ ዝሃድንዎ ዝነበሩ ኣምልኾ ጣዖት ዘምልኹ 850 ናይ ሓሶት ነቢያት ኣንጻሩ ዝነበሩ ሕጂ እውን ኣላ ትቕፅል እቲ ንዮሃንስ ነውሪ እዩ ሰይትሓወኻይቱ እቱን ኢኻ ኣይፋልካን ዝበለ ክሳዱ ዘሰየፎ ሸርሒ ሰይጣን ሕጂ እውን ካሎ ክህሉ እዩ ንሕና ግዳ እዚ ናይ ዓድና ተሪኹሞ እተና አቡነ አንጦንዮስ ን16 ዓመት ብሓሶት እናኸሰሱ ንሓንሳብ CIA ንሓንሳብ ወያኔ ንሓንሳብ ተሃድሶ እዚ ኩሉ እኮ ኣስማትና እዩ ዓይነይቲ ተሪፍ ኣላ ሕጂ ብሓንሳብ ምሳይ ተሊኹም እንታይ ተሪፍ ኣላ ሕጂ ክብልዋ ኣይክእሉን እዮም ባዕሎም ስለ ዝኣተውዋ እንታይ ተሪፍ ኣላ ሓንቲ ቃል ስማዕ ኣለኹ ፅምዶ ድያ ፅምዶ ትንጎ ወያነ ይብሉና እዮም ሕጂ መጨም እግዚአብሔር ይመስገን ፅምዶ ይበልዎ ትንጎ ይበልዎ ህይወት መንእሰያት ዘትርፍ ሓንቲ መዓልቱ እንትኹን ዘውዕል ይኹን እምበር ክንፅልየሉ ይግባአና ይቐፅለሎም
بأجيرو نفاس سلام يتوو نستوعللو ولا حد معلت تخون من ساعات يوم كم باقي محردي تقريبهم زلو لو من إحنا سلنا نوية خنصلن كلنا عدنا هنذكر يقبعنا عدنا يا معة تنتلتي الوازلو من ساعات دقنا حواتنا يوم نهوكت نمعات نموت تداليم زلو نايك قداموت كيتنا قرنا صمدو يبلو أشماتهم دلائم يهابو نتم هسانات قن تنفاس لحذر يهون بوغير الماي ملا أيوك زي أبير يخاذ إذا خنصلي اللي قبعنا بعلوتهم زلوطوا قديفهم مجرش ما كحدث ناي ولد واحد ناي يسوس كريستوس يلم أبي ناي مقابا يا ترغيبو من حتيتوهم نكريستوس انت زخ حدود تايزخل مكرات جيبوهم بمكينهم بفيلان مزاوروهم كحدث أبقهم يزلو تلمت أبقهم يزلو كامن أملاخ نسبك قلقلو زمرسو كندي نصحات أقلقلتي كندي زيقاتاتون يبسبس اللو إذا سيطان نزل الحجون كغتصلي خا كغتصلي تخصاصي كل شعب يخصص يقاقي يخصص ناموت كاي كل شعب حاساوي كم مجمريا تألامي يبلون سيطان ويتاقل صخلو أبو أنا حاسوت أتي قندقن مسعو من برا أملاخ يبل مسيسيف እግዚአብሔር መስኡ ነይሩ ሪኹሙ ኣብ ቅድሚ ንጉስ ፈርዖን ግርማ ሂብዎ ኣብ ቅድሚ ቶም ኣሰርቲ ግርማ ሂብዎ ጥበብ ገሊጽሉ መኽበሪኡ እግዚአብሔር ሙሴ እግዚአብሔር መስኡ ነይሩ ካብ ማይ ባሕሪ ክድርበ ከሎ ክወፅእ ከም ተውፅኦ እንዳ ቤት ንጉስ ከም ዝዓቢ ብጥበብ ብትምህርቲ ከም ዝዓቢ ገይሩ ኣብ በረኻ መስኡ ነይሩ እግዚአብሔር ኣብቲ ቅድሚ ፈርዖን ክገጥም ከሎ እግዚአብሔር መስኡ ነይሩ نزم كلهم انقلتي ناي قبصي بحيل እግዚአብሔር كرتعم كله እግዚአብሔር مسؤول نيرو مس إلياس እግዚአብሔር مسؤول نيرو كتم خلو كواخنا لا أخي مقبو مسواتو يقبللو صلوتو يسمعو سماي يعصو مغنياتو هزب خدحنو منتي نابوخ مصو انت تمو يقرب قليح انتبلو نابدحنت مصو كابا ملغو طاوت وصو منتي مسؤول نيرو أكاب مس إزابير سبيتو خجويه خلو እግዚአብሔር سورة نيرو نتهم زلأخهم وتادرات እግዚአብሔር يعقتلو نيرو يوحنس مطمق كسهادو هل أنت تمسرس كزهرب زخال أملاح كم يزبل طبب زغلصلو እግዚአብሔር مسؤول نيرو مس أبنو انطنيس እግዚአብሔር مسؤول نيرو نزو كله طببኛ ያዝብል ከኢላ ያዝብል ፖለቲከኛ መቂቶም ከይተጋገዩ ወዲኦም ማጉዕዞም أنا كحدكم بتخرسيان هاي تألمكم أرئيني أنت بديلة السيف كائنه الذي أملاح نعين نعخم من كذا أمو كندي زي فتنا نازقرو قم سيطان قن እግዚአብሔር كنعنا انتهي قبرلنا له يساقرنا له قن أي نريئني نازل لنا 5 سامراوي سبيت خوينا يقاسينا له أهل لنا ينقن يمقبنا له يستينا له أي رأنا ينقن سلازم تاكن قبر قبعنا خماتهم كنريئهم انتي بحقن بمنفسن كنسجدوا له يقبعنا نلليو نفلطو كابتالو مزتنا بتلنا هذه الما قدام يوحنس معرف كلته فقد 17 تاي تبل عالمن كله فتوتان حلافيو اتن فقد املاح زقبر قنا نزل عالم كنبري ابزا صلوتنا ناي صلوتا فتحت ما نبارتك مقعازنبر موت يبلو من ياتو تاموت سقا يتترفني عنه كله اتخلى اي تموت ناي نفس قن يبلو من مقعاز يزلوهم جزاء مقيرهم بوتا مقيرهم كنتات مقيرهم سلازي زل عالماويان يوم مثلا هلوات كم زخونو إنا دما نقصرهم نستوعل الله زي قدس قربان يلنا نسقطلو مخنيات
أبزي أمس كريستوس أنت تلاقينا بنسحان بقربان أنت حليفنا هلواتنا أبتي نسوز رئيسي نحن ذا أكلاتو كل جزء بحنسابينا زلنا مسدرانا بحنساب لنا مالتي مسدرا كريستوس بحنساب لنا مالتي نستوعب الله سلازي بزي أجر خطة قال أبصاب يترفني أتوم مكليتهم زربحوا باريا أبو حد ممكن كأخامو نبوز حشة مكة نبحقوس بيجوي تقاطو سبهيلهم يوم أبونا نحنا أخي مكليتنا لو من ربح زلنا أسرهم دن قتل لنا يرأينا دلو فلتنا دلو تسمز حلفوا قدلي أيق وارثن كغتصليو ولا بين خدو تبلو ساعات كمسك خلي بين خا وما كلهم قريف مرات قدسن زبال هيوت أب كرسنا يلن مغنياتو تمن قدي قطان تافدا قدما صبا بعض حالفو دما وحدات يوم مودات أجن رهواي إتانا طفات وسد من قد جن قفحيا وانا تزانا خامس من قستنا مس عدنا واي أبي تقمتنا لعدنا أبي رخيمنا مسانا كيم زلو عدنا دما زي أيقونة نبزحتنا ودينا هنا تعدمينا لما قستنا نصلي بتزلوهم بوثاق زي أبير نافرد خيودكو كونو عسرح حالف صريحهم كحالفو إذا صلتنا يقارصني نستبهلوا لهم تلينا مستوعال كان طبب كان عدلهم منياتو نتفرادي نزم مدرا فرادي سماياو فرادي اللو نستوعل بغزياو نجر كاين التالل بحلاف نجر كاين عشو أمبار أملخنا لومي قد خينوه كم تاسامراوي سبيتي نعين نعخمن كرخبنا يلو مسيلو زاد لنا يا مدرخ يا خاطر رخبنا بحقي بمنفس انت سجدنا ناو كرد أنايو كم تن يوسف مستيروز قالت له سببو زرهاولو نعنا دمخر هو لنا أملخنا هياوي كنا عملوا زلنا قن سبب علنا ناو خنت متعلنا يوسف في وقت حنت جيجا جيرو شعب تجزيتيا نتي مسوت أسيرو زنبر عدال ميس نعو أذكر اللي يبان نفر أن نقر يلو حلم فتح مصفان ومسوت أسيرهم زنبرو رسعوا وتبع المسجد سب كرس عناي سب يغيري بوتا يغير سلطان يغير بموت حلف أملاخ كن زل عالماوي تقول لساقر أملاخ شعر رسعوا شعر نقزي مجمرة قزي أي شرحت اللونكا نقص فرعون مس حالمة راي زي أبير طبب مسحابو بزي أخاوسيو بطببنا نخوض من قدي أي شرحني زي أبير مسانا خلو جن حجي بمنفسن بحقن نسجد له نملكه نعان بلو نفتشها نفسنا كم ذا سبيتي سامراوي سبيتي مزحات سبوت كيهلونا تعمل يوم سبوت توقعات أرتي وننتي حفتي كيبلنا حفتي كيبلنا حوي كيبلنا محازا كيبلني زيهم كيبلوني زيهم كلهم سبوت توقعات أرتيهم ندربيهم ما ينهنانيهم كاب أملاخ زفل زبلة أيكون الناني كاب أملاخ زفل زبلة أيكون الناني ثلاث جزيابير أملاخنا لهم يتعرق لنا عدنا كمنا نوي كنرئة نحنا كم سبنا نوي خينا لومي كاب كله خفاءنا وصينا كنصلي قبأنا زينا سمعنا سقاي نبل بجهم زينا سمعنا سقاي نبل أمنا نتنيس بهوت كله سل أسرات لمينهم حجر ما نحنا سل زهوكت كنلمن قبأنا يمو جزيابير أملاخنا كاب تصنعاتهم صنعات كمتي تعقستهم كمتي امناتهم امنات كمتي ابتصبيب كله زنبرو مع منفسهم كبنا እግዚአብሔር አምላክ ይካልዩ ይለመነና ክብርን መስጋናና አምላክና ሁን ይغرسان ويحلكم ግን በጃኻትኩም ሓደራ እግዚአብሔር ግድ ኮይንዎ ይመጸናሎ ንሕና ግን አይፈለጥና ይንዘለና ጠበቃና ሓያል መጓትን ከሎሲ ንዑ ስለዘይሃብናዮ ጉዳይና كل ساب ترتعنا ننبر لنا كبرين مسجانا أملاخ يخون سلقالا أملاخ تمسجنا يخون
كما يوعلكم ما يكنيكم እግዚአብሔር አምላኽና ክብርና ምስጋናና ንዑይኹን ተም ኣብ ተፈላለየ ቦታ ዘለኹም መራኸቢ ብዙሃን ኣቦታት ኣዴታት ኣሕዋት ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን ጸለናዮ ጸሎት እግዚአብሔር ይቀበለልና ተማሃርናዮ ትምህርቲ ድማ ኣቦና ብቀሽ ተስፎም ቃለ ሕይወት ተስማዓልና ተማሂርና ሰሚዕና ድማ ነዘምሎሙ ብሕልና ብጸሎት ንዝክሮም ዘለና ኣቦና ቅዱስ እንጦንዮስ ንዖም ክንመስል ብስራሕና ብካይዳና ብእምነትና ንዖም መሲልና ክንነብር ድማ እግዚአብሔር ንኹልና ይሓግዘና ካብኦም በረኸት ክንረክብ ኢና ተኣኪብና እምበር ንሕና ስለ ዝጎደሎም ክንምላዓሎም ኣይኮንናን እሞ ኣብ ሕድርኹም ኣለና ኣብቲ ዘረኣኹሙና ኣለና ክንብል ኢና ክንዝመፂና እሞ ኩሉ ግዜ ድማ ኣብቲ ሓቂ ንመላለስ እግዚአብሔር ንኹልና ይሓግዘና ኣቦና ኣበይ መርጌታ እንኳዕ ድሓን መጻእኹም ኣራይ እታ ናይ ባልቲሞር ዝሓለፈ እውን ሓቢርና ነርና ሕፅር ዝበለ ግዜ ስለ ድመፀት እያ እሞ ዓሚ ብዙሓት ኣይከድናዮምን ሎም ዘበን ግን ጽበይና ኣለዉ እሞ እቶም ዝጠዕመና ባልቲሞር ክበሃል ከሎ ርሑቕ ጎርና ይንሰዶ ናይ ፍርቂ ሰዓት እዩ እሞ ከይድና ተሳተፍቲ በረኸት ንኹን ንዓታቶም ድማ ተስፋ ንኾኖም እሞ ንዝመጽእ ዘሎ ቀዳም እዩ ማለት እዩ ዓርቢ ዋዝየም ኣሎ ዓርቢ እኳ ፀግም ክእል ግን ቀዳም ግን ካብ ንግሆ ጀሚርካ እሞ እቶም ግዜ ዘለና ጠዕመና ከይድና በረኸት ክንካፈል ሕጂ እውን መልእኽቲ ነመሓላልፍ ኣሎና ኩሉ ዝበፅሐ ብጸሎት ዝዘከርናየን ኣሕዋትና ኣዴታትና ኣቦና ኩሎም ናይ ነፍሲ ዕረፍቲ ይሃበልና ዝመፅእ ሰንበት ክንሕብር ኢና ግን ንዝመፅእ ሰኒ ካብ ፅባሕ ሰኒ ሰሙን ጾም 40 ከኣቱ እዩ እሞ ትሕፅፅብ ኢልና ክንቅኒ ምእንቲ ኣፀቢቕኩም ብልዑ ኢለይኮንኩን ዝነግር ዘለኹ እንታይ ደኣ ክንዳሎ ምእንቲ እዩ ነቲ ከብዲ ድማ ዓቕሊ ከይነፅበሉ ፅቡቕ ፀም ምምፃእና ሰንበት ድማ ክንሕብር ኢና ምናልባት ዘይንመፅእ ከይንህሉ ሰባት እሞ ኣይሰማዕናን ከይሰማዕና ከይሓልፈና ኢና ስለ ኩሉ እግዚአብሔር ምስጋና ይብፅሓዮ ሓውና ዶክተረ ሓበሬታ ኣለዎ እሞ ብድሕሪ ብጸሎት ክንዓፂ ነው ሰላም ከመይ ቀኒኹም እግዚአብሔር ይመስገን ከመይ ረፊድኩም ኣብ ድሕሪት ዘለኹም ትሰምዑኒ ዲኹም ኦኬ ብቐዳማይ ምስ ወዳእኹም ነጊርኩም እሞ ድሕሪ ሕጂ እውን እንተ ደኣ ዘይስማዕ ኮይነ ኢልኩም ወይ ኣቢልኩም ኣዘክሩን ኢኹም በዚኣ ክጅምር ሆንዳ ማኪና መፍትሕ ምስ መትሓዚኣ ዝረስዓ ተሃልዩ بقشة مثلا يعني لنا خالق ما خاين قرب تسنو خوينو أبدأ باركينج سلازينا برا انت دقا سنو بزي حكم خالق ماكينة عاقدكم زلخم تهليهم حجي مساعة خو تكست كيروم بجاهم ماكينة انقصاصو لهم اللومو انت دا عاقدكم خوينكم بجاهم لقع مسودانا وصيخم ماكينهم انقصاصو لهم يخم زي مفتح تملي سامسيات بقشي هوندا ماكينة يزورن يعني لكسس يلون لهم حازو يخم بزز حلف السمون زاتونا بتقولوا 10,596 زدما ناي 2,000 تأكب ايو خابزي ناي ابالنت 2,615
ዕሽር 5683 ናይ ፍትሓት 600 ናይ ምባእ 1128 ናይ ጥምቀት 500 ብጥቕልሉ 10,000 ቅርሺ ኣትዩና ኣሎ ብተወሳኺ እቲኦም ሞርጌጅ ዝተሓጋገዙና ዘለዉ ኣሕዋት ኣመስገነልና ኢኻ ሓደ ስድራ 8,000 ካልኣይ ካልእ ስድራ 2,400 ሳልሳይ ስድራ ድማ 800 ሂቦምና ኣለዉ እሞ ይቐኒልና በልልና ኢሎምኒ ይቐኒልና ብለኩም ኣለኹ ቅድሚ ናብ ካልእ ምኻደይ እንታይ ሒዘ መፅእ ይመስለኩም ሎሚ እዚኣ ሒዘያ መፅእ እዚኣ እንታይ እያ ብዙሓት ካሽ ገዲፍና የና ኻባይ ጀሚርካ ሕጂ ለሚድና ታፕ እንዳገበርና ፈቆዶ ስቶር ብካርድና ጌርና ታፕ እንዳገበርና ካሽ መሓዝ ገዲፍና ኢና እሞ እንታይ ኹም ትገብሩ ኢሎምናስ ወል እንተደኣ ምስቲ ዘመን ክንከይድ ኮይና ነዚአን ሒዝናየን ኣለና እዚአን እንታይ ክንገብራ ምስቲኦም ክዙሩ ከለዉ እዚኣ ሒዞምልኩም ክመፅኦም እቲ ትደልይዎ ክትብዎ ትደልዩ እቲ ቁፅሪ እቲኹም ካርድኹም ጥራይ ታፕ ትገብሩ ማለት እዩ እዚ ድማ ምስቲ ዘመን ክንከይድ ዝመፅእ ሓሳብ እሞ ድሕሪ ሕጂ ክትርእይዎ ከለኹም ሓድሽ ከይኮነኩም ቅድሚ ሕጂ እኳ ኣብ ሰባት ተኸይድኩም ትርእይዎ ኢኹም ግን ሕጂ ምስቲኦም ዘውዝሩ ምስቲ ካርድኹም ክኸይድ ቀርኒብናልኩም ኣለና እሞ ብኡ ጌርኩም ክትጥቀሙ ትኽእሉ ኢኹም ብተወሳኺ ሓደ ጉዳይ ናይዚ ስክሪን ብዙሓት ኢኹም ተዛሪብኩምኒ ስለ ዘይሰማዕናኩም ኣይኮነን ግን እዚ ቤተ ክርስቲያን ዳዓበየ ኸይድ ከሎ ንእሽተይ ስክሪን ክንገብር ኣይንኽእልን ኢና መጀመርያ እንታይ ሓሲብና ምናልባሽ ነቲ ስላይድሲ ቁሩብ ተቐየርናዮ ናይ ድሕሪኡ ዘሎ እንተደኣ ጸሊም ጌርናዮ ሲ ክመሓየሽ ዶ ክእል ኢልና ፈቲና ኣይሰርሕን ንምንታይ ዘይሰርሕ እቲ ብርሃን ኣብዚ ዘድልዮ እቲ ስላይድ ሕጂ ኣብ ውሽጢ ኮይንኩም ክትርእይዎ ከለኹም ኣብ ላፕቶፕ ክንሪኦ ከለና ፅቡቅ እዩ ዝመፅእ ኣብዚ ዓብ ስክሪን ክመፅእ ከሎ ግን ፅቡቅ ይኸይድን እዩ ዘሎ ሕጂ ናበይ ገፅና ኢና ንሓስብ ዘለና ዓብ ስክሪን ከምዚ ናይ ቴሌቭዥን ስክሪን ከምኡ ዝመስል ክንገብር ኢና ንሓስብ ዘለና ግን እዚ ናይ ገዛ ቴሌቭዥን ኣይኮነን ገጂፍ እዩ ክኸውን ከመይ ጌርና ኢና ንተኽሎ ከመይ ጌርና ኢና ነንቀሳቕሶ ንምንታይ እንተደኣ ኩሉ መዓልቲ ብዚ ጌርናዮ ነቲኦም ኣይኮንስ ብድሕሪት ሰብ ክመሃረሉ እንደልዮ ንዑ ክዓግተልና እዩ እንተደኣ ንእሽተይ ጌርና ድማ እቲ ሰብኣይ ይርዮን እሞ ብዙሕ ኢና ንሓስበሉ ዘለና እንተደኣ በዚ ድማ ፈልጥ እየ ክሕግዝ እየ ዝብል ሰብ እንተደኣ ሃሊና ወላ ትፈልጥዎ ክትሓትዎ ትኽእሉ ሰብ ተሃልዩ በጃኹም ሕተቱልና ናይ ኩሉ ሰብ ሓሳብ እንደሊ ኢና ፅቡቅ ድማ ንሓዋሩ ዝኸውን ሓንቲ መፍትሒ ኸነምፅእ ስለ እንደሊ ማለት እዩ ብተወሳኺ ሓደ ሓውና ካብዞም ሎሚ ዘፍትሑ ናይ ፍትሓት ኢሉ $200 ሂቡና ኣሎ ማና ቫውቸር ድማ ከ2-3 ሰሙን በዚ ስኖ በዚ ምክንያት ብዙሕ ዲስትሪቢዩት ኣይገበርናን ግን ሓደ ተወሳኺ ሓበሬታ መፂሉ እንተደኣ ኣብ ሞንጎመሪ ካውንቲ ትነብሩ ኮይንኩም እቲ ወርሓዊ ኣታዊኹም ትሕቲ $3,000 እንተደኣ ኮይኑ ተወሳኺ ቫውቸር መፂና ኣሎ ወይ ንነብስኹም ወይ ድማ ኣብ ሞንጎመሪ ካውንቲ ትፈልጥዎ ከምኡ ዓይነት ፀገም ዘለዎ ሰብ ተሃሊኩም ንገሩና ኢኹም ንሓውና ንሓፍትና ስምረት ድማ ከይድኩም ተረኺብኩማ እሳ ክትሓጋገዘኩም ትኽእል እያ ስለዚ ትሕቲ $3,000 ኣታዊ ወርሓዊ ሞንጎመሪ ካውንቲ ዝነብር ሰብ እንተደኣ ትፈልጡ ኮይንኩም ቫውቸር ክጥቀም ዝኽእል ክነዘኻኽረኩም ንደሊ ናይ እንዳ ኣባ ኣንድርያስ ናይ ቦልቲሞር ኣብ ቀሺ ዘኪርኩም ኣሎ ተወሳኺ ከምዚ ዝበሎ ዓሚ ፅቡቕ ስለ ዘይኸድና ለብዘበን እቲኦም ትኽእሉ ዝመፅእ ዘሎ ቀዳም ትሳተፉ ንሓተኩም ብተወሳኺ እዚኣ
ሓደ ሓውና ዲያቆን ፊልሞን በየነ ዝበሃል ብእትዮም ደቅና ዝፈልጥዎ ቋንቋ ብእንግሊሽ ሳይለንት ሪቨንጅ ዝበሃል መፅሓፍ ፅሒፉ ዝመፅእ ዘሎ ረቡዕ ኣብ ሰዓት 6 ፒኤም ኣብዚ ምስትዮም ቆልዑ ክዛረብ እሞ ሓደ መፅሓፍ ገዚእኹም ናቱ ፊርማ ጌርኩም ክትወስዱ ትደልዩ ካልእ እቲ ትምህርቲ እሱ ክዛረቦ ዝደልዮ እንተ ደኣ ክትሳተፉ ደሊኹም ኣብ ቤተ ክርስቲያን ሰዓት 6 ንራኸብ እብሉ ኣለዉ። ኣቦይ ቀሺ ትማሊ ነጊሩኒ ኣንቢበያ ፅብቕቲ መፅሓፍ እያ እሞ ከይተሓልፈኩም እብለኩም ኣሎ። ከምቲ ልሙድ ናይ ትምህርቲ ሰንበት እዚኣ ትምህርቲ ሰንበት ንምንታይ ኢና ነግረኩም ፅባሕ ንጎ ኣብዚኣ ጠጠኢሎም ክዛርቡ ዝኾኑ እትዮም ደቅና እዮም። እንተ ደኣ ፅቡቕ ሚሂርናዮም ለብዘበን ንዓመታ ክመፁ ከለዉ እቲ ዝመሃርዎ ክምህሩና ክእሉ ማለት እዩ። ስለዚ ነቲኦም ቆልዑ ግሬድ 1 to 3 ዘለዉ God saves Joseph from prison ዘፍጥረት ምዕራፍ 39 ቁፅሪ 20 እስካብ 21 ነቲኦም ግሬድ 4 to 5 ዘለዉ Elijah and the priest of Baal ቀዳማይ ነገስት ምዕራፍ 18 እንተደኣ ኩላ ቻፕተር ኣንቢብኩማ ወላ ንዓኹምን ፅቡቕ ትምህርቲ ኣለዎ። The Tabernacle of Meeting ኦሪት ዘፍጥረት ምዕራፍ 4 ቁፅሪ 34 ድማ ነቲኦም ሚድል ስኩል ዘለዉ ግሬድ 6 to 8 ማለት እዩ። ነቲኦም ሃይ ስኩልን ኮሌጅን ዘለዉ ግን ሎሚ ንዶክተር ማህተም ዓዲምና ብዛዕባ ለውጢ ናይ ኣእምሮ ለውጢ በቲ ናቶም ዕድመ እንታይ እዩ ልሙድ እንታይ እዩ ዘይልሙድ እንተ ደኣ ሕማም ርእሲ ኣለዎ ሓደ ሰብ ከመይ ገይሮም ይፈልጥዎ ከመይ ገይሮም ሕግዝዎ ሰዓትን ገለን ዝኸውን ሕጂ ይምህሮም ኣሎ። ክወፁ ከለዉ እንተ ደኣ ደቅኹም ኣብ ኮሌጅን ሃይ ስኩልን ሃልዮም እንታይ ተማሂርኩም ኢልኩም ሕተትዎም ወላ ንዖም ጥራይ ከይኮነ ንዓና እውን ዝጠቕመና ነገር ስለ ዝኾነ ክንመሃረሉ ንኽእል ኢና እሞ እዚ ክለዋወቅኩም የደሊ ብሩኽ ሰሙን ይግበረልና። ጸሎት ክንዓጽሞ መደብና ይበል። አንኑ አርስትክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርከነ አሜን። እግዚአብሔር ይባርከን ወይዘለነ ኦ ጎይታ ህዝብኻ አድሕን ርስትኻ እውን ባርኽ ኦ ጎይታ ህዝብኻ አድሕን ርስትኻ ባርኽ ኦ ጎይታ ህዝብኻ አድሕን ርስትኻ እውን ባርኽ ክሳዕ ዘለኣለም ጓስዮምን ልዕል ኣብሎምን ብኽቡር ደም ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥረኻያ በጃ ዝኾንካያ ነገስታትን መኳንንትን ዝተባህሉ ካህናትን ምእመናንን ንጹህ ዘመድን ንቅዱስ ህዝብን መሕደሪ ክትከውን ዝፀዋዕኻያ ቅድስቲ ቤተ ክርስቲያንካ ሓልዋ ናብዛ ቅድስቲ ቤተ ክርስቲያን ዝመጻእኹምን ዝተኣከብኩምን ዝጸለኹምን ናይ ጎይታና ኢየሱስ ክርስቶስ ቅዱስ ስግኡ ዝበልዓኹምን ክቡር ደሙ ሰቴኹምን ብፍልጠት ይኹን ብዘይፍልጠት ዝገበርክሙ ሓጢኣትኩም ይሕደገልኩም ምእንቲ ስግኡ ስጋ መለኮትን ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጎይታ ሰራዊት ወዲ ንጽሕቲ ማርያምን ብድንግልና ሕልና ብድንግልና ስጋውን ጽንዕቲ ዝኾነት
ሓጢኣትኩም ይሕደገልኩም ብዝሓለፈ ይምሓርኩም ብዝመጽእ ኸ ይሓልኹም እግዚኦ መሓረና ክርስቶስ 12 ግዜ ብዝሓለፈ ይምሓርኩም ብዝመጽእ እውን ይሓልኹም ከምኡውን በእንተ እግዝእትነ ማርያም 12 ግዜ እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ባሮቱ ይባርከና ዘተቀበልና ያስጎን ደሞ ንሕድገት ኃጢአት ሆነና ኩሉ ኃይለ ጸላይ መንፈስ ቅዱስ በና ምሕረት መለት ቅዱስ ንጽበለና ክፉ ምግባራትነና ናብ ኩሉ ምግባር ሰናይ ጨምረና ቅዱስ ስጉም ክቡር መዛና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ ጽዮን ነስያነ ጸጋ ዘመንፈስ ቅዱስ በሰላም ኦ ጎይታ አምላኽ ናብ ቤትካ መምጻእና ብሰላም ከም ዝገበርካልና ነናባይትና ምላስናኻ ብሰላም ግበረልና እግዚኣብሔር አምላኽ ተለዊጥና መንፈስ ቅዱስ ተመሊእና በረኸት ተቐቢልና ክንምለስ ደግፈና ኦ ጎይታ አምላኽና ሩታ ነቢያት ቅድስት ሐና ፍረ ወይን ክብራ እግዚአርያ ጽገ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን ወለተ ማርያም ወለተ ሚካኤል ሂሩተ ዮሐንስ ወለተ ብርሃን ወለተ ትንሣኤ ሐረገ ወይን ወለተ ማርያም ወለተ ጊዮርጊስ ወለተ ጻድቃን ገብረ ኢየሱስ ወለተ ጽዮን አመተ ጽዮን ፍቅርተ ኢየሱስ መለተ ጸጋ ስልዋ ኃይለ ሚካኤል ወልደ ሙሴ አማኑኤል ወለተ ኢየሱስ ገብረ ኪዳን ምሕረተ ሥላሴ ወልደ ዮሐንስ ጽገ ወይን ውዳሴ ማርያም ሰይፈ ሚካኤል ወለተ ኪዳን አጸደ ማርያም እህተ ገብርኤል አጸደ ማርያም ላይከ ገብርኤል የማነ ብርሃን ወለተ ትንሣኤ ኢያሱ በበረከተ አብ እግዚአብሔር አምላኽ ንኩሎም ሕሙማን ኣብዚ ዘለዉ ንስኻ ትፈልጥ ኢኻ እሞ ናይ ኩሉ ምሕረትን ፈውስን ስልጣን ዘለካ ንስኻ ኢኻ እሞ ክትፍውሶም ንጽሊ ንልምን ኣሎና እግዚኣብሔር አምላኽ ኣብ ሓዘን ንዘለዉ ህዝብኻ ንኩሎም መጸናንዒ መንፈስ ቅዱስ ላኸሎም ንዝዕረፉ ነብሳት አቡነ እንጦንዮስ ወለተ እግዚ ወለተ ኪዳን ወለተ ትንሣኤ ገነት መንግሥተ ሰማያት ዕርፈልና ንዓና ከዓ ሽብካ ክንጽውዕ ብቕዓት ግበረና ብሰማያት ትነብር አቡና ስምካ ይቀደስ ስምካ ትምጻእ ድማ ምድሪ ይኹን ዕለት መግብና ለማሃበና ንዝወለና በደሎም ዝሓለፈለና በደልና ናበሳና እንደገልና ፈተና አይተኮን መንግሥትን ኃይልን ክብርን ዘለዓለም ናትካ ኢማ አሜን። ኦ ማርያም ነግብላ ሰላምታ ሰላም ለክለኹ ድንግል ስጋኹን ድንግል ያለ እግዚአብሔር ሰብአዊታ ሰራዊት ሰላም ለክለኹ ንስኺ ካብ አንስቲ ፍረከርጽኩም ብርኽ እዩ ኦም ተጸጋ እግዚአብሔር ሳኸይ ፍስቲ ደስ ይበልኪ ኃጢአትና ሰሪየልና ነፍስ ትወድና ክርስቶስ መንታና ምሕረት ለምንልና አሜን።